ኣጽይዎ ነይሩ ተዝኸውን ከ? ሕጂ እንታይ ኣብ ትሕሱ ዲኻ ሕጂ ትዛረብ ዘለኻ? እቲ ባንዴራ ናይ ኤርትራ ሕጂ ዘሎሲ ትሕሱ ድዩ ሕጂ ሕማቕ? ትርጉሙ ድዩ ሕማቕ? ወይ እንታይ እዩ ዝብል ሕቶ ኢኻ ትመጽእ ማለት እዩ። ሕጂ ህዝቢ ኣጽዲቕዎ ነይሩ ተዝኸውን ከኒ ምተቐበልካዮ ዶ ዝብል ሕቶ ይመጽእ ማለት እዩ። ሕጂ እቲ መስርሕ ኣይኮነን። እቲ መስርሕ ኣይልውጦን እዩ ነቲ ሓቅታት ማለት እዩ። ምኽንያቱ እቲ ባንዴራ ምልክት ናይ ልዕላውነት እዩ። እታ መስርሕ ከዓ ከምታ ዝገለጽክዋ እያ። ሕጂ ዩኤንሲ፣ ንስኹምሲ ሬፈረንደም ኣየካየድኩም፣ እዚ ባንዴራ ክትመጹ ከለኹም መኒ፣ እዚ ትህቡና ዘለኹም ባንዴራ ኣይንቕበሎን ኣይብለካን እዩ። ድላይካ ባንዴራ ሃቦ፣ ብድላይካ ምረጾ፣ ባንዴራ ናይ ኤርትራ ኢሉ ዝቕበል ንሱ እዩ፣ ምልክት ናይ ልዕላውነት ከዓ ማለት እዩ። ካልእ ትርጉም የብሉን። ቢዮንድ ዛት ኣይኸይድን እዩ። የሕዋት፣ ኣብዚ ክንጥንቀቕ ኣለና። ምልክት ክትገብረሉ ትኽእል ኢኻ። እዚ ሕብሪ እዚ ማለት እዚ ክትብል ትኽእል ኢኻ። ምልክት ክትገብር ትኽእል ኢኻ። ገሊኦም መስቀል ይገብሩ፣ ገሊኦም ወርሒ ይገብሩ፣ ገለ ታእሽሙ ይገብሩ። እዚ ናይ ሃገርና ምልክት፣ ገሊኦም ቆጽሊ ይገብሩ፣ ክትገብር ትኽእል ኢኻ። ግን ትህቦ ምልክት፣ ምልክት እምበር ብግብሪ ባይታ ከይሰርሕ ድዩ? ገሊኦም ናይ ምዕባለ ምልክት እዩ ክብሉኻ ይኽእሉ። እዚ ምዕባለ እዩ፣ እዚ ገለ ክብሉ፣ ከምኡ ይኮነን። ባንዴራ እሱ ኣየመልክትን እዩ። እቲኻ ከም ምልክት ትቕበሎ እዩ። ስለዚስ እንታይ እዩ ዘመልክት ኢልካ ክትቕብል ትኽእል እያ። ግን እቲ መሰረታዊ ምልክት ናይ ሓንቲ ሃገር ልዕላዊት ምዃና ካልኦት ዝህብዋ ናይ ዲፕሎማሲ ሪኮግኒሽን ምልክት እዩ። እሱ እዩ እቲ ትርጉሙ ማለት እዩ። ስለዚ፣ ከመይ ጌራ ተሰሪሓ፣ ከመይ ጌራ ኣብኣ መጺኣ ትብል ከኣ እታ መስርሕ ኣንተዎ ዝነበረት ማለት እያ። ስለዚ ሲ ፓርላማ፣ መንግስቲ ነይሩ ኣብ ኤርትራ ማለት እዩ። ደሓር የሕዋት፣ እቲ ሓቂ ከኣ ክንቅበር ኣለና። 91 ሲ ህዝባዊ ግንባር ናጽነት መሪሑ መጺኡ፣ ንብዝሓ ካባይ ጀሚርካ። ኣነ ምስ ህዝባዊ ግንባር ኣይነበርኩን። ግን መንግስቲ ከቑሙ ይኽእል ህዝባዊ ግንባር ኢለ ማለት እዩ። ብዙሕ ሰብ ከዓ ከምኡ ኢሉ ማለት እዩ። መንግስቲ ቆይሙ ግዜያዊ እዚ ፕሮቪዥናል ጋቨርንመንት ዝበሃል እዩ። በቲ ዝነበረ ከዓ እሱ መንግስቲ ቆይሙ እቲ ናይ ህዝባዊ ግንባር ዝነበረ ማእከላይ ባይቶ ከም ሌጂስላቲቭ ኣካል ኮይኑ ከይዱ፣ ብኡ መሰረት ከዓኒ እቲ ናይ ሪፈረንደም ኣካይዱ፣ ብኡ መሰረት ከዓ፣ ባንዴራ መሪጹ፣ ኣብ መዓት ዲቤት ከም ዝነበረ ዝክር እየ ማለት እዩ። እዚኣ ከዓ እዛ ባንዴራ ሕጂ ዘላ ከዓ እዚኣ ባንዴራ ናይ ኢሎም ከዓ ንኤን ሂቦማ ብኣ ከዓ ከይዳ ማለት እዩ። And it's simple። ሕጂ ነቲ መስርሕ እንድሕር ኮይና ንወቕሶ ዘለና፣ ኦኬ፣ ምኽንያት ካልእስ መዓት ጎዲሉ እንደ የለን፣ ፍትሒ ጎዲሉ ኣሎ ኤርትራ። ኮንስቲቱሽን እኳ ዘይብላ ኤርትራ። ካብኡ ዝኸፍእ ነገር ኣሎ ድዩ? ባንዴራ ዳ ጽባሕ ቀየርካ። እንድሕር ቀይር ኮንካ ማለት እዩ። መዓት ኣሎ፣ ክትወቕሶ ትኽእል። ግን ከምኡ ስለ ዝኾነ ነቲ ሓቅታት ግን ኣይልውጦን። የሕዋት፣ ኣብኡ ኢና ሕጂ ክንርኢ ዘለና፣ ኣብኡ ኢና ክንጥቀቕ ዘለና። ነቲ ሓቃት ኣይትልውጦን ኢኻ። ካልእ የብላን፣ ካልእ ትርጉም የብላን፣ ካልእ ክንባ ኣይንኽእል ኢና። ሕጂ ንስኻ ሰማያዊ ባንዴራ፣ ባንዴራ ኤርትራ ስለ ዝካ ሰማያዊ ባንዴራ፣ ባንዴራ ኣይትኸውንን እያ። መስርሕ ተዘይጌርካላ ማለት እዩ። መስርሕ ክንገብረላ ተኽእሎ ኣሎ ድዩ? ዓቕሚ ኣለና ድዩ? እሱ እንዲና ዘይገበርና። ሃየ እንዳ እሞ ደኣ ሰብኡት እንድሕር ኮይና፣ እንድሕር ደኣ ታሽሙ ኣለና ኮይና፣ ደኣ መስርሕ ዘይንገብረላ። እታ ባንዴራ ሰማያዊ ባንዴራ ትኹን። ንዓ ክንገብር ግን መስርሕ ክንገብር፣ ነቲ ስርዓት ክነልግሶ ኣለና። ኣብኡ እዩ ሕጂ እቲ ሕቶ። ስለዚ ሲ፣ ሕጂ ንዑ ክትገብር ግን ለውጢ ክተምጽእ፣ እዚ ከምኡ ኢልካ ዲኻ፣ ኖ፣ ሪያሊቲ እንዳሓዝካ ዲኻ ለውጢ ተምጽእ? እታ ለውጢ እኮ ንኹልኻ እያ ትምልከት። ነቲ ካልእ፣ ነቲ ካልእ። ስለዚ ሲ፣ ኣብታ ሓቂ ኣብኣ ክንከይድ ክንክእል ኣለና። እቲ ሓቂ ከዓ ከምዚኣ እያ፣ ከምዛ ዝበልክዋ እያ ማለት እዩ። ስለዚ ሲ፣ እቲ ሰብ ዝብሎ ምርጫ ክህልወና እኮ መን ኢሉ? ምርጫ ኣይሃሉ ዶ ተባሂሉ? መስርሕ እዩ ግን ዘድልዮ። ነቲ መስርሕ እኮ ኢና ክንገብር ዘይከኣልና። ሕጂ ሪያሊቲ ስለ ዝኸሓድና መስርሕ ይመጽእ ማለት ኣይኮነን። ከምኡ እዩ እቲ ሓቅታት ግን ክንውሕጦ ከ ኣለና። ንለውጢ ንቃለስ እንድሕር ኣለና ኮይና ሪያሊቲ መጀመርያ ክንውሕጥ፣ ክውንነት ክንውሕጥ። ካብ ክውንነት ክሒድካ ለውጢ ክተምጽእ ኣይትኽእልን ኢኻ። ስለ ዝደለኻዮ ለውጢ ኣይመጽእን። ክትቃለሶ ኣለካ፣ ክትቃለሶ ከዓ እቲ ውዱዕ ኩነታት ንዑ ውሒጥካ ንዑ ለቢስካ እዩ ዝመጽእ። ስለዚ ንፍተዎ ንጽላኣዮ፣ እቲ ሪያሊቲ ከምኡ እዩ ነይሩ፣ እቲ መስርሕ ከምኡ እዩ ነይሩ። ካልእ ክኸውን ዶ ነይርዎ እንተበልና፣ ኦፍኮርስ ነጊረኩም እንደ እንታይ ከም ዝጽበ ዝነበርኩ እንታይ ክኸውን ከም ዝኽእል፣ ግን ከምኡ ይኮነን። ስለ ዝደለኽዎ ይኸውን፣ ስለ ዝደለኽዎ ይኸውንን እዩ። ስለዚ ዝደለናዮ ክንገብር እንድሕር ደኣ ኮይና ክንቃለስ እዩ ዘለና። ክንቃለስ ተኮይና ከዓኒ ካብ ሓቅታት ክንብገስ ክንክእል ኣለና። ባንዴራ፣ ባንዴራ ናይ ኤርትራ እዚ ሕጂ ዘሎ ባንዴራ እዩ። ሓቂ ከምኡ እዩ። ሰማያዊ ባንዴራ ናይ ፌደሬሽን እዩ። ኤርትራ ትሕቲ ኢትዮጵያ ተቆሪናቶ ዝነበረት እዩ። ዝኾነ ሰብ ኤርትራ ሓንቲ ልዕላዊት ሃገር ተፈጢራ 52 ዝብል እንድሕር ኣሎ ኮይኑ፣ well, I'm ready to hear። ኖ፣ ከምኡ ዝብል እንድሕር ኮይኑ፣ ከምኡ እንድሕር ዘይኮነ ግን ባንዴራ ናይ ኤርትራ እዚ ሕጂ ሰማያዊ ክትብል ኣይትኽእልን ኢኻ። ምኽንያቱ ናይ ልዕላዊት ኤርትራ ባንዴራ ኣሎ ኢኻ ለያ። እዚ ጃስት ከመይ ጌርካ ኢኻ ሕጂ ንሱ እንታይ ሽም ክትብሎ? ስለዚ ህግደፍ ስለ ዝገበሮ ወይ ከዓ ህዝባዊ ግንባር ስለ ዝገበሮስ፣ ባንዴራ ናይ ኤርትራ ክኸውን ኣይኽእልን ድዩ እቲ ምጉትና? ህዝባዊ ግንባር እንዲ ነይሩ እቲ ሓይሊ። ዓለም ከዓ ሙስ እያ ትዋሳእ ነይራ። ዓለም እያ ከዓ እታ ኣፍልጦ ትህበካ። እቲ ልዕላውነት ንሱ እዩ፣ ካልእ የብሉን። ስለዚ እቲ ጉዳይ ንሱ እዩ ክብል ነበልኩ ማለት እዩ። ስለዚ ብዛዕባ ምርጫ ምህላውን ዘይምህላውን ኣይኮነን። 10 ባንዴራ ፕሮፖዝ ክንገብር ንኽእል ኢና ለውጢ እንድሕር ኣምፂና። ካብኡ ከዓ ህዝቢ ኤርትራ ክመርፅ ይኽእል እዩ፣ ፓርላማ ናይ ኤርትራ ክመርፅ ይኽእል እዩ። ነቲ መስርሕ ግን ክንገብሮ ኣለና ማለት እዩ። ኦኬ? ናይ ጎተና ሕቶ ብሕጋዊ መዳይ ክረአ ከሎሲ ኣየነይቲ እያ እታ ባንዴራ ናይ ኤርትራ? ኣክቹዋሊ መልሸ ክኸውን ይኽእል እዮም ዝብሎ ዝፀናሕኩ ማለት እዩ። ምኽንያቱስ፣ እቲ ሕጊ ክንብል ከለናስ እንታይ ማለት እዩ ዝብል ሕቶ ይመፅእ እዩ ማለት እዩ። ስለዚ ኢንተርናሽናል ሎው እንድሕር ደኣ ኮይኑ ሕጂ ዘዛርበና ዘሎ ብኢንተርናሽናል ሎው UN ኢንቮልቭድ ዝኾነሉ ሓደ ኖ ሬፈረንደም ኣብ ኤርትራ ተገይሩ እዩ። ሕጋዊ እዩ ከዓ እሱ። ስለዚ ሬፈረንደም ተገይሩ UN ስፖንሰር ገይርዎ ህዝቢ ኤርትራ ተሓቲቱ ህዝቢ ኤርትራ ምርጭኡ ኣርእዩ ኣነ ናፃ ህዝቢ ክኸውን እየ ዝደሊ ኢሉ መሪፁ UN ተቐቢልዎ። ኤርትራ ከዓ ከም ሓንቲ ልዕላዊት ሃገር ፈሊጥዋ። ሕጂ በቲ ዝነበረ መስርሕ ሰሪሑ ከዓ UN ባንዴራ ናይ ኤርትራ እዛ ሕጂ ዘላ ባንዴራ እዚኣ ባንዴራ ናይ ኤርትራ ኢሉ ከዓኒ UN ንዓ የንበልብል ኣሎ። ሕጂ ብUN ከድካ ኖ ኖ ባንዴራ ናይ ኤርትራ እዚኣ ኣይኮነት እዛ ሰማያዊ እዚኣ ቀይርዋ ኢልካ ክቕይሩልካ ኣይኽእሉን። ስለዚ ብሕጊ ኢንተርናሽናል ሎው ድሕር ኮይኑ እቲ ባንዴራ ናይ ኤርትራ እቲ ሕጂ ዘሎ እዩ ማለት። ስለዚ ንስኻ እንድሕር ከም ንህዝቢ ኤርትራ ሪፕሬዘንት ትገብር ኢኻ ኢሎም እንድሕር ተቐቢሎም ኻ ጥራይ እዮም። ኦኬ፣ እሞ ሕጂ ንሕና ንህዝቢ ኤርትራ ንሕና ኢና ሪፕሬዘንት ንገብር፣ መንግስቲ ናይ ኤርትራ ንሕና ኢና። ሕጂ መንግስቲ ምልዋጥ ናይ UN ሓላፍነት ኣይኮነን፣ ናይ ካልእ ዝኾነ ዓዲ ሓላፍነት ኣይኮነን፣ ናይ ህዝቢ ኤርትራ ሓላፍነት። ስለዚ ህዝቢ ኤርትራ መንግስቲ ለዊጡ፣ ኦኬ፣ መንግስቲ ተለዊጡ እሞ ሕጂ እዚ ባንዴራ ዘሎ እዚ ዘይኮነሲ እዚ ባንዴራና ካብ ሕጂ እንድሕር ኢልካዮም UN ንዕኡ ተቐቢሎም ነቲ ዘሎ ባንዴራ ኣውሪዶም ነቲ ትህቦም ባንዴራ ይሰቕሉ። ዋላ ህግደፍ ከማን ሕጂ እዛ ባንዴራ ክቕይራ ክእል እኳ እዩ። ምኽንያቱ ህግደፍ እዩ ኣብ ዓለም ሬኮግናይዝ ዝኾን ንህዝቢ ኤርትራ ሪፕሬዘንት ይገብር ተባሂሉ ዓለም ኣፍልጦ ዝሃቦ ዲፕሎማሲያዊ ሬኮግኒሽን ዝሃቦ ንሱ UN ንዕኡ እዩ ዝፈልጥ። ስለዚ ኦኬ፣ እዛ ባንዴራ ቀይርና ኣለና ሕጂ። እዚኣ እያ ተቐይሩ እዩ። ኢንፋክት እቲ ባንዴራ እኮ ካብ 93 ክሳብ 95 እቲ ተኣሽሙ ኣይኮነን። እቲ ትሕዝትኡ ዘይኮነሲ እቲ ቅርፁ ተቐይሩ እዩ። ክሳብ 95 እንታይ እዩ ነይሩ? እቲ ሳይዝ ማለት እዩ። እቲ ቁመቱን እቲ ጎኑን ክልተ ብሰለስተ እዩ ነይሩ። ካብ 95 እንድሓር ግን እቲ ቁመቱን እቲ ጎኑን ተቐይሩ እዩ። እቲ ቁመቱ ሓደ፣ እቲ ጎኑ ከዓ ክልተ ማለት እዩ። ስለዚ ሕጂ ንውሕ ዝበለ እዩ ናይ ሕጂ ማለት እዩ። ስለዚ እዚኣ ተሓዳስ ባንዴራና ኢሎም ሂቦሞም ንዓ የንበልብሉ ኣለዉ ማለት እዩ። ሕጂ ሲምፕል እዩ ማለት እዩ። ሕጂ ዘካትዕ እውን ኣይኮነን እዚ ማለት እዩ። ስለዚ እዚ ብዓይኒ ሕጊ እንድሕር ደኣ ክትሪኦ ኮንካ ንሱ እዩ እቲ ጉዳይ ማለት እዩ። ምክንያቱ እዚ ቃልሲ ናይ ህዝቢ ኤርትራ ሲ ከይዱ፣ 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 ከይዱ ኣብ መጨረሻ ምስ ተዓወተ ዓለም ሬኮግናይዝ ገይርዎ እዩ። ስለዚ እቲ መስርሕ ከዓ ናይ ኤርትራ ጉዳይ፣ ንኤርትራ ጥራይ ዝምልከት ኣይኮነን፣ ንኻልኦት ዓድታት እውን ዝምልከት እዩ። ንኢትዮጵያ ይምልከት ነይሩ፣ ምክንያቱ ኢትዮጵያ ትገዛእ ስለ ዝነበረ ኤርትራ፣ ኢትዮጵያ ተሳዒሩ ዓለም ሬኮግናይዝ ገይርዎ። ካልኦት እውን ከምቲ ዓንተው ዝበልክዎ ከምቲ ናይ ኣርባዓታት ዝነበረ ካልእ ኢንተረስትድ ጋቨርንመንት ዝበሃሉ ነይሮም እዮም ቀደም። መንግስቲ ኢትዮጵያ፣ መንግስቲ ፈረንሳ፣ መንግስቲ እንግሊዝ፣ መንግስቲ ናይ ግብፂ፣ እዚኦም ኣብ ኤርትራ ኢንተረስት ኣለዎም ተባሂሎም ኮንሳልት ዝግበሩ ነበሩ ማለት እዩ። ኣብዚ ሕጂ እውን ከምኡ ማለት እዩ። ስለዚ ሲ ነዚ ዓለም ሬኮግናይዝ ገይርዎ ሲ ነቲ ዘሎ ስርዓት ኣብ ኤርትራ ሬኮግናይዝ ገይሩ ምስኡ ዲቤት ማለት ምስኡ ተሰማሚዑ ምስኡ ኣግሪመንት ኣትዩ ጃስት ዓለም ንሱ ይፈጥዎ ዘሎ ማለት እዩ። ሕጂ ኣብዚኣ ክነስተባህለላ ዘለና ሌጂቲመሲ ኤንድ ኖ ልዕላውነት ነንበይኑ እዩ። ሌጂቲመሲ እቲ ህዝቢ እዩ ዝህበካ ማለት እዩ። ሕጂ you can say ሕጂ እዚ ሰብ ኣብዚ ዘሎ ሕጂ እዚ ጋቨርንመንት ናይ ኤርትራስ ሌጂቲሜት ኣይኮነን ክትብል ትኽእል ኢኻ። That's no problem። ብዛዕባ መንግስቲ ድላይ ከበሎ ከምኡ ንብለና ንውዕል። እዚ ዲክቴተር እዩ፣ እዚ ኖ፣ ሃዳናይ ስርዓት እዩ ንብሎ፣ እዚ ሌጂትሜት ኣይኮነን፣ እዚ ሕጊ ዝመርሕ እዩ ገለ ትብሎ። ግን ንኤርትራ ከም ሃገረ ኤርትራ ግን ሌጂትሜት ኣይኮነን ክትብል ኣይትኽእልን ኢኻ። ሌጂትሜት ሃገር እዩ ኤርትራ። ስለዚ ኤርትራ፣ ሃገረ ኤርትራ፣ ከምቲ ዓንተቦ ዝበልኮ፣ ነቲ ኣርባዕተ ኣምራት ዝጠቓለለ እዩ። እዚ ኸኣ ሌጂትሜት እዩ። ኣብ ዓለም ረኮግናይዝድ ዝኾነ፣ ስታብሊሽድ ዝኾነ እዩ። እሱ እዩ እቲ ዓንተቦ ዝዛረበሉ ዝነበርካ። እዚ ኸኣ ብደምኩም ብደም የሕዋትኩም ዝመጸ ስለ ዝኾነ፣ እዚ ክትኮርዕሉ ይግባእ ማለት እዩ። ንህግደፍ ዝምልከት ኣይኮነን። ንህግደፍ ስለ ዝጸላእናዮ ንዕኡ ኣንደርማይን ክንገብር ኣይግባእን እዩ እየ ክብል ዝደሊ ማለት እዩ። እቲ ካልእ፣ ጎተና ዝሓተቶ ገለገለ ሰባት ናጽነት ኣይመጸን ዝብሉ፣ ኣቐዲመ ብዛዕባ እዚ ተዛሪበ ነይረ ማለት እዩ። ማለት ሲ፣ 91 93 ዝተፈጥረ ኩነታት ሲ ዘይቕበልዎ ሰባት ሲ ኣለዉ እዮም። ስለዚ ሲ ኣብ ኤርትራ ሕጂ እንታይ እዩ? እቲ ናጽነት፣ ልዕላውነት ማለት እዩ። ልዕላውነት ሲ ምስ ዲሞክራሲ ስለ ዝተኣሳሰሩ፣ ኣንተ እውን ዝዛረብ ነይረ ማለት እዩ። ልዕላውነት ሲ ሓደ ታሽ መንጠሪ ድልድል እዩ። ኖ፣ ምኽንያቱ ሲ፣ እንታይ ኢና ንብል ነርና? እቲ ቃልስና ሲ፣ ቃልሲ ህዝቢ ኤርትራ ሲ ኣብ ክልተ ኢኻ ትኸፍሎ ማለት እዩ። ንናጽነት፣ ንልዕላውነት ዝተገብረ ቃልሲ፣ ንፍትሒ፣ ንዲሞክራሲ፣ ንምዕብልና ኸኣ ዝግበር ቃልሲ ማለት እዩ። ሕጂ እቲ ሓደ ልዕላውነት ከየምጻኻ ዓዲ ሒዝካ፣ መደባት ሰርዒኻ ናብ ብልጽግናን ናብ ምዕባሌን ክትወስዳ ስለ ዘይትኽእል፣ ሕጂ እቲ ልዕላውነት ቀዳምነት እዩ። ሕጂ ማለት ቀዳምነት ክብል ከለኹ ሲ ናይ መጀመርያ ናይ መበገሲ ማለት እዩ። ንዕኡ ሒዝካ ብድሕሪኡ ግን እቲ ጉዕዞ ዲሞክራሲያዊ ጉዕዞ ፍትሒ ትቕጽሎ ማለት እዩ። ስለዚ 91 93 ተረጋገጸ እንታይ እዩ? እሱ ልዕላውነት እዩ ተረጋጊጹ። ካብኡ ንድሓር ጉዕዞ ዲሞክራሲያ ክንከይድ ነይሩና። ስለዚ that's why ከዓ ሕጂ እቲ ጉዕዞ ዲሞክራሲ እዚ ናይ ሃገር ኔሽን ቢልዲንግ ተቆፂኡ ንብሎ ማለት እዩ። ኮንስቲቱሽን ድራፍትድ ኮይኑ፣ ራቲፋይድ ኮይኑ፣ ንዑ ኢምፕሊመንት ካብ ዝገብር ንህዝቢ ኤርትራ ኣብ ኩናት የእትዩ ስርዓት ናብ ጣሽም ወሲድዎ ብዘይ ሕግን ስርዓትን ዕስራን ገለመናን ዓመት ኮይኑ ኣሎ ማለት እዩ። ስለዚ ተቆፂኡ እቲ ጉዕዞ፣ ንሕና ንቃለስ ዘለና ከዓ ነዚ ተቆፂኡ ዘሎ ጉዕዞ ንዑ ራክቲፋይ ምግባር፣ ኖ፣ ሕቶ ዲሞክራሲያ ንምፍታሕ ኢና ንቃለስ ዘለና። እዚ ክልተ ዝተፈላለየ ነገር እዩ ማለት እዩ። ስለዚ ሕጂ እቲ ኢምፖርታንት፣ እቲ ሕጂ ጎተና ዝበልካ ብጣዕሚ ኣገዳሲ እዩ። ሰባት እንድሕር ደኣ ኤርትራ ካብ ቀደም ነይራ እያ። ስለዚ ሲ ኣብ 91 93 ዝተለወጠ ነገር የለን። ዲሞክራሲ ክሳብ ዘይመፀ ሲ ለውጢ ኣይቁፀርን እዩ ዝብሉ ሰባት እንድሕር ኣለዉ ኮይኖም ኣብኡ እዩ ሕጂ እቲ ሚስጥር ማለት እዩ። ከም ኣምር ከማን ዝዛረበሉ ዘለኹ ከማን ንሱ እዩ። ኔሽን ስቴት፣ ኖ፣ ዳውላ ማለት እንታይ ማለት ምዃኑ ዝዛረበሉ ዘለኹ ንሱ እዩ። ንመጀመርያ ግዜ ዳውላ ወይ ኔሽን ስቴት ኣብ ኤርትራ፣ ናይ ኤርትራ ሃገርነት፣ ሃገረ ኤርትራ፣ ዝተረጋገጸ 93 እዩ። 91 ከማን ኣይኮነን፣ 93 እዩ። ምኽንያቱ ሓደ ኔሽን ስቴት ወይ ከዓ ሃገር ንብሎ ማለት እዩ። ኔሽን ስቴት ወይ ዳውላ እቶም ኣርባዕተ ኣምራት ዝበልናዮም ኣንተ እውን ንዛረበሎም ነበርና፣ ንዕኦም ዝሓዘ እዩ። እሱ ከዓ ህዝቢ፣ መሬት፣ ምሕደራ፣ ስርዓተ ምሕደራ፣ ልዕላውነት። እዞም ሰለስተ እዚኣቶም እቶም ናይ መጀመርያ ህዝቢ፣ መሬትን ምሕደራን ነይሮም እዮም። ካብ ነዊሕ ግዜ ጀሚሮም ዝነበሩ እዮም። ልዕላውነት ኣይነበረን። That's why እቲ ኩሉ ሕጂ ከካትዓና ዝወዓለ ወይ ከዛርበና ዝወዓለ እኮ ንሱ እኮ እዩ። ልዕላውነት ኣብ 52 ኣይተረጋገጸን ዘብለና ዘሎ። እቲ ሽዑ ዝተፈጥረ ባንዴራ ናይ ልዕላውቲ ኤርትራ ባንዴራ ኣይኮነን ዘብለና ዘሎ ንሱ እኮ እዩ። ንመጀመርያ ግዜ ልዕላውነት ተረጋገጸ 93። ሕጂ ነዚ ዝኽሕድ እንድሕር ኣሎ ኮይኑ፣ ነዚ ዝተቐበለ ሰብ እንድሕር ኣሎ ኮይኑ፣ እሱ ሕጂ እቲ ጸገም ማለት እዩ። ኣነስ ኤርትራስ ነይራ እያ። ስለዚ ኣነስ ኤርትራዊ ካብ ቀደም ኣትሒዘ። ሕጂ እቲ መንነት ዝበሃል ነገር እዩ። ኣብ ኤርትራ ሕጂ ሲ መፈጠርካ ኣብ ኤርትራ ኣይኮነን፣ ውልድኻ ኣብ ኤርትራ ኣይኮነን፣ ኣቦታትካ ኣቦሓጎታትካ ኣብ ኤርትራ ኣይተወልዱን ኣይተፈጥሩን ኣይኮነን። መንነት ንሱ ይኮነ። እሱ መበገሲ ክኸውን ይኽእል እዩ። ግን መንነት ዝበሃል ኣብ ዓለም ንስኻ ኤርትራዊ ኢኻ ተባሂልካ ክትፍለጥ እንድሕር ደኣ ኮንካ፣ ካልእ ረኮግናይዝ ክገብረካ እንድሕር ደኣ ኮይኑ፣ እቲ ልዕላውነት ዝበሃል እዩ። ንስኻ ከም ልዑል ህዝቢ፣ ከም ሓደ ኣካል ህዝቢ፣ ልዑል ኢኻ፣ ንስኻ ኤርትራዊ እዩ፣ ኤርትራዊ ኢኻ፣ ስለዚ ምሳይ ማዕረ ክትዋሳእ ትኽእል ኢኻ ክብለካ ኣለዎ። እዚ ከዓ ንመጀመርያ ግዜ ብ93 እዩ ተረጋጊጹ። ስለዚ ኤርትራ ናጻ ኣይኮነትን፣ ኖ፣ ናጽነት ኣይተረጋገጸን እንድሕር ደኣ ዝብል እንድሕር ደኣ ኮይኑ፣ ዋል፣ እንታይ ትገብሮ ማለት እዩ? ሪያሊቲ እንድሕር ደኣ ክሒድካ ተወዲኡ ማለት እዩ። ከመይ ጌርካ ኢኻ ሕጂ ምስ ከምዚ ክትምጉት ማለት እዩ? ኣብ ናቶም፣ ኖ፣ ብለካሲ፣ ኣብ ናቶም ካላንደር 93 91 እንድሕር ዘየለዋ፣ ኣብ ባይታ ዝተፈጥረ ክውንነት ናይ ኤርትራ እንድሕር ደኣ ዘይረኣዮም እንድሕር ደኣ ኮይኑ፣ it's very፣ እንታይ ኢኻ እሞ ክትገብር? እዚ እኮ ክውን እዩ። ክውንሲ ኤርትራዊ ጥራይ ኣይኮነንሲ ዓለም ዝፈለጠቶ እዩ ኖ። ብመስርሕ ደረጃ፣ ብሕጊ ደረጃ ዝበልካዮ ንባዕሉ ኖ። ኩሉ እዚ እኮ ተታሓዚ። ብድሕሪት ዝተፈጥረ ኩነታት ባህ ስለ ዘይብለና፣ ነዚ ክንክሕዶ ኣይንኽእልን ኢና። ናህና እኮ እዩ፣ ናህና ናይ ህዝቢ ኤርትራ ናይ ቃልሲ ውፅኢት እኮ እዩ። ሕጂ ሓደ ኖ፣ ዲክታተር ነዚ ስለ ዝመጠሎ ሃጃክ ስለ ዝገበሮ፣ እሞ መስርሕ ዲሞክራሲያ ከዓ ስለ ዝተቆፅዐ፣ ሕጂ ዋ፣ 91 93 ኣብ ካላንደር ናይ ኤርትራ የለዋን ኢሉ ዝሓስብ እንድሕር ኮይኑ፣ እዚ ናይ ብሓቂ ኖ፣ እንታይ ክትገብሮ እሞ እንዳፈለጠ ዝደቀሰ፣ ተፀዋዕካዮ ዘይሰምዕ ዝበሃል ከምኡ እዩ ዝኸውን ማለት እዩ። ሕጂ እሱ እንድሕር ኢልካ ትሓስብ እንድሕር ኮንካ፣ ስለዚ እቲ ሽዑ ዝተፈጥረ ኩነታት ከዓ ክትቅበሎ ኣይኮንካን ማለት እዩ። ስለዚ እንታይ እዩ ዝመፅእ ብድሕሪኡ ማለት እዩ? ከመይ እዩ ሕጂ እቲ መግለፂ? ስለዚ ትኸይድ ማለት እዩ። ስለዚ ኣብ 52 ሓደ ባንዴራ ናይ ኤርትራ ሰማያዊ ተፈጢሩ፣ ስለዚ እሱ ባንዴራ ናይ ኤርትራ እውን ክትብል ትኽእል ኢኻ ማለት እዩ። ከምኡ እንድሕር ኮይኑ ሕጂ ክልተ ነገር እዩ። ስለዚ ናጽነት ኣይተረጋገጸን። ሕጂ ናጽነት ኢና ንቃለስ ዘለና፣ ኤርትራ ሓራ ንምግባር ኢና ንቃለስ ዝብል እንድሕር ኣሎ ኮይኑ እንታይ ማለት እዩ? ስለዚ ሕጂ ነዚ ብኤርትራ ዘሎ መንግስቲ፣ ኤርትራዊ መንግስቲ ይኮነን ኢኻ ትብል ማለት እዩ። ምክንያቱስ ኤርትራስ ኣብ ትሕቲ ባዕዲ እያ ዘላ ዲኻ ትብል እንታይ እዩ እቲ ሕቶ ማለት እዩ። ከምኡ ዓይነት ስምዒት እንድሕር ደኣ ኮይኑ ባዕዳዊ መንግስቲ እዩ ብኤርትራ ዘሎ። እንታይ መግለፂ ኢኻ ባዕዳዊ ምዃኑ? በእንታይ ኢኻ ባዕዳዊ ትብሎ ዘለኻ? ስለዚ ካብ መግዛእቲ ናብ መግዛእቲ ዝቐጸለት እያ። ሕጂ እንታይ ኢና ክንብል ማለት እዩ? ማለት ናይ ባዕሎም ተኾኑ ዝብል ሰብሲ እንተዝገልጽ ጽቡቕ እዩ ነይሩ ማለት ኖ? እንታይ ማለት እዩ? ኤርትራ ናጻ ኣይወፀትን ክትብል ከለኻ ናጽነት ማለት እኮ ካብ ባዕዳዊ መግዛእቲ ናጻ ምዃን ማለት እዩ። ናጽነት ማለት እኮ ዲሞክራሲ፣ ፍትሒ ምርግጋጽ ማለት ኣይኮነን። እሱ እኮ እዩ እቲ ሕቶ ልዕላውነት እቲ it has nothing to do with ሕቶ መሰል፣ ሕቶ ዲሞክራሲ ኣይኮነን። መዓት ናጻ ዝኾነ ዓድታት ዲሞክራሲ ዘይብለን ዓድታት ኣለዋ። ብንጉስ ዝግዛእ ዓድታት ኣለዋ፣ መሰለን ዘይኽበር ካልእ መዓት ነገር ኣሎ ማለት እዩ። ግን ናጻ ዓድታት እየን ማለት ልዕላዊት እየን። ካልእ ዓለምቲ ከም ሓደ ኣሃዱ ናጻ ዝኾነ እዩ ዝፈልጠን ማለት እዩ። እሱ እዩ እቲ ልዕላውነት ማለት፣ ካልእ ትርጉም የብሉ። ስለዚ ሕቶ ዲሞክራሲያ ክንፈትሖ ዝግባአና ንሕና ኢና እምበሪ፣ ሕጂ ናጽነት ኣይመፀን ኣብ ኤርትራ ሲ፣ ኣይተረጋገፀን ኢልካ እንድሕር ደኣ ተብል እንድሕር ኮንካ ሓደ ዘይትርጉሙ ምሃብ ማለት እዩ። ካልኣይ ከዓ ካልእ ትርጉም እንድሕር ኣለዎ ዝንብሎ ዘለና እዚ መንግስቲ እዚ፣ ናና መንግስቲ ይኮነን ኢልካ እንድሕር ትሓስብ እንድሕር ኮንካ ማለት ኤርትራዊ መንግስቲ ይኮነን እንድሕር ትብል እንድሕር ኮንካ መግለፂ ክትህቦ ኣለካ ማለት እዩ። እንታይ ማለት እዩ? እንታይ ሽሙ ክኸውን ይኽእል እዩ ማለት እዩ። ግን ኣንደርቶን ክህሉ ይኽእል እዩ። እዚ ሕጂ ነቲ መንግስቲ ኣይቕበሎን እየ ክትብል ትኽእል ኢኻ። ሕጂ ነቲ መንግስቲ ኣይቕበሎን እየ ዘብለካ ምኽንያት እንታይ እዩ? እዩ ሕጂ እቲ ክምለስ ዘለዎ ማለት እዩ። ያው ንኹም ተዓተው ዝበልናዮ ማለት እዩ። ስለዚ ነቲ መንግስቲ ግደፎ፣ ባዕዳዊ መንግስቲ ክትብሎ በየን ኢኻ ክትብሎ እሞ፣ ካበይ ኢኻ ክተምፅእ እቲ ባዕዳዊ መንግስቲ? ኣይተረዳእን። ኢሳያስ ምናልባት ትውልዱ ካልእ ክትብል ትኽእል ትኸውን፣ ግን ብኸምኡ ክትገልጾ ኣይትኽእልን ኢኻ ማለት እዩ። ማለት ከምኡ ክገብሮ ይኽእል እዩ። ግን እንታይ ኢና ንብል? ነቲ መንግስቲ ሲ ከመይ ጌርና ኢና ንሪኦ? ነቲ መንግስቲ ሲ ሕጂ ከምቲ ዓንተወ ዝበልክዎ ማለት እዩ። እዚ መንግስቲ ሲ ንተወሰነ ክፋል ናይ ኤርትራ እዩ ሪፕረዘንት ዝገብር። እዚ መንግስቲ ናይ ክርስትያን መንግስቲ እዩ። ንምሳሌ ሰብ ዝብሎ ዝሰምዕ እንድዩ ከምኡ። እዚ መንግስቲ ናይ ሓደ ክፋል ናይ ኤርትራ እዩ። እዚ መንግስቲ ንኸበሳ ኤርትራ እዩ ዝምልከት። እዚ መንግስቲ ንሓደ ታሽም እዩ ዝምልከት ኢልካ ሕጂ ንስኻ I don't belong to that እንድሕር ትብሎ፣ እዚ መንግስቲ ናተይ ኣይኮነን እንድሕር ትብል እንድሕር ኮንካ፣ ሕጂ ኣብቲ መንግስቲ ካራክተራይዝ ምግባር ትጥቀሞ ዘለኻ ኣናሊሲስ እዩ ሕጂ ማለት እዩ። ንምንታይ ኢኻ ከምኡ ትብሎ ዘለኻ? ከምኡ ስለ ዝኾነ ድዩ? እንታይ እዩ እቲ መዕቀኒ ትብል? ሕጂ እቲ ክትዕ፣ እቲ ምጉት ሕጂ ዝኸውን ኣብዚ እዩ። ሕጂ ከመይ፣ how do you characterize? ብዙሕ ግዜ ኣነ እዛረብ እየ ማለት እዩ። ሕጂ ካብቲ ስምዒት ወፂኻ እስኪ ትንተና ንግበር ማለት ሲ ኢንስቲቱሽናል ኣናሊሲስ ኖ? እንታይ እዩ ስርዓት? ከመይ ኢና ንርድኦ? እንታይ እዩ ስርዓት? ብዙሕ ግዜ ኣነ ተዛሪበ፣ ብዙሕ ግዜ መደረ ሂበ ብዛዕባ እዚ ኖ? እዚ ስርዓት እዚ ገባቲ ስርዓት፣ ስርዓት እዚ ሃዳናይ ስርዓት፣ እዚ ስርዓት እዚ ናይ ሸፋቲ ስርዓት፣ እዚ ስርዓት እዚ ግላነት ብማልጻ ዝተኣታተወ ስርዓት። ሕጂ ሳይንቲፊክ ኤንድ እዚ ኢንስቲቱሽናል መግለጺ እዩ ከዓ ንሱ። እንታይ ዓይነት ትካላት እዮም ዘለዉ ኣብ ኤርትራ? ፖለቲካዊ ትካላት እንታይ ይመስሉ? ቁጠባዊ ትካላት እንታይ ይመስሉ? ሕጂ እቲ ምንጪ ናይ እዚ ኩሉ ጸገም ኣብ ኤርትራ ዘሎ እንታይ እዩ ዝብል እዩ ሕጂ። ስለዚ ሲ ኤርትራ ኣብዝሓ ህዝቢ እዩ። ስለዚስ ዓሌት ዲኻ ክተሰክሞ፣ ሃይማኖት ዲኻ ክተሰክሞ፣ ብኸምኡ ድዩ? ሓቂ ድዩ እዚ ኸ? ካብ ስምዒት ሓሊፉ ሲ ኣብ ባይታ ሲ ክውንነት ሓቅነት ኣለዎ ድዩ ዝብል ሕቶ ኣሎ ማለት እዩ። ስምዒት እንተኾይኑ ነቲ ስምዒት ኢኻ ሕጂ ፐርሴፕሽን ንዑ ሬክቲፋይ ክትገብር ኣለካ። ሬክቲፋይ ክትገብር እንድሕር ኮንካ ኦፐንሊ ክትዛረበሉ ኣለካ። እቲ ከምኡ ዝስምዖ ሰብ ከምዚ ኢሉ ክዛረብ ክኽእል ኣለዎ። እቲ ካልእ ከዓኒ ንዕኡ መግለፂ እንድሕር ኣለዎ ኮይኑ፣ ኤክስፕላኔሽን እንድሕር ኣለዎ ኮይኑ ሬክቲፋይ ክገብር ይኽእል እዩ ማለት እዩ። ግን ብሰበቡ ከምኡ ስለ ትሓስብ ነዚ መንግስቲ እዚ ኣይቕበሎን እየ ንክትብል ኢልካ ነቲ ባንዴራ ናይ ኤርትራ፣ ናይ ኤርትራ ኣይኮነን ወይ ከዓ ኤርትራ ናፃ ኣይኮነትን ኢልካ እንድሕር ደኣ ትምጉት እንድሕር ኣለኻ ግን ዘይለዓቱ እዩ ማለት እዩ። ሕጂ ኣብ ዘይለዓቱ ኢኻ ኢኻ እቲ ሕጂ ዘረባ ተብሎ ዘለኻ፣ ኣብ ዘይለዓቱ ስለ ዝኣተው ከዓ ብዙሕ ኣየፍርን እዩ። ስለዚስ፣ ብኸምኡ ክሕዞ ንደለኹ ማለት እዩ። ኦኬ። ስለዚስ፣ እቲ ዝበልካዮ፣ ፈተና ይርዳእኒ እዩ። ከምኡ ርድኢት ክህሉ ከም ዝኽእል ከዓ ይግምት እየ ማለት እዩ። ኦኬ። ስለዚ፣ ክንቅጽል ንኽእል ኢና። ሕራይ፣ ሕራይ፣ ደሓን። እተን ሪጋ ከዓ በዝሓ ኣለዋ እሞ የሕጽር ሕጽር ክነብለን ዶክተር ገብረ፣ ትሰቡ። እዋ፣ ካልኣይ መዓልቲ ክትውድኡ ኢኹም ማለት እዩ፣ እሞ ከምኡ ተኾይኑ። እዋ፣ ኦኬ። ሕራይ። ሕራይ። ሕራይ፣ በቃ እሞ ከምዚ ጓና መሸላ ክንገብሮ ኢና፣ ጉንእ፣ ጉንእ፣ ጉንእ ክነብሮ ኢና። በቃ፣ ጽብቕቲ ከምኣ ኸዓ፣ ጽብቕቲ። ተደለም ከ ካልኣይ ግዜ ተመሊሶም ሓትሹ። ኦኬ፣ ዓስም ኣለኻ ዶ? ደሓን ዶክተር ኣለኹ። ሓራይ፣ ጽናሕ እሞ ሓንሳብ ንዶክተር ገብረ ከውጽእ ዶ? ኦኬ። ሕጂ ምእንታን እተን ሕቶታት ክምዝግበን። ኦኬ፣ ዓስም። ሕጂ ኣለኻ ዶ ዓስም? ኣለኹ፣ ኣለኹ። ኦኬ፣ ሕጂ ናብታ ሕቶኻ፣ ኧረ ዓስም ከኣ ሃይለ መንገሻ ኣሎ ማለት እዩ። Go ahead፣ ዓስም። ኦኬ። ኦኬ፣ ሕጂ ምስ ሓንቲ ኣንግል ከኣ ክትርእየልና ምእንታን ዶክተር። Well, thank you፣ ኣድኪምናካ ርዳእና እዩ። ግን ከኣ ንዝያዳ ኣፍልጦ ካብ ኮነ፣ thank you። ሕጂ እንታይ እቲ ጸገም መጺኡ ዶክተር? እታ መሰል እውን ሓንቲ ጸገም ናይቲ ባንዴራ እያ። ብውልቀ ሰብ ክዕቀን ይኽእል ድዩ መሰል ናይዛ ባንዴራ እዚኣ? ሕጂ መብዛሕትኦም መሰለ እዩ፣ መሰለ እዩ። ቃሕ ዝበለ ሽም ክህባ ደሊ፣ ከንድዛ ጸገም የብሉን። ሽዑ እንታይ እዩ ዝብለካ እታ መልሲ መሰለ እያ። ሕጂ ከምኡ ክተኣሳሰር ይኽእል እዩ። እቲ ናይ መሰል ትርጉምሲ I think ዓብይ ርእሱ ዝኸኣለ ፖለቲካዊ ኣምር እዩ። ስቕ ኢልካ ብኡ ጥራይ ትዕቁኖ ይመስለና። ኣብኡ እውን ኣላ እታ ሕጂ እታ እንድሕር ርኢኻያ ዶክተር፣ ነዚኣ ከ እንታይ ክትብላ ኢኻ? ሰብሲ እታ ባንዴራ ምስ ውልቁ ጥራይ ትተኣሳሰር እሞ ተደለየ ድላዩ ክገብራ፣ መሰል ዘለዎ ኮይኑ ይስምዖ። ሕጂ እዚ ብኸመይ እዩ ክዕቀን ዝግብኦ እቲ መሰል ዝብል ኣምር ንባዕሉ ክፈልጥዎ ጽቡቕ እዩ ዝብል እምነት እዩ ዘለና ኣነ። ምኽንያቱ ስነ ኣእምራዊ ምትእስሳር ምስቶም ካልኦት ደቂ ሃገሩ ስለ ዘለዎ ናይ በይኑ መሰል ይርድኦ እሞ መሰለይ እዩ ዝብል መልሲ እዩ ዝህበካ። ንዓኣ ንምብልሻው፣ ንዓኣ ንምጽራፍ፣ ንዓኣ ድላዩ ንምግባር። ከመይ ትሪኦ ዶክተር? Thank you። ኣነ ብኣ ሕጽር ከብለሉ ምእንታን እቶም ካልኦት ዕድል ክረኽቡ። ናባኻ። ኦኬ፣ thank you፣ thank you። ኣስም ሓራይ። ሃይለ መንገሻ ኸ ኣለኻ ዶ? ጽናሕ እሞ ሬድ ከይህልወካ ሃይለ መንገሻ ክንሪኦ። ኦኬ፣ ያ። ኦኬ፣ ሬድ ኣልየልካ ኣለኹ ሕጂ። ሃይለ መንገሻ፣ ሕቶ ናባኻ። ማይክ ሓዛ። ሓደ ሓደ እስከ በሉኒ። ሓደ ኦኬ፣ ሓደ። ትስማዕ ኣለኻ ሕጂ ደሓን፣ ትስማዕ እስከ፣ ትስማዕ ዶ ኣለኹ? ናብታ ሕቶኻ። ያ፣ ትስማዕ ኣለኻ፣ ቀጽል። እወ፣ thank you ዶክተር። Thank you ዶክተር። ናተይ ሕቶ እንታይ እያ? ኣንቶይ እንታይ ኢልካ? እታ ሰማያዊት ባንዴራ ሲ፣ ኣብ ሶቨሪኒቲ ጉዳይ ሲ ሌጂቲሜሲ የብላን ኢልካ እሞ፣ ኣነ ኸኣ እንታይ ኢለ ይሓተካ? እሳታ ሰማያዊት ባንዴራ እዛ ኣውሊዐይሲ፣ ኩሎም ውድባት ኤርትራ፣ ንኣብነት እንዳ ሳበ፣ ተጋድሎ ሓርነት ኤርትራ፣ ህዝባዊ ግንባር እውን ክሳብ ግዜ ረፈረንዱም፣ ተቐቢሎማ ነይሮም እዮም። ረፈረንዱም ምስ ገበረ ህዝቢ ኤርትራ ግን ከም ትሕከኽ ተገይሩ ማለት እዩ። ብድሕሩ ኣብኣቶም ኣይተረእየትን። ግን ኣብቲ ዲያስፖራ ኸኣ ክሳብ ሕጂ ትቕጽል ኣላ። ስለዚ እዚ ሲ፣ ሰፍ ደይብል፣ ክብደት እዩ። ሕጂ ነቲ ሶቨሪኒቲ ትብሎ ዘለኻ ሲ፣ መዕቀኒ ደይኮነን፣ ከም ሶቨሪኒቲ ደይኮነን። እዞም ኩሎም ዝበልኩኻ ግሩፖታት፣ ህዝብታት፣ እሞ ከዓ ሙሉእ ኤርትራ፣ እታ ውሊዕሲ ነይራ እያ ክሳብ ረፈረንዱም ማለት እዩ። እዚ ከም ሶቨሪኒቲ ስለምንታይ ክትቅበሎ የጸግመካ ኣሎ? እዚኣ ሕቶይ። የቐንየለይ። ኦኬ፣ ኦኬ፣ ኦኬ። ሕጂ ሪኣ ጓና መሸላ ክንገብሮ ኢና። ኦኬ፣ ኣስም፣ የቐንየለይ ነቲ ሕቶኹም፣ ባይ ዘ ወይ። ቴንኪ ሃይለ መንገሻ። እቲ ሕቶ፣ ኣገዳሲ ሕቶ ሓቲትካ ኣለኻ። ናብኡ ክመጽእ እየ፣ ኤኒወይ። ወል፣ ኣስም እንታይ መስለካ? ማለት ውልቃዊ መሰለይ እዩ ድላይ ክገብር። ኦኬ፣ ግን መሰል ከኣ ብሕጊ እንድዩ ዝውሰን። መስቲ መሰል ከኣ ሲ መሰል ካልኦት ከኣ ክትትንክፍ የብልካን እንድዩ። ሕጂ ሕጊ እዩ ከኣ ዝውስኖ እቲ መሰል ማለት እዩ። ሕጂ ንባንዴራ ማለት ሃገራዊ ባንዴራ ዝገዝእ ሕግታት ኣሎ ማለት እዩ። ማለትሲ ሉዝ ክኸውን ይኽእል እዩ፣ ስትሪክት ክኸውን ይኽእል እዩ። ምስ ኢሞሽንስ ስለ ዝተኣሳሰር እውን ብዙሕ ግዜ፣ ኣሲ፣ ተኣሽማ የብልን እዩ። ግን እቲ ቀንዲ እንታይ እዩ? መግለጺ ልዕላውነት ስለ ዝኾነ፣ ኣንጻር ልዕላውነት ናይ ሃገር ከኣ ዝኾነ ሰብ እንድሕር ግቡእ ተረዲእዎ ሲ፣ ኣንጻር ልዕላውነት ናይ ሃገሩ ክኸይድ ኣይኽእልን እዩ። ሕጂ እቲ ኮንፊውዥን ዝፍጠር ኣበይ እዩ? ነቲ ባንዴራ ምልክት ናይቲ መንግስቲ ወይ ናይቲ ስርዓት ገይሩ ስለ ዝወስዶ፣ እሞ ነቲ ስርዓት ኖስ እንድሕር ጸሊእዎስ ንዑ ገበረ መሲልዎ ከምኡ ገብር ማለት እዩ። ትርኢ ኸዓ ማለት እዩ። ሕጂ ንምሳሌ ባንዴራ፣ ሲ ዘንድዱ ገለ ትርኢ ኢኻ። ናይ ኣሜሪካ ባንዴራ ሕጂ ብዙሓት ክነድድ ትሪኦ፣ ካልእ ታሽሙ ክትገብር ትሪኦ ማለት እዩ። ግን ናይ ባዕልኻ ባንዴራ፣ ሃገራዊ ባንዴራ ናትካ ምንዳድ ማለት ሬር እዩ፣ ኣይረአን እዩ። ብግብሪ ከዓ ከም ኣምር ማለት እዩ። ኣንጻር ነብስኻ ኢኻ ትኸይድ ዘለኻ ማለት እዩ። ሕጂ ማለት ፍራስትሬትድ ኮንካ ምናልባት ነቲ ናትካ ፍራስትሬሽን መግለጺ ክኸውን ይኽእል እዩ፣ ከምኡ ክትሓስብ ትኽእል ኢኻ። ግን ማለት፣ ተኣሽሙ ይኮነን ማለት እዩ። ብግብሪ ሲ፣ ትኽክል ኣይኮነን ማለት እዩ። ሕጂ ኣብኡ እዩ ትፍልሊ። ሕጂ ዝናህና እንታይ እቲ ጸገም? ዝናህና፣ ማለት እቲ ኩነታትና ከምዚ ሕጂ ክንዛረበሉ ዝውዓልና፣ ኮንፊውዥን ስለ ዘሎ፣ ዋላ እቲ ሰብሲ ከምኡ ክሓስብ ከሎ ሕጂ እንታይ እዩ ዝሓስብ? ሃገራዊ ባንዴራ እዩ ናይ ኤርትራ ምቃጸል ኣለዎ ኢሉ እኮ ነው ዝሓስብ። ኖ፣ እዚ ናይ ህግደፍ እዩ፣ እዚ ሃገራዊ ባንዴራ እቲ ሓደ እዩ፣ እዚ ኣይኮነን ኢሉ ስለ ዝሓስብ ክኸውን ይኽእል እዩ ማለት እዩ። ስለዚ መሰለይ ድላይ ክገብር እየ ምባል፣ ብመንጽር፣ ተኣኻ ትብሎ፣ ኣይኮነን። እቲ መሰልን ዘይመሰልን ብሕጊ ዝድንገግ ማለት እዩ። ስለዚ ምናልባት ንሕና ደገ ስለ ዘለና፣ ንሕና እውን ከም ተቃውሞ፣ ከም ተኣሽሙ ሞራላዊ ዝኾነ ነገር ኢና ክንገብር ንኽእል፣ ሕጊ ክነተግብሮ ንኽእል ነገር የለን። ስለዚ እቲ ሰብ ድላይ ክብለካ ክእል እዩ ማለት እዩ። ግን እንታይ ዓይነት መሰጅ ኢኻ ተሕልፍ ዝብል ሕቶ፣ እንታይ ኢኻ ክትፈትሕ ደሊኻ ዘለኻ እዩ። ሕጂ እቲ ኣገዳሲ ሕራይ ደሓን ኣንበልብሎ። ምኽንያቱስ በብደረጅኡ ክትትርጉሞ ትኽእል ኢኻ እኮ። ማለት እቲ ሰማያዊ ባንዴራ ናይ ኤርትራ ባንዴራ ነይሩ፣ ግን ኤርትራ ትሕቲ ኢትዮጵያ እዩ። ኦኬ፣ ሕጂ እቲ ድሕሪ 93 ካልእ ትርጉም ክህልዎ ይኽእል እዩ። ግን ነቲ ኩነታትና ድሕረ ባይታና ግምት ኢኻ ከዓኒ እቲ ሰብ ሸለል ይብሎ፣ ኦኬ ይብል ማለት እዩ። ግን ኢፌክቲቭ ድዩ? ኣብ ከመ ምቅላስ ዝብል ሕቶ ከዓኒ ክትርኢ ከዓ ይግባኣካ እዩ ማለት እዩ። ስለዚ ሕጂ እቲ መሰለይ እንድዩ ኣነ ድላይ ይገብር ዝብል ሲ፣ እቲ መሰል፣ ሬላቲቭ ምዃኑ እሞ መሰል ከዓ መሰል ካልኦት፣ ከይተንከፍካ ምዃኑ፣ ክርዳኣና ከዓ ኣገዳሲ እዩ ማለት እዩ። ስለዚስ፣ እቲ ባንዴራ፣ ሃገራዊ ባንዴራ ንብሎ ዘለና ማለት እዩ፣ ትርጉም ስለ ዘለዎ፣ እቲ ትርጉሙ ከዓ ከም ዝበልና ስለ ዝኾንና፣ ዝኾነ ሰብ ኣንጻር ልዕላውነቱ ቃለስ ወይ ከዓ ከብል ስለ ዝኽእል፣ ስለ ዘይክእል፣ ከምኡ ካብ ዘይምርዳእ ዝብገስ እንተዘይኮይኑ፣ እንዳፈለጠ ከምኡ ክገብር ዝኽእል ሰብ ኣይብልን እየ ማለት እዩ። ግን እዚ ኣሕዋት እንታይ እዩ? ምናልባት እዚኣ ኣይትሓዝለይ እታ ጓና ኣመሸላ ሕጂ ክገድፋ እሞ፣ እዚኣ ከዓ ጫለዳ መፂኣኒ ማለት እዩ። እቲ ርድኢትና ሲ፣ ኣበይ ድዩ ዝኸይድ መስለኩም? ዋላ መብዛሕትኡ ኤርትራዊ እውን ዝሽገረሉ ማለት እዩ። እንታይ ርድኢትና? ኣብ መንጎ ስቴት ማለት ዳውላ ማለት እዩ። ኣብ መንጎ ስርዓት ምሕደራ፣ ኣብ መንጎ ሃገር ህዝቢ ማለት እዩ። ኣብዘን ሰለስተ ኣምራት ሲ እንታይ ትርክብ፣ እንታይ ትፍልሊ ብንጹር ሲ፣ ሕጂ እቲ ናይ ትግርኛ ቃላት ትስእነሉ ኢኻ። ሕጂ እቲ ኣምር ብትኽክል እቲ ትጥቀመሉ ቃላት ነቲ ኣምር የሕልፈልካ ዶ? ከም መሰጅ ክትዛረብ ከለኻ፣ ሕጂ ኣነ ሕጂ ገልጸልኩም ኣለኹ ትኽክል ኖት። እቲ ቃላት ክጥቀም ከለኹ ሲ እቲ ኣምር ብድሕሪኡ ዘሎስ ይርዳእኩም ዶ? ማለት ሲ መሰጅ ክሕልፍ ይኽእል ዶ ኣሎ? ሕጂ ሓደ ሓደ ግዜ ትራንስሌት ክትገብሮ ከለኻ ከም ኣምር፣ ምኽንያቱ ሲ ኣባና ስለ ዘይበቆለ ከም ኣምር ኣብ ካልኦት ስለ ዝኾነ እቲ ቃላት ንጥቀመሉ እውን ማለት ልቃሕ ስለ ዝኾነ ሲ ወንዛዊ ዝኾነ ወይ ከዓ ከባቢያዊ ዝኾነ ቃላት ንዕኡ ክትረኽበሉ ስለ ዘጸግመካ ብዙሕ ግዜ ኣብኡ ጸገም ፈጥረልና እዩ። ግን ኣብዞም ሰለስተ ኣምራት እዚኣቶም ዘሎ ርክብን ፍልልይን ኣነጺርካ ምፍላጥ ብጣዕሚ ኣገዳሲ እዩ። ሕጂ ብዙሕ ግዜ ዋላ እዞም ሰዓብቲ ናይ ስርዓት ዝጋገይዎ ሓደ ኣገዳሲ ነገር ኣሎ። ሕጂ ኣንጻር ስርዓት፣ ኣንጻር ህግደፍ ምቅላስ፣ ኣንጻር ሃገረ ኤርትራ ምቅላስ ገይሮም እዮም ዝወስድዎ። ብዙሓት እዮም ከምኡ ዝወስድዎ። ታሪኽ ኣለዎ፣ ኣመጻጽኣ ኣለዎ እዩ ንሱ ኸዓ። ምኽንያቱ ንሃገረ ኤርትራ ምስቲ ስርዓት ሓደ ገይሩ ዝወስድ ኣመጻጽኣ ኣለዎ። እዚ ሎንግ ዲስታንስ ናሽናሊዝም ንብሎ ማለት እዩ። ብኸምኡ ስለ ዝመጻና ከምኡ እዩ ዝመስለና። ዋላ ናይ ብልቦም ከምኡ ዝመስሎም ሰባት ኣለዉ። ስለዚ ነዚ ስርዓት ትቃወም ከለኻ ንሃገረ ኤርትራ ትቃወም ዘለኻ ገይሮም ዝወስዱ ኣለዉ ማለት እዩ። ምኽንያቱ ኣብ መንጎ ምምሕዳርን ማለት ስርዓተ ምሕደራን ኣብ መንጎ ዳውላ ስቴትን ዘሎ ርክብ ብንጹር ስለ ዘይንፈልዮ ማለት እዩ። ዛትስ ዋይ ከዓኒ ኣብቲ ኣቐዲመ ዝበልክዎ ዳውላ ዝበልክዎ መንግስት ማለት ስቴት ማለት ብእንግሊዝኛ ወይ ኔሽን ስቴት ንብሎ ማለት እዩ። ሃገረ ኤርትራ ንብሎ ማለት እዩ። ሃገረ ኤርትራን መንግስቲ ኤርትራን ህግደፍን ክልተ ዝተፈላለዩ እዮም፣ ዘይራኸቡ ከማን ማለት እዩ። መንግስቲ ኤርትራ ኣካል ናይ ሃገረ ኤርትራ እዩ። ሓደ ኣካል ካብ እቶም ኣርባዕተ ሓደ ኣካል እዩ። ሃገረ ኤርትራ ግን ኣርባዕተ ኣካላት እዩ ዝሕዝ። ሓደ ህዝቢ ኤርትራ፣ ሓደ መሬት ኤርትራ፣ ሳልሳይ መንግስቲ ኤርትራ ማለት እዩ ስርዓት፣ ራብዓይ ከዓኒ ልዕላውነት ናይ ኤርትራ። ሕጂ እቲ ባንዴራ ንልዕላውነት ናይ ኤርትራ እዩ ዘመልክት፣ ሲምቦል ናይ ልዕላውነት እዩ። ስለዚ እዚ ሕጂ ዘሎ ባንዴራ ኣማጻጽኡ ከመይ እዩ ካልእ፣ ግን እቲ ሪያሊቲ ሲምቦል ናይ ሶቨርኒቲ ናይ ኤርትራ እዩ። ስለዚ እዚ ዝኾነ ኤርትራዊ ኣንጻር ሶቨርኒቲ ናይ ኤርትራ ይቃለስ ኢለ ኣይኣምንን እየ ማለት እዩ። ስለዚ መሰለይ እዩ ድላይ ገብሮ ገለ ክብል ኣይኽእልን፣ ዘይተረድኦ እንተዘይኮይኑ እየ ክብል ደልየ ማለት እዩ። እቲ መሰልን ዘይመሰልን ከዓ ብሕጊ ዝውሰን እዩ። ናይ ባንዴራታት ሕጊ ከዓ ኣሎ። ኣብዚ ቀረባ ግዜ ሕጂ ብዚምባብዌ ብዛዕባ ባንዴራ ሓደ ቀሺ ድዩ ገለ ገይሩሲ ቤት ማእሰርቲ ዶ ገለ መለ ገለ ይብሉ ነይሮም። ኣሎ ሕግታት፣ ኣብቲ ሕጊ ናይቲ ዓዲ ይውሰን እዩ። ስለዚ እዚ ምኽንያቱ ሃገራዊ ክብሪ ስለ ዝኾነ፣ ኮመን ናሽናል ሄሪቴጅ ስለ ዝኾነ፣ ብኸመይ ህዝቢ ይሕዞ ገለ ግን ምስ ኢሞሽን ከዓ እተተሓዘ ስለ ዝኾነ፣ ብዙሕ ግዜ እውን እቲ ሰብ ከምኡ ዓይነት ኣይገብርን እዩ ማለት እዩ። እታ ናይ ሃይለ መንገሻ ኣገዳሲ ሕቶ ሓቲቱ ማለት እዩ። ሕጂ ብዛዕባ እታ ሰማያዊት ናይ ፌደሬሽን ባንዴራ እዩ። ሕጂ እንታይ ኢሉ? ኢንፋክት ኣብ መጀመርያ መግለጺየይ እንድሕር ደኣ ተኸታቲልካ እንድሕር ነርካ ኮንካ ማለት እዩ ሃይለ ገሊጸዮ እዚ ማለት እዩ። ሕጂ እንታይ ኢለ ሲ፣ እቲ ናይ ፌደሬሽን ከመይ ገይሩ ከም ዝመጸ፣ እታ ባንዴራ ከመይ ገይራ ከም ዝመጸ፣ እንታይ ኮይኑ ፌደሬሽን ከመይ ገይሩ ከም ዝፈረሰ ኩሉ ርኤ። ደሓር ኣብ 60 ጀብሃ፣ ኣብ 59 ሓራካ፣ ELM፣ ኣብ 61 ከዓኒ ብረታዊ ቃልሲ ተጀሚሩ። ሕጂ እዚ ምንቅስቃስ ናይ ኤርትራ ክጅምር ከሎሲ ዘለዓሎ ሓደ ነገርሲ እቲ ናይ ኤርትራ ባንዴራ ሽዑ ዝነበረት ሰማያዊ ባንዴራ ናይ ፌደሬሽን ባንዴራ ኢልዒሉ ዘለዓለሉ ምኽንያት ከዓ ገሊጸ ነረ። ምልክት ናይ ኤርትራ ካብ ኢትዮጵያ ዝፈሊ ሃገራዊ ምልክት ዝኾነ ንኤርትራ ኖ ከም ጥቕሉል ንኤርትራ ምልክት እሱ ጥራይ እዩ ነይሩ። ሕጂ ልዕላውነት ኤርትራ ኣይኮነን። ኤርትራ ኣብ ትሕቲ ኖ ፌደሬሽን እዩ። ንባዕሉ ሰቦርዲኔት እዩ እቲ ባንዴራ ንባዕሉ ማለት እዩ። ምኽንያቱ ናይ ሶቨርኒቲ ናይ ኤርትራ ምልክት ስለ ዘይኮነ፣ ግን ሃገራዊ ምልክት፣ ግን ሃገራዊ ምልክት ኤርትራ ካብ ካልእ ዝፈለየካ ምልክት ነይሩ ማለት እዩ። እንኮ ምልክት ዝነበረ ከዓ ንሱ እዩ። ስለዚ እቲ ቃልስታት ንዑ ልዒሉ ምቅላሱ ባህርያዊ እዩ ኢለ ነረ ማለት እዩ። ኩሎም እዞም ዝጠቐስካዮም ኩሎም ባህርያዊ እዩ። ምኽንያቱ ናይ ኤርትራ ምልክት እሱ ጥራይ እዩ ነይሩ ማለት እዩ። እሱ ጥራይ ምልክት ነይሩ ማለት ግን ናይ ልዕላዊት ኤርትራ ምልክት ነይሩ ማለት ኣይኮነን። ሕጂ እዚ ክልተ ዝተፈላለየ ነገራት እዩ። ኣብኡ እዩ ከማን ብዙሕ ግዜ እቲ ጸገም ዝመጽእ ንሱ እዩ። ከምኡ ሒዝና ስለ ዝተቃለስና እንታይ ይመስለና፣ ብዙሕ ግዜ ነቲ ቃልሲ ትሕወሶ ምሽ፣ ባንዴራ ሕጂ ኤርትራውያን ተጋደልቲ ከንበልብልዎ ከለዉ፣ ኣብ ቤት ጽሕፈት ናይ ኤርትራውያን ተጋደልቲ ኖ ክንብልበል ከሎ ገለ ክትሪኦ ከለኻ፣ ሕጂ ናይ ኤርትራ ባንዴራ እዩ እዚ። ካብ ናይ ኢትዮጵያ ባንዴራ ዝተፈለየ፣ ንሕና ዝተፈለና ኢና ትብል ኢኻ። ማለት ሕጂ ሓርኡ ሰሪሑ ማለት እዩ። ንህዝቢ ኤርትራ ብሓደ ኖ ብሓደ ኮይኑ ንክቃለስ ምልክት ኮይኑ ኣገልጊሉ ማለት እዩ። ታሪኹ ኣለዎ፣ ክቡር ታሪኽ ማለት እዩ። ግን ምልክት ናይ ልዕላውነት ኣይነበረን። ኣብኣ ሕጂ እታ ጉዳይ። ስለዚ ክሳብ 93 ዝኾነ ምንቅስቃስ ናይ ኤርትራ ነቲ ሰማያዊ ባንዴራ ሕጂ ምቅላሱ ግቡእ እዩ። ኣገዳሲ ታራ ከዓ ተፃዊቱ እዩ። ኦኬ? ሕጂ ኣብኣ ሕጂ እታ ፍልልይ ትመጽእ ማለት እዩ። ኣብ 93 ግን ሓደ ነገር ተፈጢሩ። እሱ ከዓ እንታይ እዩ? ልዕላውነት ናይ ኤርትራ ተረጋጊጹ። እቲ ዘይነበረ ማለት እዩ። መሬት ኤርትራ ነይሩ እዩ፣ ህዝቢ ኤርትራ ነይሩ እዩ። ኣብ ኤርትራ እውን ዝተፈላለዩ ምምሕዳራት ነይሮም እዮም። እታ ዘይነበረት ራብዓይቲ ኣካል ናይ ሃገረ ኤርትራ ተረጋጊጻ። 91 ከማን ኣይኮነን ተረጋጊጻ፣ 93 ናይ ሪፈረንደም ውጽኢት እያ። ህዝቢ ኤርትራ ተሓቲቱ እወ ንናጽነት ኢሉ ኣድሚጹ። እዚ UN ስፖንሰር ዝገበርዎ እዩ። እቲ ዝነበረ ስርዓት 91 ስልጣን ምስ ሓዘ ማለት እዩ፣ ኤርትራ ናጻ ምስ ኣውፀ ዲፋክቶ መንግስቲ ቂሙ ማለት እዩ። ዓለም ከዓ ንዕኡ ፈሊጣቶ ምስኡ ብዛዕባ ጉዳይ ኤርትራ ክትዛረብ ጀሚራ ማለት እዩ። ህዝቢ ኤርትራ እንተኾነ እውን ኣፍልጦ ሂብዎ። ካባይ ጀሚርካ ክብለኩም፣ ኣነ ምስ ህዝባዊ ግንባር ኣይነበርኩን፣ ግን መንግስቲ ኤርትራ፣ ህዝባዊ ግንባር መንግስቲ ኤርትራ ኣቑሙ ኩሉ። ምኽንያቱ እቲ ዝነበረ ትጽቢት ብድሕሪኡ ሃገራዊ ዕርቂ ኖ ናሽናል ሪኮንሲሌሽን፣ ሃገራዊ ኖ ኮንፈረንስ ክዳሎ ከምዚ ክኸውን ከምኡ እዩ ትጽቢት። ግን ናይ ስልጣን ሃጓፍ ከይፍጠር ናይ ኢትዮጵያ መንግስቲ ኢትዮጵያ ወፂኡ ተሳዒሩ። ስለዚ ናይ ስልጣን ሃጓፍ ከይፍጠር እቲ ዝነበረ ሓይሊ መንግስቲ ወቁም ባህርያዊ ነይሩ ማለት እዩ። ህዝቢ ኤርትራ ከዓ ነዚ ኣፍልጦ ምሃቡ ባህርያዊ ነይሩ። እሱ እቲ ሪያሊቲ፣ እሱ እቲ ውድዕነት ኖ ክንክሕዶ ይንኽእል ኢና። ካልእ ሕጂ እንድሕሪ ተመሊስና፣ ሽዑ ካልእ እንተንገብር ክትብል ትኽእል ኢኻ። ግን ከምኡ ኣይኮነን። እቲ ዝነበረ ክውንነት ንሱ እዩ ማለት እዩ። እቲ ስርዓት ከዓኒ እቲ ሽዑ ዝቆመ ስርዓት እቲ ፕሮፌሽናል ገቨርንመንት ኤሪትሪያ ግዝያዊ መንግስቲ ኤርትራ ዝፍለጥ ማለት እዩ። ምስቶም ምስ UN ኖ ተዘራሪቡ ምስ መንግስቲ ኢትዮጵያ ምስ ካልእ እቲ ሽዑ ተመስረተ ማለት እዩ። ሬፈረንደም ኣብ ኤርትራ ክግበር ህዝቢ ኤርትራ ክሕተት ነቲ ብቅልጽሙ ዘምጽኦ ናጽነት ንዕኡ ሕጋውነት ንኸልብስ ንኽሕተት UN ሪፈረንደም ስፖንሰር ንክገብር ኮኦርዲኔት ንክገብር ከዓ ተሰማሚዑ ማለት እዩ። ድሕሪ 2 ዓመት ሪፈረንደም ተገይሩ ህዝቢ ኤርትራ ተሓቲቱ ህዝቢ ኤርትራ ከዓ ብዓብላሊ ድምፂ እወን ናጽነት ኢሉ ማለት እዩ። ስለዚ ዓለም ከዓኒ እወ ህዝቢ ኤርትራ ስፖከን ኢሉ ተዛሪቡ ህዝቢ ኤርትራ ኣነ ናጻ ህዝቢ ኮይነ ክነብር እየ ዝደሊ ኢሉ እዩ። ስለዚ ንሕና ከዓ ከም ናጻ ህዝቢ ንፈልጦ ከም መንግስቲ ጽሒፉ ናይ ዓለም ውድባት ጽሒፈን ዮሃና ህዝቢ ኤርትራ እዩ። ናጻ ኢኻ ካብ ሕጂ ንድሓር ምሳና ብማዕረ ክትዋሳእ ትኽእል ኢኻ፣ ምሳና ውዕል ክትኣቱ ትኽእል ኢኻ፣ ኖ ከም ናጻ ከም ልዑል ህዝቢ ኢና ንፈልጠካ ኢልዎ ማለት እዩ። እዚ ምልክት ናይዚ ኣፍልጦ እዚ ከዓኒ እንታይ ምልክትካ ሃበና ተባሂሉ ባንዴራ ማለት እዩ። ስለዚ እቲ ዝነበረ ስርዓት ከዓ ነዛ ሕጂ ዘላ ባንዴራ ሂብዎም ማለት እዩ። ስለዚ እታ ባንዴራ ሕጂ ንዛረበላ ዘለና እዛ ናይ ሕጂ ዘላ ናይ ልዕላዊት ኤርትራ ባንዴራ ኮይና ሽዑ እታ ሰማያዊ ባንዴራ ክህብዎም ይኽእሉ ዶ? የስ እታ ሰማያዊ ባንዴራ እዚኣ ባንዴራ ናይ ኢሎም ተዝህብዎም እዛ ሰማያዊ ባንዴራ ሕጂ ናይ ልዕላዊት ኤርትራ ባንዴራ ንኾነት ካብ ናይ ፌደሬሽን ናብ ልዕላዊት ትልወጥ ማለት እዩ። ግን ብመስርሕ ትልወጥ ስለ ዝደለና ኣይኮነትን ትልወጥ። ግን ከምኡ ይገበሩ። ስለምንታይ ከምኡ ይገበሩ? ካልእ ሕቶ እዩ። የገድስ ዶ? ፍትሒ ተገብረን ክትብል ትኽእል ኢኻ። እዚኣ ተቓላሲት ባንዴራ እንድያ ሕጂ ናይ ሃገራዊት ባንዴራ ክትለብስ ነይርዋ ክትጥመቕ ነይርዋ ክትብል ትኽእል ኢኻ። True. There is nothing wrong with that. ግን ኣይተገብረትን። ከምኣ እንድሕር ኮይና እታ ጸገምና ወይ ከዓ እታ ንደልያ እንታይ ኢና ክንገብር ዘለና? ነዚ ብኤርትራ ዘሎ ስርዓት ንቕይሮ ዶ? ህዝቢ ኤርትራ ሽዑ ባንደርኡ ይመርጽ። ነታ ሰማያዊ ባንደራ እዚኣ ታሪኻዊት ባንደራ እንድያ፣ ሕጂ ነጠምቃ ናይ ልዕላዊት ኤርትራ ባንደራ ንግበራ ክብል ይኽእል እዩ። ድሕር ኢሉ እሳ ትኸውን። ካልእ እንድሕር መሪጹ ካልእ ትኸውን። ጸገም የብሉ። ግን እቲ ተገብረ ንሱ እዩ። ሕጂ ንሱ ክንክሕዶ ይንኽእል ኢና። ኣብኡ ሕጂ እቲ ዘረባ ማለት እዩ። ስለዚ ድሕሪ 93 ድሕሪ እዚ መስርሕ እዚ ሕጂ ናይ ኤርትራ ባንዴራ እቲ ሰማያዊ ናይ ፌደሬሽን ባንዴራ እዩ ማለት ጌጋ እዩ። ምኽንያቱ ኤርትራ ሕጂ ኣብ ትሕቲ ኢትዮጵያ ኣይኮነትን ዘላ። ኤርትራ ብፌደሬሽን ምስ ኢትዮጵያ ተቆሪና ኣይኮነትን ዘላ። ኤርትራ ናጻ ዓዲ እያ። ሃገረ ኤርትራ ተረጋጊጹ እዩ። ልዕላውነት ናይ ኤርትራ ተረጋጊጹ እዩ። ስለዚ ናይ ፌደሬሽን ባንዴራ ከመይ ገይሩ ናይ ኤርትራ ባንዴራ ክኸውን? በቲ መስርሕቲ ከሓለፈ ናይ ልዕላዊት ኤርትራ ናይ ሃገረ ኤርትራ ባንዴራ ክኸውን ኣይኽእልን እዩ። ሕጂ እሱ እዩ እቲ ሓቂ። ንሕና ከም ተቓለስቲ ክንውሕጦ ዘለና ንሱ እዩ። እሱ እዩ ተገይሩ። ስለዚ ነቲ ተገብረ ባህ ዘይክብለና ክእል እዩ። ዘይክንፈትዎ ንኽእል ኢና። ትሩ ግን ስለ ዘይፈተናዮ እቲ ሓቂ ክልወጥ ይኽእል እዩ። ሕጂ ኣብ UN ከይድና ኖ UN ተጋጊኹም ኢኹም፣ ኖ እዛ ባንዴራ እዚኣ ሰማያዊ ባንዴራ እምበር እዚኣ ኣይኮነትን፣ ኣውርዱልና እዚኣ ቀይሩልና ክንብል ንኽእል ኣይንኽእልን ኢና። ከማ እንድሕር ኮይና ተተግስሰና እታ መስርሕ ፍልጥቲ እያ። እንታይ ኢና ክንገብር ዘለና? ናይ ህዝቢ ኤርትራ ተወከልቲ ምዃንና ኖ ብግብሪ ክነርኢ ኣለና። ለውጢ ንኤርትራ ክነምፅእ ኣለና። ስርዓት ክንልውጥ ኣለና። ሽዑ ስርዓት ምስ ለወጥና መስርሕ ናይ ባንዴራ ከመይ ንገብሮ? ህዝቢ ኤርትራ እንታይ ይገብር? ሽዑ ንሕና ተሳሚዕና ኖ ንመንግስቲ ንህዝቢ ኤርትራ ንውክል ምዃንና ዓለም ምስ ፈለጠት፣ ወል እሞ እዛ ባንዴራ እዚኣ ሲ እዚኣ ኣይኮነትን፣ ሕጂ እዚኣ ሓዳስ ባንዴራ ጌርና ንዓውርድዋ እዚኣ ከዓ ቀይርዋ ትብል UN ከዓ ተቐቢለን በልብላ። ዓለም ከዓኒ ባንዴራኻ ከም ዝቐየርካ ይፈልጠካ፣ በቲ ሓድሽ ባንዴራ ከዓ ከለለየካ ይጅምር ማለት እዩ። ሲምፕሊ። ስለዚ ውድባት ንዕኡ ሕየን ምቅላሰን ባህርያዊ እዩ፣ ግቡእ እዩ። ታራ ነይርዎ እዩ ከዓ ከምኡ ምዃኑ። ምኽንያቱ ንሕና ካብ ኢትዮጵያውያን ዝተፈለና፣ ንሕና ከም ኤርትራውያን ዝተፈለና ምዃንና ምልክት እዩ። ምኽንያቱ እሱ እዩ ሓደ ምልክት ንኩሉ ኤርትራዊ ሪፕሬዘንት ክገብር ዝኽእል ምልክት ዝነበረ ንሱ ጥራሕ ስለ ዝኾነ እዩ። እዚ ግን ናይ ልዕላዊት ኤርትራ ምልክት ኣይነበረን። ኣበያ ሕጂ እታ ዝኾነ ሰብ ሕጂ ሰማያዊ ባንዴራ ታሪኻዊ ባንዴራ እንድዩ፣ እሱ ሲ ዓብይ ታራ ተፃዊቱ እንድዩ። ትሩ እዚ ሕጂ ኣብ ግቡእ ክብሩ ነቐምጦ፣ እዚ ኣብ ግቡእ ቦትኡ ነቐምጦ፣ ክብሪ ንሃቦ። ኖ ከም ሓደ ናሽናል ሄሪቴጅ ናይ ኤርትራ ንውሰዶ። ነቐምጦ፣ ኣብ ሙዚየም ነቐምጦ፣ ኣብ ክብሪ ቦታ ነቐምጦ፣ ኣብ ገዛና ነንበልብሎ። እቲ ተዓሽም ኣይኮነን። ክብሪ ንሃቦ። ምኽንያቱ ታሪኽ ኣለዎ። ታሪኹ ረኮግናይዝ ምግበሮ። ግን ሕጂ ዘዛርብ ዘሎ ንሱ ኣይኮነን። ዘዛርብ ዘሎ ሕጂ ኣብ ደገ ወፂና እዚ ባንዴራ ናይ ኤርትራ ኖ እዚ ኣይኮነን፣ እዚ ናይ ሕጂ ዘሎ እንድሕር ንብል እንድሕር ኮይንና ካብ ሓቂ ምርሕቓልና ሓቂ ኣይኮነን፣ ሓጋዚ ኸ ኣይኮነን። ንመስርሕ ዴሞክራሲያ ከዓኒ ኣይሕግዘካን እዩ፣ ኣየቀላጥፈልካን እዩ። ኢንፋክት ኣብቲ ናይቲ ስርዓት መፃወዲ ኢኻ ትኣቱ። ስለዚ ካብኡ ክንወፅእ ንክእል ኣለና እዩ በሃላይ። እሞ ኦኬ። እዚኣ ባኻ እንታይ ይደሊ? የቐንየለይ። ሓራይ፣ ሓራይ። ቀጽሉ፣ ሂድ፣ ሂድ። ኦኬ። ቀጽሉ። ጽናሕ እሞ ከውርደካ፣ ክልተ ሕቶ ኣለዋ ብድሕሪኡ፣ እንታ ናብ ተማሪ ደሓልቱ ክንከይድ። ኦኬ። ንዓሞ ዝረ ሪሙቭ ክንገብረሉ ዶክተር ገብረ። ኦኬ። ኾባይ ኣለኻ ዶ? ህሌካ መለሂ? ንዓሞ ሪሙቭ ክንገብረልካ። ኦኬ። ሕጂ የሕጽር ሕጽር ኣቢልኩም እተን ሕቶ ውድእ ውድእ ክነብለን ምእንታን ናብ ሕቶ ጥራይ። ኾባይ ኣለኻ? ያ፣ ያ፣ ኣለኹ። ኦኬ፣ ኦኬ። ኦኬ። ታንክ ዩ፣ ናባኻ ህግደፍ ዘራጊዶ። ክቡር ሓው። ዶክተር ኣሜን ሲኻ ከመይ ትኸውን? ሕጂ ሲ ኣነ ኩሉ ግዜ ናትካ ፋን ስለ ዝኾንኩ ሎሚ ሕቶ ናተይ ቁሩብ ክሪቲካል ስለ ዝኾነት፣ I hope you take it. ሕጂ ኣብቲ ዘረባኻ ሲ ነቲ ባንዴራ፣ ሕጂ ዘሎ ባንዴራ እቲ ሓድሽ ንዕኡ ጀስቲፋይ ንምግባር ተቕርቦ ዝነበርካ ሎጂክ እንታይ ኢኻ ኢልካ ሲ፣ እዚ ኣብ ትሕቲ ማለት ልኡላዊት ሃገር ዝኾነት ኤርትራ፣ ዝመጸ ባንዴራ ስለ ዝኾነ፣ it reflects ናይቲ ልኡላውነት ናይቲ ሃገር ሪፍሌክሽን ናቱ እዩ ኢልካ። ካልኣይ፣ ነቲ ናይ ቀደም ባንዴራ ንዑ ክሪቲሳይዝ ክትገብር ከለኻ ሲ፣ you said እቲ ፓርላመንት ኣብቲ ግዜ ፌደራል ታይም ዝነበረ ኤሌክትድ ዝኾነ ፓርላመንት ኣይኮነን፣ ኣፖይንትድ ዝኾነ ፓርላመንት እዩ ነይሩ ኢልካ። ሕጂ I think ንስኻ ሲ ነቲ፣ ካብቲ ኮንቴክስት ናይቲ ዘረባኻ ትረዳእ እኮ you are in favor of the new flag። ሕጂ ግን እቲ ጃስቲፊኬሽን ትምጽኦ ዘለኻ ሲ ኣነ ቁሩብ ይደናገረኒ፣ because እንታይ እቲ ዝርድኦ ዘለኹ፣ because እቲ ስርዓት ሲ፣ you know፣ እቲ ማለት ሲ ዲፋክቶ ፓወር ስለ ዝኾነ፣ ዝኾነ ዝተረኣዮ ባንዴራ ክምጽእ ይኽእል እዩ። ሕጂ እቲ ባንዴራ ምምጻእ ኣይኮነን እቲ ጸገም ዘሎ። እቲ ፕሮሰስ ናይቲ ባንዴራ ምምጻእ ግን ኣብኡ ዘይዲሞክራቲክ ዝኾነ፣ ሃዋህው እዩ ተፈጢሩ። ኤግዛክትሊ ነቲ ከምቲ ናይ 52 ትብሎ ዝነበርካ፣ እቲ ፓርላመንት ናይ 93 ዝነበረ ኣፖይንትድ ፓርላመንት እዩ። ሰከንድሊ፣ ዋላ ንሱ ከማን ኮንሳልትድ ኣይኮነን። You know, nobody knows። እንድሕር ከድካ ሓቲትካዮም ኣብቲ ዝነበሩ ግዜ ፓርላመንት ተገይሩ፣ ኣኼባ ተገይሩ፣ እዚኣ ባንዴራ ወሪዳ፣ እዚ ኦፕሽንስ ነይሩ፣ ዲስካሽን ተገይሩ፣ ኣጽዲቕዋ ዝብል ሰብ እንድሕር ኣሎ፣ I could be corrected, but I never know። ከምኡ ዝብል ርእይቶ ስለ ዘየሎ፣ ከመይ ጌርካ ኢኻ ሕጂ ሲ ሌጂቲመሲ ክትልብሳ ትፍትን ዘለኻ? ኣነ ክርድኣኒ ኣይክእልን። ቢኮዝ እቲ ፓርላመንት ዲሞክራቲክ ኣይኮነን። እቲ ሪፍሌክሽን ናይቲ ስርዓት ዲክታቶሪያል ስርዓት ዝኾነ ኩሉ ክንቅበሎ ኣለና ማለት እዩ። ዲፋክቶ ስርዓት ከም ድላዩ ኣዋጃት ዘውፅኦ ብኡ ክንከይድ እንድሕር ኮይና፣ እቲ ቃልሲ ናትና እውን ብዙሕ ትርጉም የብሉን። ቢኮዝ ብዙሕ ነገራት ድሕሪኡ ስዒቡ እዩ። ስለዚ እቲ ሪፍሌክሽን ናይቲ ሪፕሬሲቭ ዝኾነ ባህርያት ናይቲ ስርዓት እዩ ዝኣምን እሞ፣ ኣብዚኣ ቁሩብ እስከ ናትካ ርእይቶ ክሰምዕ። Thank you። ኦኬ፣ ሆባይ፣ ኔክስት ሕቶ ትሩዝ ኣለኻ ዶ? ጽናሕ እሞ ቀይሕ ከይህልወካ ኣልዒልካ። ኦኬ፣ ትሩዝ ክትሕዛ ትኽእል ኢኻ ሕጂ። ያ፣ ኦኬ፣ ኦኬ፣ ያ። ኦልሬዲ፣ ያ፣ ኣነ እውን፣ ሓንቲ ካብኣ ፍልይ ዝበለት ኣላትኒ፣ ሓንቲ ከዓ ከምታ ናይ ባንዴራ። ኦልሬዲ፣ ኣነ ሓቂ ዘረባ ቁሩብ ደይስ ቁሩብ፣ ቀይም ደበለኒ ንኩነታት እንታይ ዘላ እንታያ። እቲኣ ሲ ናይ ፌደሬሽን እያ ተመልክት ዝብል ነይሩ እሞ፣ ፌደሬሽን፣ ናይ ባዕላ ባንዴራ ናይ ኢትዮጵያ እያ ነይራ፣ እታ ፌደሬሽን ንኩሉ እታ ሽሙ ትገብር። ስለዚ ኣብ ውሽጢ ፌደሬሽን፣ ኤርትራ ከም ኤርትራ እትፈልያ ባንዴራ እያ። ስለዚ ኣብቲ ፕሮሰስ ከዓ ኣብ ግዜ ግዝኣት እንግሊዝ፣ ውድባት ተፈጢረን ነናይ ባዕለን፣ ጎስጓሳት ኣብ ዝገብራሉ ዝነበራ ግዜ፣ እታ ሽሙ ዝገበራ እያ ባንዴራ ተሰማሚዖም፣ እዚኣ ንዓና ተብለና ዘበልዋ እያ። ብድሕሪኡ ምርጫ ተኻይዱስ እቶም ፌደሬሽን ዶ እቶም ናጽ ገለ ዝበሃሉ ተወዳዲሮም ተቢሎም እዮም፣ እቲ ወይ ናብቲ ናጽነት ወይ ከዓ ናብቲ ብዝኾነ እቲ ናይ ፌደሬሽን ስዒሩ ማለት እዩ። ስለዚ ንፌደሬሽን ብኸመይ መልክዕ እያ ንፌደሬሽን ክተብል ተኾይና ዋላ ኢትዮጵያ እውን ንሳ ክገብሩ ነይርዎም። ምኽንያቱ ፌደሬሽን ማለት እኮ ፌደሬሽን እዩ። ኩለን ኣብ ኢትዮጵያ ይኹን ኤርትራ፣ ዘጠቓልል እዩ እቲ ፌደሬሽን ዝበሃል ባንዴራ። ንኩለን ዘጠቓልል ናይ ባንዴራ ኢትዮጵያ ዝነበረት እያ። ስለዚ ሕጂ ከምዚ ልክዕ ናይ ኢትዮጵያ ሕጂ ባንዴራ ኣለዎም፣ ነናይ ባዕሎም ክልላት ኣለወን። ናይ ኦሮሞ ኣለዎም፣ ናይ ትግራይ፣ ናይ ካልእ ኣለዎም። ፌደራል ዝኾነት ባንዴራ ከዓ ኣላ። ስለዚ እታ ናይ ኦሮሞ ባንዴራ ምናልባት ኦሮሞ ናጽነቶም ምስ ወጹ ኣብ ግዜ ኢትዮጵያ፣ ምስ ኢትዮጵያ ዝነበረትሉ ኦሮሞ ስለ ዝኾነት ፌደሬሽን ባንዴራ እያ ክብልዎም ኣይክእሉን። ምኽንያቱ ነታ ኦሮሞ፣ ነታ ክልል እያ ትውክል። ነታ ናይ ባንዴራ ኤርትራ እውን ነታ ናትና ክልል ትውክል ወይ ከዓ ነታ ኤርትራ ትበሃል ክልል ትውክል ዝነበረት እያ። ስለዚ፣ I don't know፣ እንታይ እንታይ ክትብል ስለ ዘበልካ ኢኻ። ሓደ ብሓጺሩ እውን ሕጋዊ መንግስቲ ይኮነን እንዳበልና ከለና፣ ነታ ባንዴራ ከመይ ጌርካ ኢኻ ሕጋዊ ትብላ ዘለኻ? ወይስ ሕቡራት ሃገራት ስለ ዝፈለጥዋ፣ ካልእ ቀይሩ ክንብሎም ይኸብደና እዩ ማለት እያ፣ ከምታ ትብለና ዘለኻ። ምኽንያቱ ሕጋዊ ይኮነን መንግስቲ ባዕሉ ነታ ባንዴራ ዝፈጠራ። እዚኣ ፍለጡለይ ዝበለ መንግስቲ ሕጋዊ ይኮነን እንዳበልናዮ፣ ኣመጻጽኡ ሕጋዊ ይኮነን እንዳበልናዮ፣ ባንዴርኡ ሕጋዊ እዩ ትብለናስ ከመይ ጌርካ ኢኻ? ካልኣይ፣ ኣብዚ ገዛ ትመጹ ንእሽቶ፣ በተሓሳስባኹም ናብ ተደናጋጽነት ዘለኩም ናይ ህግደፍ ዳርጋ ኢኹም፣ ቅርብ ድበልኩም ኢኹም። እንታይ እዩ እቲ ምስጢር? ማለተይሲ፣ I don't know፣ እሳ ኣብርሃ ኣብለልና። ኣራይ። እንታይ መሲልካ? ያ። እታ ተድለየካ ሕጂ እንታይ መሲልካ እስኻ? እቲ ንዓና ደዳናግረና ነገር፣ እሱ እታ ሒዝዋ ዘሎ ኣስተምህሮ ይምህረና ኣሎ። ኣብኣ ዘይተረዳእካ ሕቶ ጽቡቕ እዩ። ተደይኮነ፣ እስኻ ናብ ህግደፍ ትደናገጹ ገለ ክትብል፣ ንሕና ናብ ወያነ ትደናገጹ ክንብል እንታይ ትርጉም ኣለዎ? ስለዚ ኣብቲ ዘሎ ኣስተምህሮ እሞ ብዛዕባ ሕቶኻ ጥራይ ኪድ ከብርሃልካ እዩ። ፕሊስ፣ ኣብ ካልኣይ በቃ ሕራይ ደሓን። ሕራይ፣ ደሓን ንሳ መልሰለይ። ምናልባት፣ ኣቢልካና ሰንቢድካና እምበር ክቐጽላ ክውድኣ ነይርኒ እታ ሕቶ። ግን ኦረዲ ኣይትንቆፍና ስለ ዝኾነት፣ ነቐፌታ ስለ ዝጸልአ መንግስቲ ኤርትራ እዩ ኣብዚ ኩሉ በጺሕና ዘለና። ነቐፌታ፣ ኩሉ ግዜ ይእርመካ እዩ። ንኸይትጋገ፣ በቲ ቁኑዕ መንገዲ ንኽትከይድ እዩ ዝገብረካ። ተረዲኻኒ? ነቐፌታ ብጣዕሚ ንፈርሓ እንዳኾንና። ተረዲኻኒ ኣለኻ? ሕጂ ደሓን፣ ሕጂ ደሓን። እታ ሕቶኻ ሓቲትካ እንዲኻ ክቡር ሓው። ሕጂ ደሓን። ግደፋ እሞ እታ ማይክ፣ እተን ኦኬ። ዝሓተትካ ሕቶ ናይቲ ቅድሜኻ ነበረን ገይሩ ዶክተር ገብረ ከብርሃልካ እዩ። ብዛዕባ ያ። ናብ ህግደፍ ንኸይድ፣ ናብ ደደቢት ንኸይድ፣ ናብ ወያነ ንኸይድ፣ ደሓን ቀስ ኢልና ኣጸምዋ ኣቢልና ሰብ ደይብሉ ግዜ ክንተዓላለል ኢና ደሓን፣ እሱ ጸገም የብሉን። Thank you፣ ትሩዝ ሓውና። ኦኬ፣ ሕራይ፣ ዶክተር ሕራይ። ገብረ ኣለኻ ዶ? ኣውርደኒ በል፣ ኣውርደኒ። ሕራይ፣ ሕራይ፣ ሕራይ። ዶክተር ገብረ ኣለኻ ዶ? ዶክተር ገብረ መስቀል፣ ቀይሕ ደኣ ያ፣ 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 ኣለኹ፣ ኣለኹ። ሕራይ። ኣውሪድካ ጸኒሕካ። እወ፣ እወ፣ ኣውሪደካ። ሕራይ። ናባኻ፣ ዶክተር ገብረ። ኦኬ፣ ኦኬ። ዋው፣ ኣገደስቲ ሕቶታት ሓቲቶም ኣለዉ። ደሓን ኣይትሰከፍካ፣ ኣነ ደሓን፣ ምናልባት እዚ ወዲ ኣይሰምዓንን ይኸውን እምበር፣ ምናልባት the least ክብለኒ ዝኽእል እንድሕር ኮይኑ፣ ህግደፍ ጥራይ ክብለኒ ዝኽእል፣ the least ክብለኒ ዝኽእል ማለት ኩሉ ከጠምቐኒ ይኽእል እንድዩ፣ ግን ናብ መጨረሻ፣ እታ መጨረሻ ዝስራዕ ምናልባት ህግደፍ እያ ትኸውን፣ ግን ኣይሰምዓንን ይኸውን ማለት እዩ። ስለዚ ደሓን ኣይትሰከፈሎም ማለት እየ። Well, ሆባይ፣ ኦኬ፣ thank you፣ ከመይ ኣለኻ ከኒ? እቲ ሕቶ፣ actually፣ ከምኡ ዘይኮነ፣ ሕጂ፣ መስርሕ፣ ኣገባብ፣ ኣመራርጻ ባንዴራ ኣይኮነን ሕጂ እቲ ኢሹ actually። እንታይ እዩ? ማለትሲ፣ ብኣገባብ፣ ሲ፣ ኣይተኸተለን፣ ፓርላማ፣ ቮት ኣይገበረሉን ዝብል፣ ህዝቢ ሪፈረንደም ወይ ከዓ ኣየድመፀሉን ዝብል ሕቶ ስለ ዝመፀ እዩ። እቲ ናይ 1952 ከማንሲ እንድሕር ደኣ ብዛዕባ ህዝቢ እንድሕር ኮይኑሲ፣ እቲ መስርሕ ኣመራርፃ ናይ ፓርላማ ንባዕሉ፣ እዚ፣ ኢንዳይሬክት ኢሌክሽን እዩ ነይሩ ዝብል፣ ዘቐመጥኩ ማለት ንዑ ጃስቲፋይ ክገብር ኣይኮንኩን። ምናልባት እዚኣ ክትበርሃልካ ማለት እዩ። እቲ መስርሕሲ፣ ገባብ፣ ስለ ዘይነበሮ እዩ፣ እቲ ባንዴራ ናይ ኤርትራ ባንዴራ ዘይኮነ ኣይኮንኩን ዝብሉ ዘለኹ ማለት እዩ። እቲ ሓደ ካብቲ ዝመጽእ ክሪቲሲዝም፣ ህዝቢ ዘየድመጸሉ ስለ ዝኾነ፣ እዚ ናይ ሕጂ ባንዴራ ባንዴራ ኣይኮነን ዝብል ምጉት ይመጽእ እሞ፣ ብዛዕባ ህዝቢ እንድሕር ደኣ ክንዛረብ እንድሕር ኮይንና፣ እቲ መስርሕ ናይ 1952 እውን ከምዚ እዩ ነይሩ ንዝብል፣ ተኣሽሙ ክገልጽ ኢለ ዘምጻእክዎ እየ። ጃስቲፋይ ክገብር ኣይኮንኩን ማለት። By the way፣ don't፣ ማለት፣ ክትጋገ እውን ኣይደልን እየ። ነዚ ሕጂ ኣብ መጀመርያ እንድሕር ሰሚዕኻኒ፣ ነዚ ሕጂ ዘሎ ባንዴራ ጃስቲፋይ ንክገብር ኣይኮንኩን ኣብዚ ዝዛረብ ዘለኹ ማለት እዩ። ብኸምኡ እንድሕር ኮይኑ ካልእ ኢለ ነይረ ማለት እዩ። ሓቅታት ጥራይ ዝዛረብ ዘለኹ። ሕጂ ክምጉት ዝኽእል ሰብ ኣብቲ ሓቅታት እዩ ሕጂ ጥራይ። ኣነ ኸዓ ከምኡ እዩ ደስ ዝብለኒ፣ ከምኡ እዩ ኸዓ ክኸውን ዘለዎ። ስለዚ እዚ ሰማያዊ ባንዴራ፣ ባንዴራ ናይ ኤርትራ ንሱ እዩ፣ ናይ ልዕላዊት ኤርትራ ባንዴራ ንሱ እዩ ዝብል ሰብ እንድሕር ኣሎ፣ ሕጂ እቲ ሓቅታት እዩ ከቕርብ ዘለዎ። ነቲ ዝበልክዎ ጭብጥታት፣ ኖ፣ እዚ ትኽክል ኣይኮነን፣ ስለዚ እዚ ከምዚ እዩ ክብል እየ ዝደሊ ማለት እዩ። ስለዚ እንድሕር ደኣ ኣሚንኒ ጽቡቕ፣ ወይ ከዓ እቲ ዝብሎ ዘለኹ፣ ከም ዘይኮነ ከርእየኒ ጥራይ እየ ዝደሊ ማለት እዩ። ሕጂ እውን ንዓኻ ከምኡ እየ ዝዕድመካ ማለት እዩ። ሕጂ ኣነ እንታይ እየ ዝብል ዘለኹ፣ ባንዴራ ዲፋይን ገይረዮ እየ ማለት እዩ። ሃገራዊ ባንዴራ እቲ ናይ ልዕላውነት መግለጺ እዩ ኢለ ማለት እዩ። እዚ ሕጂ ሰማያዊ ባንዴራ ናይ ኤርትራ ባንዴራ ኣይነበረን ኣይበልኩን። ናይ ኤርትራ ባንዴራ ነይሩ፣ ግን እንታይ ዓይነት ኤርትራ? እቲ ሕቶ ሕጂ። ካብኡ ጀሚሩ ኣብ ግዜ ቃልሲ ባንዴራ፣ ሰማያዊ ባንዴራ ሕጂ ሰብ ምቅላሱ ባህርያዊ ክገብሮ ነይርዎ፣ ጽቡቕ፣ ከምኡ ኢለ እኮ። ግን እቲ መስርሕ ናይ ባንዴራ፣ ከምቲ ዝገለጽክዎ ምልክት ልዕላውነት ሕጂ ንዛረበሉ ዘለና ባንዴራ ዝኾነ ባንዴራ ኣይኮናን ንዛረብ ዘለና። ዝኾነ ባንዴራ ናይ ኤርትራ ኣይኮናን። ናይ ልዕላዊት ኤርትራ፣ ናይ ሃገረ ኤርትራ ባንዴራ እዩ። ሕጂ እቲ ምጉት ከምቲ ዓንተቦ ሓደ ዝበሎ ኤርትራስ ናጻ ኣይኮነትን፣ ልዕላዊት ኣይኮነትን እንድሕር ደኣ ኮይኑ፣ ዋል ኣብኡ ኢኻ ትሟጎት ማለት እዩ። ልዕላዊት ኣይኮነትን ትሕቶ ዝመጽእ እምበር ብዛዕባ ባንዴራ እውን ምዝራብ ኣየድልየካን እዩ ማለት እዩ። እንድሕር ኤርትራ ልዕላዊት እንድሕር ደኣ ተባሂላ፣ ኖ፣ ሃገረ ኤርትራ እንድሕር ምህላዋ እንድሕር ተቐቢልና፣ እሞ ልዕላዊት እንድሕር ደኣ ኮይና እቲ መስርሕ ከመይ እዩ ነይሩ እዩ ትሕቶ ሕጂ ዝመጽእ ማለት እዩ። ስለዚ ንልዕላዊት ኤርትራ ምልክት ዝኾነ ናይ ላዕለውነት መግለጺ ዝኾነ ባንዴራ ኣየናይ እዩ ትሕቶ እምበር ኣየናይ ባንዴራ ናይ ኤርትራ ብጥሪኡ ይኮነን። ዝኾነ ሰብ እዚ ባንዴራ ናይ ኤርትራ ነይሩ እዩ ክብል፣ የስ፣ ግን እንታይ ዓይነት ኤርትራ እዩ ትሕቶ? ኦኬ? ስለዚ ሕጂ ኣብቲ መስርሕ ኣይኮነን። ሕጂ እቲ መስርሕ ዲሞክራሲያዊ ነይሩ ዶ ኣይነበረን ኣይኮነን ትሕቶ። እሱ ሕጂ በደል ተገይሩ እዩ፣ ዘይፍትሓዊ ነገር ተገይሩ እዩ እንድሕር ኢልና፣ ነቲ ፍትሓዊ ነገር ንክግበር ኢኻ ሕጂ ትቃለስ ማለት እዩ። ኣብ ባንዴራ ናይ ኤርትራ ዘይፍትሓዊ ነገር ተገይሩ እዩ። ስለዚ ነቲ ሰማያዊ ባንዴራ ክኸውን ዝግብኦ ሕጂ ካልእ ባንዴራ ኣምፂኦም ብዘይ ኣግባብ እንድሕር ኢልና፣ well፣ ፅቡቕ። እሞ ነታ ኣግባብ ንክትመፅእ ክትቃለስ ኣለካ። ግን እታ ክውንነት ግን ኣይትኽሕድን ኢኻ። ኣብዚ ሕጂ ሰዓት ናይ ሃገረ ኤርትራ ባንዴራ፣ ናይ ልዕላዊት ኤርትራ ባንዴራ፣ እዚ ሕጂ ዘሎ ባንዴራ እዩ ማለት እዩ። ሕጂ ንዑ ጃስቲፊኬሽን ዘድልዮ ነገር ኣይኮነን። Just, it's fact። እንታይ ሽሙ የብሉ። ምንም ትገብሮ ነገር የለን። ኣነ ስለ ዝደለኽዎ፣ ስለ ዘይደለኽዎ ዝቕየር ነገር ኣይኮነን። እቲ መስርሑ ከመይ ገይሩ መፂኡ ከዓ ንልዕላዊት ኤርትራ ባንዴራ ክኸውን ዶ ይኸውን ከዓ ንመዕቀኒ ኣይኮነን። እሱ ከዓ ገሊፀየ። ምኽንያቱ እቲ መስርሕ ከመይ እዩ ነይሩ? ካብ መጀመርያ ክኸይድ ይኽእል እዩ። ካብ መጀመርያ ጀሚረ፣ ካብ ግዜ ጥልያን ጀሚረ ከመይ እዩ ነይሩ እቲ መስርሕ ብምሉእ ክገልፆ ፈቲነ ማለት እዩ። ሕልፍ ሕልፍ እናበልኩ ማለት እዩ። ምኽንያቱ ሰፊሕ ስለ ዝኾነ፣ ግን በብደረጅኡ፣ ኣብ ግዜ ጥልያን እንታይ ነይሩ? ኣብ ግዜ እንግሊዝ እንታይ ነይሩ? ግዜ ፈደረሽን እንታይ ነይሩ? ኣብ ግዜ ቃልሲ እንታይ ነይሩ? ድሕሪ 91፣ 93 ከመይ ነይሩ? ከመይ ማዕቢሉ? እቲ ሃገርነት፣ ኤርትራ ሃገርነት ዝበሃል ከመይ ማዕቢሉ? መዓስ እዩ ተረጋጊፁ ዝብል ሕቶ እዩ። ሕጂ እቲ ንሕና ካልእ ኣየማጉተናን እዩ ማለት እዩ። ክንማጎት ዝግብኣና ሃገረ ኤርትራ፣ ኖ፣ ልዕላውነት ናይ ኤርትራ መዓስ ተረጋጊፁ እዩ ትሕቶ። ስለዚ ሕጂ ክልተ እየን። 1952 መስርሕ ናይ UN ውሳኔ ሃገረ ኤርትራ ኣረጋጊፁ እዩ። ኖ፣ ልዕላዊት ኤርትራ ኣረጋጊፁ እንድሕር ንብል ኮይና፣ ሕጂ ጭብጥታትና ጥራይ ኢና ነቕርብ ማለት እዩ። ሕጂ ከምኡ ኢሉ ዘቕርብ እሞ እቲ ጭብጥታት ከኣ ንሱ ማለት እንድሕር ዳ ኮይኑ፣ ጃስት ኣክሰፕት ትገብር። ሕጂ እቲ ሰማያዊ ባንዴራ ናይ ልዕላዊት ኤርትራ ባንዴራ ነይሩ። ብድሕሪኡ እሱ ሕጂ ምልዓሉ ነቲ ኢንቴግሪቲ ናይ ኔሽንሁድ ናይ ኤርትራ ኢንቴግሪቲ ቫዮሌት ኣይገብር እዩ። ምኽንያቱ it has been, no, an independent Eritrea ወይ ከዓ sovereign Eritrea flag ሕቶ የብሉን ማለት እዩ። ግን ናተይ ዘለኒ ሓበሬታ፣ ናተይ ዘለኒ ርድኢት ከምዚ ዝገለጽኮ እዩ። መስርሕ፣ ኖ፣ ናይ UN ውሳኔ 390 እቲ ዝቐጸለ ንዕኡ ንምትግባር ዝቐጸለ መስርሕ ሓንቲ ልዕላዊት ሃገር ኣይፈጠረን። እዚኣ ሕጂ ምስታ ናይ ሓውና ድሕሪኻ ዝሓተተ ሆባይ፣ ምስኣ ትኸይድ እያ ማለት እያ። እታ መስርሕ ሓንቲ ልዕላዊት ሃገር ኣይፈጠረን። ሓንቲ ዩኒት ኣብ ትሕቲ ሶቨርኒቲ ናይ ኢትዮጵያ እዩ። ፌደራል ኣሬንጅመንት ክግበር ከሎ ክልተ ዋላ፣ እቲ ናይ ኢንዲፐንደንት ብሎክ ዝነበረ ሓላፊ ኣብ UN ከይዱ ዝተዛረበ ከማን ንሱ እዩ። ሓንቲ፣ ኖ፣ ናጽነት ዘይብላ፣ ልዕላውነት ዘይብላ ሓንቲ ዩኒትን ሓንቲ ካይሽም ዘለዋን ሲ ክልተ ኣምጺኹም ሲ ፌደሬሽን ክትገብሩ ኣይትኽእሉን ኢኹም ዝበሎ ንሱ እዩ። ንሱ እዩ ከዓ እቲ ሓቂ ማለት እዩ። ስለዚ ሓደ፣ ኖ፣ ዩኒት ፈጢሩ ነዚ ዩኒት እዚ ኣብ ትሕቲ ሶቨርኒቲ ናይ ኢትዮጵያ፣ ክራውን ኦፍ ኢትዮጵያ እዩ ገይሩ ማለት እዩ። እቲ መስርሕ ከዓ ከመይ ከም ዝነበረ ትራንስፈር ኦፍ ፓወር ካብ መንግስቲ እንግሊዝ ከመይ ገይሩ ናብ ናይ ኤርትራ መንግስቲ ናይ ኣብ ፌደሬሽን ዝነበረ ማለት እዩ። መንግስቲ ብተድላ ባይሩ ዝምራሕ ከመይ ገይሩ ተመሓላሊፉ ንባዕሉ? መዓስ እዩ ተመሓላሊፉ? እንታይ እዩ? ከመይ ነይሩ እቲ መስርሕ? ዋላ እቲ ኮንስቲቱሽን ናይ ኤርትራ ንባዕሉ ንኽትግበር ሃይለ ስላሴ ራቲፋይ ክገብሮ ነይሩ። እሱ ምስ ኮነ እዩ ኮይኑ። ዋላ እቲ ታይምላይን ባዕሉ ከመይ እዩ ነይሩ? ስለዚ ኣብ መንጎ ከማንሲ ሓደ ዩኒት ፈጢሩሲ ንዑ ኢንዲፐንደንስ ሂቡ ዩናይትድ ኔሽን፣ ድሓር ኤርትራ ኢንዲፐንደንት ምስ ኮነት፣ ሶቨርን ምስ ኮነት፣ ንክልቲአን ኣምፂኡ ጠሚሩ ይኮነን ገይሩ ማለት እዩ። ብቐጥታ ሓንቲ ዩኒት ፈጢሩ፣ ነታ ዩኒት ካብ ትሕቲ ኢትዮጵያ፣ ናይ ኢትዮጵያ ሶቨርኒቲ እዩ ቆሪንዋ። ስለዚ ሶቨርን ኤርትራ ኣብ 1952 ኣይተፈጥረን እዩ፣ ሕጂ ናተይ ምጉት ማለት እዩ። ስለ ዘይተፈጥራ ከዓኒ እቲ ንዑ ሪፕረዘንት ዝገብር ባንዴራ መስርሑ ብዘይገድስ፣ ኣነ ሕጂ ብዛዕባኡ ጸገም የብለይን። ከምኡ ክብል ከለኹ ከምቲ ዝበልካዮ ንዑ ተኣሽሙ ከዳኽም ኣይኮንኩን ወይ ከዓ ተኣሽሙ ኣይኮንኩን። In fact, it's better ዝነበረ፣ ዋላ ብሕርያ ድዮም መፅኦም፣ ዋላ ብገለሲ ፓርላማ ነይሩ፣ ዲቤት ገይሩ፣ ኣፅዲቕዎ። I have no problem with that። እሱ ይኮነን ሕጂ። ኣነ ሶቨርን ኤርትራ ኣይተፈጥረትን፣ ስለዚ እቲ ባንዴራ ከዓ ናይ ሶቨርን ኤርትራ ባንዴራ ኣይነበረን እዩ እቲ ምጉተይ። ሰብ ክርዳኣለይ ዝደሊ ከዓ ንሱ እዩ ማለት እዩ። ስለዚ ሕጂ ኣብ መጀመርያ ዝበልክዎም ንሱ እዩ። ሳይድ ሕጂ እቲ ክብል ኣይኮንኩን። እቲ ሓቂ እሱ እዩ። እሱ እየ ዝብል ዘለኹ ሕጂ። ዋላ ከምኡ እንተዘይኮነ እዚ ናይ ባንዴራ ናይ ኤርትራ እንድሕር ሰብ ዝብል እንድሕር ኮይኑ ናቱ ምርጫ እዩ ዝኸውን ማለት እዩ። ኣነ ግን ዝብል ዘለኹ እቲ ምጉተይ ናተይ ንሱ እዩ። ሶቨርን ኤሪትራ ኣይተፈጥረትን። ስለዚ እቲ ሰማያዊ ባንዴራ ናይ ሶቨርን ኤሪትራ ባንዴራ ኣይነበረን። ኦኬ? ስለምንታይ ደኣ እሞ ኤርትራውያን ውድባት፣ ኤርትራውያን ሕጂ ንዑ ይቃለሳ ነራ ዝብል ሕቶ ከዓ መሊሸየ ማለት እዩ። ባህርያዊ፣ ምኽንያቱ እቲ ሽዑ ሰዓት ንኤርትራ ሪፕረዘንት ክገብር ዝኽእል፣ ኖ? ካብ ካልእ ዝፈልየካ ካልእ፣ ኖ? ሃገራዊ ምልክት ኣይነበረን። ስለዚ ነዚ ምልክት እዚ ሒዝካ ምቅላስ ባህርያዊ እዩ። ኩለን ውድባት ከዓ ንዑ ሕጂ ተቃሊሰን፣ ከምዚ ሓውና ኣቐዲሙ ዝበሎ፣ ክሳብ 93 እውን እቲ ባንዴራ ናይ ሰማያዊ ባንዴራ ኣብ ኤርትራ እንበልብል ነይሩ፣ ኩለን ውድባት ከዓ ተጠቒመናሉ እየን ማለት እዩ። ባህርያዊ እዩ፣ ግቡእ እዩ ከዓ። እሱ ከዓ ክብሪ ኣለዎ ናቱ እኮ ኢለ ማለት እዩ። ግን እቲ መስርሕ ናይ ሃገራዊ ባንዴራ ኣብ 93 ሕጂ ዘይሕጋዊ መንግስቲ ክትብሎ ትኽእል ኢኻ። ኣብዚ ሕጂ ክንፈላለ ንኽእል ኢና። ካብ 97 ንደሓር ዘሎ ስርዓት ዘይሕጋዊ እዩ። ምኽንያቱ እቲ መስርሕ ሕጂ ካብ መጀመርያ ዝነበረ ዘይሕጋዊ ክትብል ትኽእል ኢኻ። ግን ኣብኡ ከዓ ክንዘራረብ ንኽእል ኢና። ኣነ ይብል ኣለኹ፣ ህዝባዊ ግንባር 91 ናጽነት መሪሑ ምስ መጸ፣ ኣነ ብዙሕ ሰብ ማለት እዩ፣ ኖ፣ መንግስቲ ሃጓፍ ናይ ስልጣን ከይፍጠር መንግስቲ ተቋቁም፣ ኖ፣ ፈቒደ እየ ኣነ ማለት እዩ። ዘይፈቐደ ሰብ ክህሉ ይኽእል እዩ። ግን ከም ቅቡል ነገር፣ ከም ውሁብ ነገር ተወሲዱ መንግስቲ ከቁም፣ ብኡ መሰረት ከዓኒ፣ ሪፈረንደም ኦርጋናይዝ ገይሩ ምስ ኢንተርናሽናል፣ ኖ፣ ባዲስ ተዘራሪቡ ኦርጋናይዝ ገይሩ ሪፈረንደም ኣካይዱ። ህዝቢ ኤርትራ ተሓቲቱ፣ እዚ ከዓ ናጽነት ከዓኒ የስ ኢሉ ማለት እዩ። ስለዚ ሶቨርኒቲ ተረጋጊጹ። እቲ ሶቨርኒቲ እዚ ሕጂ እንድሕር ደኣ ከም ኣምር ኣብዚ ክረዳዳእ እንድሕር ደኣ ኮይና፣ እታ ሶቨርኒቲ ትበሃል ካልኦት ዓድታት ከማይ ኢኻ ብማዕረ ምሳይ ክትዋሳእ ትኽእል ኢሎም ዲፕሎማቲክ ሪኮግኒሽን ዝህቡኻ እዩ። እሱ እዩ ሶቨርኒቲ። ካልእ ትርጉም የብሉ። ምዕባለ ኣየመልክት፣ ናጽነት ኣየመልክት፣ ፍትሒ ኣየመልክት። እዚኣ እታ ሶቨርኒቲ ማለት እዩ። ስለዚ እዚኣ እንድሕር ደኣ ኮይና፣ 93 ናይ ሪፈረንደም ውጽኢት እያ። ዓለም ንሪፈረንደም ውጽኢት ናይ ሪፈረንደም ናይ ኤርትራ ተቐቢሉ፣ ዓለም ንኤርትራ ከም ሓንቲ ልዕላዊት ሃገር ፈሊጥዋ። ነዚ ምልክት እዚ ከዓኒ ምልክትኩም ሃቡና ተባሂሉ ባንዴራ እዛ ሕጂ ዘላ ተዋሂባ። ስለዚ ናይ ሶቨርኒቲ ምልክት እሱ እዩ። ኣብ ዓለም ከዓ ንሱ እዩ ዝፍለጥ። ሕጂ እቲ መስርሕ ከመይ ነይሩ? መን ገይርዎ? ሆባይ እንድሕር ሰሚዕካ ንዓይ እቲ መስርሕ እዩ ሕጂ። ዲሞክራሲያዊ ነይሩ ኣይኮነን፣ ካልእ ኣይኮነን። ኣነ ኢለስ እቲ ኤክስተንት ግደፍዎ እሞ ንሱ እቲ ዝነበረ ዲቤት ገለ ገለ ኣጸጋሚ ከም ዝነበረ እየ ዝፈልጥ፣ ናተይ ዘለኒ ሓበሬታ ማለት እዩ። ግደፍዎ ደሓን ንሱ። እቲ ኤክስተንት ክዛረብ ከለኹ እንድሕር ደኣ ኣስተውዒልኩምለይ ወይ ከዓ እንድሕር ሰሚዕኩምኒ ቅድሚ ሕጂ እውን፣ ኖ፣ እንታይ እዩ? ንሱ ግደፍዎ። በዚ መስርሕ እንድሕር ደኣ ክንዛረብ እንድሕር ደኣ ኮይንና፣ ኣነ ኢለ፣ ኢሳያስ ሲ ፓወርፉል ኢናፍ ኮይኑ ሲ፣ ነቶም ምስኡ ዋላ ዝነበሩ ከይሰምዐ፣ ዋላ መስርሕ ከይገበረ፣ ኦኬ፣ ሳባ ቀሚስ ውሽጢ ውፅዮ ኢሉ፣ ቀሚስ ውሽጢ ሰበይቱ ንዩኤን እንተዝህቦም፣ ዩኤን ተቐቢሎም ሳባ ባንዴራ ይብልዋ። እዚ ሕጂ ከምኡ ክገብር ድዩ ከምኡ ካልእ ኣይኮነን። ግን that extent እዩ መስርሕ። ከመይ ገይሩ እዩ እቲ ባንዴራ ተመሪፁ? ህዝቢ ድሚፅሉ ድዩ? እንታይ ተገይሩ? ዲሞክራሲያዊ ድዩ ነይሩ? ሕጂ ኣየገድሶምን። እቲ ዝነበረ ሓይሊ ንሶም ረኮግናይዝ ዝገበርዎ ምስኡ እዮም ይዛረቡ ነይሮም። ንዕኦም ረኮግናይዝ ገይሮም ንዕኡ እዮም ሓቲቶሞ። ንሱ ዝሃቦም ከዓ ተቐቢሎም ባንዴራ ናይ ኤርትራ እዩ ኢሎም ከዓ እንበልብሎ ከም ብኡ መሰረት እዮም ከዓ ዲፕሎማቲክ ረኮግኒሽን ዝህብዎም ማለት እዩ። እሳ እታ ባንዴራ፣ እታ ናይ ሶቨን ኤርትራ ባንዴራ ካልእ የብላ፣ ካልእ ትርጉም የብላ። ብኸመይ መስርሕ መፅያ፣ መን ገይርዋ፣ ካልእ ሕጂ እሱ ካልእ እዩ። ሕጂ ድሕሪ 93 ከምዚ ምስ ተገብረ ባንዴራ ናይ ኤርትራ፣ ናይ ሶቨን ኤርትራ ባንዴራ እዚ ሰማያዊ እዩ ምባል ሕጂ ዘይክንቀበሎ ንኽእል ኢና። ሕጂ እንታይ ኢና ክንብል? 93 ሲ ብግቡእ መስርሕ ተገይሩ ህዝቢ ተሓቲቱ፣ ብዲሞክራሲያዊ ኣገባብ እዚ ተመሪፁ ባንዴራ ክሕረ ነይርዎ ክንብል ንኽእል ኢና። True, I agree። ከምኡ ነይሩ ተዝኸውን ከመይ ደስ ንበለኒ። ግን ኣይኮነን። 93 እዚኣ እንዳ ተቓላሲት ባንዴራ፣ ስለዚ ሲ እዛ ሰማያዊት ባንዴራ ባንዴራና ኢሉ ክህብ ነይርዎ። True። ደስ ንበለኒ። ስምዒተይ ከምኡ እኮ ኢለኩም፣ ነጊረኩም እኮ እየ። እንድሕር ብስምዒት ኮይኑ ሲ ናብኡ ንቐረብኩ እኮ ኢለኩም። ግን ንሱ ይኮነን ኮይኑ። ሕጂ ንሱ ስለ ዘይኮነ፣ እቲ ንሕና ንደልዮ ዘለና ወይ ንሕና ንሓስቦ ክኸውን ኣለዎ ዝበልናዮ ስለ ዘይኮነ፣ ነቲ ሪያሊቲ ክንክሕዶ ኣይንኽእልን ኢና። ኣብኡ እዩ ሕጂ እቲ ናተይ ክዛረበሉ ደልየ ዘለኹ። ኣብኡ እዩ። እዚኣ እታ ኪ ሕጂ። ነታ ሪያሊቲ፣ ነታ ዝተገብረት ክንክሕዳ ንኽእል ኢና። ብዲሞክራሲ ኣገባብ ስለ ዘይተገብረት ከዓኒ ናይ ሶቨርን ኤርትራ ባንዴራ ክትከውን ኣይትኽእልን እያ ዝብል ሎጂክ ከዓ የለን። ምኽንያቱ እቲ ሶቨርኒቲ ካልኦት ንዓኻ ዝህቡኻ ዲፕሎማቲክ ሪኮግኒሽን እዩ። ከም ልዑል ህዝቢ፣ ከም ናፃ ህዝቢ፣ ኖ፣ ምሳና ብናፃ ክትዋሳእ፣ እሱ እዩ። ካልእ ትርጉም የብሉን። እቲ ሃገራዊ ባንዴራ ካልእ ትርጉም የብሉን። ሰባት ማለት እቲ ዓድታት ምልክት ይገብራሉ፣ ካልእ ዶ፣ ካልእ ዶ፣ ካልእ ዶ፣ ሂስትሪ፣ ታሪክ፣ መዓት ክትብል ትኽእል ኢኻ። ግን ቀንዲ ትርጉሙ ንሱ እዩ። ስለዚ እዚ ከዓኒ እቲ መስርሕ ከመይ ተመሪጹ እንታይ እዩ፣ እሱ ይኮነን ሕጂ። ብኣግባብ ኣይተመርጸን፣ ትሩ፣ ብኣግባብ ከም ዝምረጽ ንግበር፣ ንቃለስ። ግን ሕጂ ንዕኡ ዲናይ ምግባር ግን ነቲ ትብሎ ዘለኻ እውን ዘምጽእ ኣይኮነን፣ ትኽክል ከኣ ማለት ሓቂ እውን ኣይኮነን ማለት እዩ። ሪያሊቲ የብሉን ማለት እዩ። ሕጂ ሲ እዘን ክልተ ባንዴራ ኣልዒልካ እታ ሰማያዊት እያ እዚኣ ኣይኮነትን እንድሕር ኢልካ፣ what does that mean? ኣነ እሱ እየ ሕጂ ዝብል ዘለኹ። እዚኣ ኣይኮነትን፣ እዚኣ እንድሕር ኢልካ በየናይ መንገዲ ኢኻ ከምኡ ትብለኒ ዘለኻ? እየ ዝብል ማለት እዩ። ኣነ ናተይ ምጉት ከዓኒ ባንዴራ ናይ ሶቨርኒቲ ምልክት ስለ ዝኾነ፣ እቲ ሰማያዊ ናይ ሶቨርኒቲ ኤርትራ ባንዴራ ስለ ዘይነበረ፣ ሕጂ ሰዓት እዚ ድሕሪ 93 ንዑ ልዒልካ እዚ ናይ ሶቨርኒቲ ኤርትራ ባንዴራ ምባል፣ ኖ፣ ሲ ሓቅነት የብሉን እዩ እቲ ምጉተይ። እምበር፣ ነቲ ኣገባብ ኣመራርጻ ከመይ ገይሩ ተመሪጹ፣ መን ዲዛይን ገይርዎ፣ መን እንታይ ኢልዎ፣ ዝኾነ ሰብ ክብሎ ይኽእል እዩ፣ ከም ዝበልኩዋ ማለት እዩ። ናተይ ርድኢት ከምኡ እዩ። ዝኾነ እቲ መንግስቲ ከዓ ማለት ሕጋዊ መንግስቲ ንብሎ ዘለና፣ ኣነ እቲ ሕጋዊ መንግስቲ ዝብሎ ካብ 93 ዝቐጸለ እዩ፣ ካብ 97 ማለት እዩ። ክሳብ 97 ዝነበረ ግን እቲ መስርሕ ዝነበረ እቲ ባይታ ዝተፈጥሮ ክውንነት ማለት እዩ። ኣብ 91 እንድሕር ህዝባዊ ግንባር መንግስቲ ከቋውም እንድሕር ደኣ ተሰማሚዕካ ማለት እዩ። ኦኬ? ሃጓፍ ናይ ስልጣን ከይፍጠር እንድሕር ኢልካ ትጽቢት ነይሩካ ክኸውን ይኽእል እዩ። ከምቲ ዓንተቦ ዝበልኮ ትጽቢት እውን ነይሩና። ዋል፣ ስለዚ ሃገራዊ ኖ፣ ኮንፈረንስ ዓዲሞም ኩሉ ሰብ ኣዋሲኦም ከምዚ ክገብሩ ነይሮም፣ ኣይተገብረን። ግን ንህዝቢ ኤርትራ ሪፕረዘንት ዝገብር መንግስቲ ከዓ እሱ ነይሩ ማለት እዩ። ብኡ መሰረት ሪፈረንደም፣ እቲ ሪፈረንደም ሕጂ እንድሕር ተቐቢልካዮ፣ ሕጂ ዘይክትቅበሎ ትኽእል ኢኻ። ኩሉ ዝተገብረ ካብ 91 ጀሚሩ ብምሉእ ዘይክትቅበሎ ትኽእል ኢኻ። ግን መብዛሕትኡ ህዝቢ ኤርትራ ከዓ ዝተቐበሎ ንሱ እዩ ነይሩ ማለት እዩ። ስለዚ ሕጂ እሱ ግዜያዊ መንግስቲ፣ እቲ ፕሮፌሽናል ጋቨርንመንት ኣቑሙ፣ ሪፈረንደም ገይሩ፣ ሪፈረንደም ህዝቢ ኤርትራ ምስ ተመረጸ ከዓ ብድሕሪኡ፣ ትራንዚሽናል ጋቨርንመንት ቆይሙ፣ በቲ ትራንዚሽናል ጋቨርንመንት ከዓ ነቲ ኮንስቲቱሽን ድራፍት ዝገብር ኣካል ኣውፂኡ፣ ኮንስቲቱሽን ድራፍትድ ኮይኑ፣ እቲ ትራንዚሽናል ጋቨርንመንት ን4 ዓመት ዕድመ እዩ ተዋሂብዎ። ስለዚ ኣብ ውሽጢ 4 ዓመት ከዓ ኮንስቲቱሽን ድራፍትድ ኮይኑ፣ እሱ ኢምፕሊመንትድ ክኸውን እዩ ነይሩ ማለት እዩ። ስለዚ ኮንስቲቱሽን ድራፍትድ ኮይኑ፣ ራቲፋይድ ኮይኑ፣ ኢምፕሊመንት ኣክንዲ ምግባር፣ ንዕኡ ጥሒሹ ውግእ ናይ ዶብ ኖ ኣዊጁ፣ ሕጂ ብዘይ ሕጊ ኖ፣ ምኽንያቱ ማንደይት የብሉን። ካብ 4 ዓመት ንላዕሊ ማንደይት ኣይነበሮን። ነቲ ማንደይት ዝተዋህቦ ንዑ ጥሒሹ እዩ ሕጂ ኖ ኣብ ኤርትራ ዝገዝእ ዘሎ። ስለዚ ካብ 97 ንደሓር ዘሎ ሕጂ ዘይሕጋዊ ማንደይት ዘይብሉ እዩ። ዝኾነ ኣካል ዝሃቦ ማንደይት የብሉ። ዘይሕጋዊ መንግስቲ እዩ ዝብሎ ካብዚ ተበጊሰ እምበር፣ እቲ ካብ መጀመርያ ዝነበረ መስርሕ ዝተገብረ ንዕኡ ኣይኮንኩን ሕጂ ዘይሕጋዊ ዝብሎ ዘለኹ። ንዓይ as far I'm concerned፣ ኖ፣ ሪፈረንደም ሕጋዊ እዩ። እቲ ኮንስቲቱሽን ድራፍትድ ፕሮሰስ ሕጋዊ እዩ። ካብ 97 ዝቐጸለ፣ እቲ ሕጂ ዝገብሮ ዘሎ ግን ዘይሕጋዊ እዩ። ኦኬ? ስለዚ ዘይሕጋዊ መንግስቲ ዝገበሮ ሲ ከመይ ጌርካ ሕጂ ነቲ ዝገብሮ ባንዴራ ሲ ከመይ ጌርካ ናይ ልዕላዊት ኤርትራ ባንዴራ ትብሎ ዝብል ምጉት ስለ ዝመጸ እየ ከምኡ ዝብለኩም ዘለኹ ማለት እዩ። እዚኣ እቲ ቀጺሉ ዝሓተተ ሰብ ሽሙ ኣይሓዝክዎን፣ ዝሓተተኒ ማለት እዩ። ኣክቹዋሊ፣ ከምኡ ንዓ ደሚረ እየ፣ ክልቲኤን ተመሳሰልቲ ዝነበራ፣ ናቱ መልሲ እውን ይህብ ነይረ መስለኒ፣ ዝዳሕረዋይ ዝመለስክዋ ይመስለኒ ማለት እዩ። እቲ ካልእ ዝበሎ እንታይ ማለት እዩ ሕጂ? ሲ? እዋ፣ ንህግደፍ ትደናገጹ እዮም ትመስሉ፣ እዚ ትመጹ ኢሉና ማለት እዩ። ኖ፣ እዚኣ እታ ሕማቕ ነገር ከኣኒ። ሕጂ ሕቶ ኢኻ ክትሓትት ትኽእል። ኣሳምሽን ምግባር ሕማቕ እዩ። ዶንት ኣሱም። ሕቶ እንድሕር ኣለካ ሕቶ ትሓትት። ከመይ ጌርካ እዚኣ ሲ ከምዚኣ ትብላ ክትብል ትኽእል ኢኻ እምበሪ፣ ሕጂ ንዓይ ንህግደፍ ትደናገጽ እንድሕር ትብለኒ እንድሕር ኣለኻ ኮንካ፣ ወል፣ ሜይቢ ኣይትፈልጠንን ትኸውን ማለት እዩ። ስለዚ ኣብቲ ዝምጉቶ ዘለኹ ኢኻ ሕጂ ክትምጉት ዘለካ። ደሓን፣ ደሓን፣ ግደፎ ዳ፣ ንዓኻ ጥራይ ዘይኮነ፣ ዋላ ንዓና ኣልባባ ንኹልና ብዘንብል እቲ ኮይና ኣብ ህግደፍ ጉሒፍና። ደሓን፣ ግደፎ ዳ፣ እሱሲ ገለ ገለ ሰብ ከኣ ጸገም ኣለዎ። እሞ፣ ማለተይ፣ እንታይ እዩ? ዲስካሽን እንድዩ። ኣነ ሕጂ ከምኡ ኢሉ ምውቃሱ ኣይኮነን፣ ግን ፕሮዳክቲቭ ዝኸውን ከምኡ ጌርካ ሌብል ምግባር ዘይኮነሲ ሕቶ ኢኻ ተቕርብ። ኣነ ይብል ኣለኹ፣ ሕጂ ምጉት ኣለኹ። ስለዚ እንድሕር ጭብጥታት እንድሕር ኣለዎ፣ ካልእ ኦልተርናቲቭ እንድሕር ኣለዎ፣ ከምዚኣ እያ ኸኣ ክብለኒ ዝኽእል እምበሪ፣ ኣነ ኣብ ፋክት ዝተበገሰ ሳይንስ እየ ዝዛረብ ዘለኹ ኣነ። እሱ እዩ። That's the literature። ንሱ እዩ ዝብል ማለት እዩ። ካልእ የብሉን። ካልእ መተካእታ እንድሕር ኣሎ፣ ሰብ ክብል ይኽእል እዩ። እቲ መጀመርያ ዝበልኮ እውን እሱ እዩ። ካብ ስምዒት ክንወጽእ ኣለና። ነዚ ጉዳይ እዚ ክንሪኦ እንድሕር ደኣ ኮይንና፣ ብውዱዕነት፣ ብክውንነት ክንሪኦ ክንክእል ኣለና እዩ እቲ ተኣሽሙ ማለት። ግን እቲ ጉዳይ ስለ ዝነውሐ፣ ከምዚ ሆባይ ዝሓተቶ ሕጂ፣ ምናልባት እቲ ቤዝ ናተይሲ፣ ነቲ ኣገባብ ኣመራርጻ ናይ ፓርላማ ኤርትራ ኣብ 52 ዝነበረሲ፣ ከምዚ እዩ ነይሩ እመኒ፣ ንሶም ዝገበርዎ ከዓኒ፣ ቅቡል ኣይኮነን ዝበልኩ መሲልዎ ማለት እዩ። ግን that was not the case ማለት እዩ። ስለዚ፣ እታ ሕመረት ናይዘን ጉዳይ ኣብዚኣ ክነስተባህለለን ዘለና ከመይ እዩ ዝብል እቲ ልዕላውነት ነው ምስ ባንዴራ ተኣሳሲርካ፣ ደሓር ከዓኒ ምስ ዝግበር፣ ናይ ዲሞክራሲያዊ ቃልሲ ተሓሒዝካ እዩ ክረአ ዘለዎ ማለት እዩ። ኤኒወይ፣ ብዝኾነ ደሓን ብዙሕ ስለ ዘለካ ቀጽል። ቀጽል ሕቶኹም። እወ፣ ሕራይ፣ ሕራይ፣ ሕራይ ዶክተር ገብረ፣ እቲ ሕቶ እንድዩ ሪጋ ሰብ በዝሕ ኣሎ እሞ፣ ከምዛ ዝበልካያ፣ ከምዛ ናይ ዓንተባ ደኣ ከምዚ ደኣ ብሎ እምበር፣ ኩሉ እንታይ ኢኻ ትብሎ እንድዩ። ምኽንያቱ ሕጂ ትምልስ፣ ጸኒሕካ ክሓቱኻ እዮም። መሊስካ ትምልስ፣ መሊሶም ክሓቱኻ እዮም። ኩላ እታ ባንዴራ ጥራይ ስለ ዝኾነት፣ ክነውሓና ጥራይ፣ ሪጋ እውን በዝሕ ስለ ዘሎ፣ ደሓን ሕጽር ሕጽር ደኣ ብሎ። ተመሊሶም እውን ደይሳ፣ እሳ እታ ሕቶ፣ ካልእ እኮ የላን። ኤኒወይ፣ ድቕጽል ሕቶ፣ ሕቶይ ኣይተመለሰትን። ክደግመልካ። ሓንሳብ ሓቲትካ እኮ ኢኻ። ክደግመልካ ማለት ሓቲተ ነይረ። እወ፣ እሞ ሓቲትካስ መሊስዋ እኮ እዩ እታ ሕቶኻ። ኣይኮነን። እንታይ ወሲኸላ ነይረ መስለካ? እታ ባንዴራሲ፣ ፈደሬሽን ስለ ዝነበረት ኢሉ። ኣብ ፈደሬሽን ግን ባንዴራ ኢትዮጵያ ኣንበሳ ዘለዋ ድዩ ገለ ነይራ እያ። እሳ እያ ናይ ፈደሬሽን። ፈደሬሽን ማለት ንሓባራዊ ኤርትራ ንኢትዮጵያ ዘጠቓልል ማለት እዩ። ባንዴራ ነይሩ። እሳ እታ ናይ ሰማያዊት ግን ንኤርትራ ነታ ክልል፣ ክልል ደሓን ንበላ። ናይታ ክልል ኤርትራ፣ መለለይ ዝነበረት እያ። እሱ ኸኣ እንታይ እዩ ድብል ዘሎ ባንዴራ? መለለይት፣ እዚኣ መለለይትና ናይታ ኤርትራ ትበሃል ኢሉ ብዩናይትድ ኔሽንስ ስለ ዘበላ ብኣኣ እዮም ዝፈልጡና ጥራይ እዩ ድብል ዘሎ እምበር፣ ካልእ ትርጉም ካልእ ስለ ዘለዎ ኣይኮነን እዛ ባንዴራ እዚኣ ሕጋዊት ወይ ከኣ እዚኣ ክትከውን ዘለዋ ዝብል ዘሎ። ስለዚ ኣብቲ ፈደሬሽን ድብሎ ዘሎ እውን ባንዴራ ነይራ እያ ናይ ፈደሬሽን። ናይ ኢትዮጵያ ባንዴራ ወይ ከኣ ናይ ፈደሬሽን ባንዴራስ ነይራ እያ። ስለዚ ሰማያዊት ናይ ፈደሬሽን ክብላስ ከመይ ገይሩ እዩ ዝኽእል? ከመይ ገይሩ እዩ ከምኡ ክብል ዝኽእል? ኦኬ፣ ደሓን፣ ደሓን፣ ክምልሳ እዩ እዚኣ ኸኣ ትሩዝ፣ ደሓን፣ ኦኬ። ጸገም የለን። ምኽንያቱ እታ ባንዴራ ኤርትራ ምሉእ ምሉእ እውን ስለ ዘይወረደት ነይራ፣ ኣብቲ ክምህረና ከሎ እኮ ባንዴራ ምሉእ ምሉእ 1959 ድዩ ሓቀይ ዝበለና ዶክተር ገብረ፣ 1959 ጠቕላላ እታ ባንዴራ ዝነበረት ወሪዳ፣ ካብኡ ሽዑ ባንዴራ ኢትዮጵያ ተተኪኣ ምሉእ ምሉእ ማለት እዩ። ስለዚ ጸገም የብሉን ክምልሰልካ ይስታ ከማን ደሓን ስማዕ ጥራይ። ጋሕቴላይ ኣለኻ ዶ? ጋሕቴላይ ናብተን ሕቶ ክንከይድ እሞ እስከ ኢድካ እሞ ሬድ እሞ ክኣልየልካ። ኦኬ። ጋሕቴላይ ኣለኻ ዶ ክቡር ሓው? ሕጂ ማይክ ክትሕዝ ትኽእል ኢኻ። ሬድ ጸኒሕካ። ጋሕቴላይ ኣለኻ ዶ? ኣለኹ፣ ኣለኹ። ታንክ ዩ። ኣለኹ። ስማዕ ዶ ኣለኹ? ኦኬ፣ ኦኬ። ሓራይ። ትስማዕ ኣለኻ፣ ትስማዕ ኣለኻ። ታንክ ዩ። ሕራይ። የቐንየልና። መጀመርያ ጋሻና፣ እንቋዕ ደሓን መጻኻ። እምበኣር ሕቶይ፣ ክልተ ሕቶታት ኣለዋኒ። ካልእ እውን ክህልወና ምኽኣለ፣ ግን ክልተ እዩ ዝፍቀድ መስለኒ ኣብዚ ገዛ። ሕራይ፣ ሓደ ስርዓት ክትቃወሞ ወይ ክትቃለሶ ከለኻ ወይ እንተኾንካ፣ መጀመርያ ትካላቱ፣ ክብርታቱ፣ ኣገባብ ምሕደርኡ ኢኻ ተፍርሶ። ትካላቱ ድማ ካብ ባንዴራ ጀሚርካ ኣዋጃቱን ንሱ ዝጥቀመሎም ዝኾነ ኩሉ ነገር፣ በዓላቱ፣ ኣገባባቱ ከይተረፈ ኢኻ ከተፍርሰሉ ዘለካ ዝብሉ ኣለዉ እሞ፣ ነዚ እንታይ ትህብ? ብዝኾነ ብዛዕባ ባንዴራ እኳ ተንኪፍካ ኢኻ፣ ግን ናይ ምቅዋም መሰልካ ብኸመይ ክትጥቀመሉ ትኽእል? እዚኣ በተለይ፣ ብፍላይ ከተብርሃልና። ካልኣይቲ፣ ኤርትራ ካብ 52 ክሳብ 62 ፌደሬሽን፣ ድሕሪኡን ክሳብ 91 ምስ ኢትዮጵያ ብሓድነት ነይራ ወይ ድማ ኣካል ኢትዮጵያ ነይራ እምበር መግዛእቲ ኣይነበረትን ዝብሉ ኣለዉ እሞ፣ ነዚ ኸ እንታይ መብርሂ ትበሉ? ምኽንያቱ መግዛእትን ኣካልን ፍልልይ ስለ ዘለዎ፣ ንሕና ኣብ ትሕቲ ኮሎኒ ዲና ነርና ወይስ ፍልይ ዝበለ ካብቶም ኢትዮጵያውያን ኣብቲ ፊዳል ስርዓት፣ ኣብቲ ንግስነት ዝነበረ ካብኣቶም ፍልይ ዝበለ ኣገዛዝኣ ድዩ ዝበጽሓና ነይሩ ወይ ማዕርኦም ኢና ንመሓደር ነርና? እኳ ደኣ ካብኣቶም ንላዕሊ ንመሓደር ነርና ዝብሉ ሰባት ኣለዉ እሞ፣ ነዚ እንታይ መልሲ ትበና? የቐንየለይ። Thank you። ሰሚዐ ዶ? ኦ፣ ተሰሚዕካ፣ ተሰሚዕካ። ያ። ኣወ፣ thank you። Thank you። ኦኬ። ኣለኻ ዶ ዶክተር ገብረ? ኦ፣ ድሕሪ ጋሕቴላይ መን እዩ ነይሩ? ጋሕቴላይ ጥራይ እንዲ ሓቲቱ። ኦኬ። ትቐጽል ሕቶ፣ ያ፣ ናብ መን ኢኻ ትብሎ እያ ምስለኒ ካልኣይቲ ሕቶ። ዱሎት ኣለኻ ዶ? ከክልተ ጌርና ክንከይድ ምእንታን። ጋሕቴላይ ከውርደካ ዶ? ኣብያትካ ኣላ። ሕራ፣ ኖ፣ ክወርድ። ኦኬ፣ ደሓን። ከውርደካ እየ ባዕለይ ከምዚኣ ግብር ኣቢለ። ኦኬ፣ ዝቕጽል ሕቶ ሕጂ ናብ ዱሎት፣ ዱሎት ኣለኻ ዶ? እታ ማይክ እሞ ሓዛ። ደሓን ዶክተር ገብረ ጽሕፈን ኣሎ እተን ሕቶ። ዱሎት፣ እታ ማይክ እሞ ሓዛ፣ ሕቶ ኣለካ ድዩ? ሬድ ኦፍ ገይረሉ እንደ እሞ፣ ንመን እዩ ሬድ ኦፍ ደኣ? ኦ፣ ዱሎት ሬድ ኦፍ ገይረሉ ኣለኹ እኮ። ኣለኻ ዶ ዱሎት? ዱሎት ኣለኻ ዶ? ዱሎት ኣለኻ ዶ? የለን። ኦኬ፣ በል ደሓን ግርም። ሰምሃር፣ ናብ ሰምሃር ክንከይድ ናታ ሕቶ ሪሙቭ ሬድ እሞ ገብረልኪ። ሰምሃረይ። ኦኬ፣ ሕቶ ናባኻ። ሰምሃረይ ወይ ሰምሃረይ? ሰምሃር፣ ሰምሃረይ ኣለኻ ዶ? ሰምሃረይ ኣለኻ ዶ? የለው እንዴ ማታ ኢዶም ዊጥ ኣቢሎም ዋላ ፍሪዝ ኮይኖም እዮም። ጋሕቴላይ ሬድ ኦፍ ስለ ዘለካ እኮ ኢኻ ትጽሕፍ ዘለኻ መስለኒ። እስከ ጋሕቴላይ የለ። ኤኒወይ ደሓን ክገብረልካ እየ እሞ። ሰምሃረይ ኣለኻ ዶ? ሰምሃረይ ኣለኻ ዶ? ሰምሃረይ እውን የለን መስለኒ። ኦኬ። ድቕጽል ሕቶ ናብ መን ኢኻ ትብሎ? ናብ ተወከል። ተወከል ኣለኻ ዶ ሕጂ? ሕጂ ሪጋኻ መጺኡ ኣሎ፣ ክትሓትት ትኽእል ኢኻ። ተወከል ኣለኻ ዶ? ተወከል ኣለኻ ዶ? ተወከል። ዋ፣ ኣታ እንታይ ኮይኑ እዚ? ደየለ፣ ደየለ። ኣለኹ፣ ኣለኹ። ገደብ ዘራጊቶ። ሓራይ፣ ሓራይ። ሕቶ ናባኻ ትስማዕ ኣለኻ ሕጂ። ቀጽል፣ ሕቶ ናባኻ። ኦኬ። ሰላም ዶክተር ገብረ፣ ከመይ ውዒልካ? ኣነስ ክሓተካ ዝደሊ እንታይ ምስለካ ዶክተር፣ ኣነ ኣይወዓልኩን፣ ብዙሕ ኣይሰማዕኩኻ። ኣብዚ መጨረሻ ትዛረቦ ነበርካ ሰሚዐካ ማለት እዩ። ሕጂ ኣብቲ ኣብኡ ተመርኪሰ ክሓተካ ማለት እዩ። ሕጂ ንስኻ እንታይ ኢኻ ትብል ነርካ? እቲ ህዝባዊ ግንባር ሕጋዊ እዩ ትብል ነርካ። ክሳብ 1997 ሲ ሕጋዊ እዩ ትብል ነርካ። ሕጂ ከመይ ገይሩ እዩ እቲ መንግስቲ ሲ ሕጋዊ ዝኸውን? እንታይ ማለት እየ መስለካ? ንኣብነት ንሓደ ሕጋዊ እዩ ክትብሎ እንተ ደኣ ኮንካ፣ ዓንቀጽ ንዕኡ ዝቆመሉ ዶ ምገለጽካለይ ማለት እዩ። እዚኣ ሓንቲ። እዛ ካልኣይቲ ሕቶ ኸዓ፣ ማለት ኤርትራ ሲ ከም ነጻ ሃገር ክሳብ 1993 ኣይነበረትን። እቲ ሕጂ ሲ ከምኡ ድብል ኣሎ ድዩ? ማለት ሲ ከምኡ ድበለ ሰብ ሲ ኣሎ ድዩ? እቲ ባንዴራ ሲ ናይ ነጻ ኤርትራ እያ ድበለስ ኣሎ ድዩ? እዚኣ ኸዓ ምስኣ ተብራህካለይ ሲ ጽብቕቲ ነይራ። እዚኣ ኸማ ድሓር ከኣ እቲ ዘረባኻ ቁሩብ ዋቃዕ ነይሩ። እቲ ምስ ልኡላውነት ኣይተሓሓዝን እዩ እቲ ባንዴራ ትብል ነይርካ ነው? እዎ፣ ምስ ልኡላውነት ኣይተሓሓዝን እዩ እቲ ባንዴራ። እቲ ምስ ልኡላውነት ኣይተሓዝን እዩ። ድሓር እቲ ስምዒት ናይቲ ሰብ፣ ኦኬ፣ ንኣብነት ሕጂ ኣነ ወዲ ሓደ ካብታ ሕቶ ክቡር ሓው፣ ባንዴራ ሲ ምስ ልኡላውነት እዩ ዝጠቓለል። ምኽንያቱ እታ ሃገር ወይ ዳውላ ዝበሃል ኣርባዕተ ዓንድታት ኣለዎ ኢሉና። እሱ ኸዓ ህዝቢ፣ ሃገር፣ I mean መሬት፣ ካብኡ ኸዓ ምምሕዳር ወይ መንግስቲ፣ ራብዓይ ኸዓ ልኡላውነት። ስለዚ ባንዴራ ናይ ሓደ ልኡላውነት ወይ ናይ ሓደ ሃገር መግለጺ ኣይድዋ። ስለዚ ምናልባት ሕጂ ተኣቲኻ ኣይሰማዕኻዮን ኣለኻ። ኖ፣ ኖ፣ እቲ እሱ እሞ ምስ ልኡላውነት፣ ናይ ልኡላውነት መግለጺ ወይ ከዓ ናይ ስቴት ሃገር ህዝቢ፣ እቲ ቀዋሚ ህዝቢ፣ እቲ ቦርደር መንግስቲ፣ legitimate use of violence፣ እቲ መግለጺ ሃገር። ባንዴራ has nothing to do with ልኡላውነት ገለ። ባንዴራ ደሓን ደሓን ክምልሰልካ እዩ ተወከል። ሕራይ፣ እታ ማይክ መግደፎ ንዶክተር ገብረ ምእንታን ክንቦ፣ ድሎት ኣለኻ ዶ ወይስ ከውርደካ? እሞ ድሕሪኡ ምስ መለሰለይ ትበኒ ዲኻ ካልኣይ ግዜ ዕድል? እወ፣ እወ፣ ጸገም የለን። ኦኬ፣ ኦኬ። ሓራይ፣ ድሎት ኣለኻ ዶ? ድሎት እንታይ እዩ ኮይኑ? እስከ ጽናሕ ንሪኦ። ሬድ የብሉን። ኦኬ፣ በል ከውርደካ እየ ድሎት ሕጂ። ስለዚ ሎወር ሃንድ እሞ ንገብሮ እዚ ሰብ የለን ሕጂ። ኦኬ። ግርም። ዶክተር ገብረ ኣለኻ ዶ ሕጂ? ዶክተር ገብረ? የስ፣ የስ፣ ዋይ። በቃ ግርም። ሕጂ ሰሚዕካየን ኣለኻ፣ እተን ክልተ ሕቶ ድየን ገለ ኩለን ኣጠቓልል ኣቢልካ ትምልሰልና። ካብኡ ሽዑ ዳርጋ ምውዳእና ገጹ ይኸውን ማለት እዩ። ታንክ ዩ ዶክተር ገብረ። እዋ፣ ኣብ ጓና መሸላ ክገብረ ነየጆኻ። እወ፣ እታ ኣቐዲመ ክምልሳ ዝፈተንኩሲ፣ እቲ ቀዳማይ ሓታታይ ማለት እዩ። ናይ ፌደሬሽን ባንዴራ፣ እቲ ናይ ኢትዮጵያ ባንዴራ እዩ ነይሩ። ሕጂ እዚ ከመይ ጌርካ ኢኻ እዚ ናይ ኤርትራ ሰማያዊ ባንዴራ ናይ ፌደሬሽን ነይሩ ትብሎ? ዝዓይነቱ እዩ እቲ ሕቶ ዝሓተተኒ መስለኒ። ሕጂ እንታይ ይመስለካ? ሕጂ እቲ ክንሪኦ ዘለና ኖ፣ እቲ ፍሬም ናይ ዲስካሽን ኣብ ግምት ክነእቱ ኣለና ማለት እዩ ኖ። ሕጂ ናይ ፌደሬሽን ባንዴራ ማለት ናይ ኤርትራ ኣብ ግዜ ፌደሬሽን ባንዴራ ማለት እዩ። ኦኬ? ኣብ ግዜ ፌደሬሽን ዝነበረ ባንዴራ ኖ፣ ኤሪትራን ፌደሬሽን ፍላግ እዩ ዝበሃል፣ እቲ ሽሙ ማለት እዩ። ሕጂ ናይ ኤርትራ ባንዴራ፣ ናይ ኢትዮጵያ ባንዴራ ኣይኮነን። ናይ ኢትዮጵያ ባንዴራ ኣይተለወጠን። ምኽንያቱ ንኤርትራ ሓንቲ ዩኒት ፈጢሮም ኣብቲ ሕጂ ኢትዮጵያ እዮም ኢትዮማ። ስለዚ እቲ ኮንስቲቱሽን ናይ ኢትዮጵያ እኮ ናይ 1931 ኮንስቲቱሽን እኮ ኣይተለወጠን እኮ። ኢንፋክት ኮንስቲቱሽን መዓስ እዮም ለዊጦም? 1956 እዮም ለዊጦም። 52 ኣይለወጡን። ሓድሽ ኮንስቲቱሽን ኣብ ኢትዮጵያ ኣይተመስረተን ማለት እዩ፣ ወይ ኣይተሰርሐን። ስለዚ እቲ ኢትዮጵያ ዝብል፣ እቲ ኢትዮጵያን ኤምፓየር ሲ ኣይተተንከፈን። ሕጂ ንኤርትራ እዮም ወሲኾምሉ ማለት እዩ። ንኤርትራ ክውስኹ ከለዉ ግን እንታይ እዮም ገይሮም? ኣካል ናይ ኢትዮጵያ፣ ምኽንያቱ ኩሉ መስርሕ ንዛረቦ ነበርና ነው። ገሊኦም ምስ ኢትዮጵያ ክትሕወስ ኣለዋ ይብሉ፣ ገሊኦም ናጽነት ይብሉ፣ ገሊኦም ፌደሬሽን ይብሉ። ሕጂ ከም ማእኸላይ ፍታሕ ገይሮም ዘቕርቡ ሕጂ ኦል ሓንቲ ዩኒት፣ እቲ ኢንቴግራል ኢንቴግሬሽን፣ እቲ እንታይ ኢኻ ትብሎ፣ ሶሪ፣ እቲ ኢንቴግሪቲ ኦፍ ዘ ኢትዮጵያን ኤምፓየር ክትንከፍ የብሉን። ኣብ ኢንተርናሽናል ፎራ ሓደ ሓድሽ ዩኒት ክፍጠር የብሉን ኢሎም ንናይ ኤርትራ በዚ ንብሎ ዘለና መልክዕ ኣብ ትሕቲ ሶቨርኒቲ ናይ ንጉስ ኢትዮጵያ ወይ ከዓ ክራውን ኦፍ ኢትዮጵያ እዮም እትዮሞ ማለት እዩ። ሕጂ ነዚ ዩኒት እዚ ዝውክል ከዓ ባንዴራ፣ ኮንስቲቱሽን ባንዴራ ከዓ ተሰሪሑ ማለት እዩ። ሕጂ እቲ ባንዴራ እንታይ እዩ? ምልክት ናይ ምንታይ እዩ? ናይ ኤርትራ። እንታይ ዓይነት ኤርትራ? እቲ ሕቶ ንዛረብ ዘለና ማለት እዩ። ኤርትራ ኣብ ትሕቲ ኢትዮጵያ ሶቨርኒቲ ነይሩ ዶ? እሳ እታ ቀንዲ ሕጂ ክንሕዛ ዘለና ንሳ እያ። ሕጂ ሰብ ነዚኣ እዩ ክርኢ ዘለዎ። ኣብ 1952 ሲ ኤርትራ ናጻ ልዕላዊት ኤርትራ ተፈጢራ እያ ኢልካ ምምጓት ማለት ከምኡ እንድሕር ኮይኑ ትምጉት ጽቡቕ እዩ። ምኽንያቱ እሱ ሕጂ ኣብኡ ክትዛረብ ትኽእል ኢኻ። ብኸመይ ኤርትራ ልዕላዊት ነይራ ኣብ 1952 ዝብል ኢኻ፣ ኣብቲ ፋክትስ ኢኻ፣ ኣብቲ መሰረታዊ ጉዳይ ኢኻ ትዛረብ ማለት እዩ። ሕጂ እቲ ሕቶ እውን ኣይመጽእን እዩ። እቲ ሕቶ ባንዴራ እውን ኣይመጽእን እዩ፣ ከምኡ እንድሕር ኮይኑ ማለት እዩ። ሕጂ እቲ መመጎቲ ንሱ እዩ። ኣነ ይብል ኣለኹ፣ ናተይ ምጉት፣ ሕጂ ኩሉ ሰብ እውን ዝተባህለሉ ዘሎ መስርሕ ናይ UN ውሳኔ ካብ 41 ከመይ ከም ዝቐጸለ፣ ኣብ ትሕቲ እንግሊዝ ከመይ ከም ዝቐጸለ፣ ካብ 45 ካልኣይ ውግእ ዓለም ምስ ተወድአ ከመይ ከም ዝቐጸለ፣ እቶም ሓያላት ብዛዕባ ጉዳይ ናይ ጣልያን ግዝኣታት ከመይ ገይሮም የመሓድርዎ፣ እንታይ ገይሮም፣ ከመይ ገይሮም ፈቲኖም ክዕወቱ ስለ ዘይከኣሉ፣ ተራእዩ ዘይፍለጥ ነው። እቲ መሰል ናቶም ከንሱ ናይ ዓለም ማለት ዩናይትድ ኔሽንስ ነው። ነቲ መሰሎም ንዩናይትድ ኔሽንስ እዮም ሂቦማ። እቶም ኣርባዕተ ሓያላት ዓድታት ዝበሃሉ ራሻ፣ ኣሜሪካ፣ እንግሊዝ፣ ፈረንሳይ ማለት እዩ። ተራእዩ ይፍለጥን እዩ ንመጀመርያ ግዜ ማለት እዩ። ስለዚ ናይ ቀውፊ መሰሎም ገዲፎም ማለት እዩ። ስለዚ UN ከዓኒ ብክልተ ሲሶ ውሳኔ ክውስን ነይርዎ። ክውስን ከሎ ከዓ ኩሉ እቲ ጉዳይ ብሓደ ይርእዮ ነይሩ፣ ከም ፓኬጅ። ናይ ኤርትራ ጥራይ ዘይኮነስ ናይ ሶማልያ፣ ናይ ሊብያ ኩሉ ብሓደ ፓኬጅ እዩ ዝርእዮ ነይሩ ማለት እዩ። ሕጂ እቲ ዝነበረ ውፃእ ውረድ፣ እቲ ዝነበረ ኩሉ ክንርኢ ፈቲንና ማለት እዩ። ግን እንታይ እዩ እቲ ጭቡጥ ነገር ክንወስዶ ንኽእል ነገር እንታይ እዩ? ከመይ ነይሩ እቲ መስርሕ ንዝብል ሕቶ ኣብ መጨረሻ ደምደምናዮ፣ ዋላ እቲ ታይምላይን ንባዕሉ ከመይ ገይሩ ካብ ሓደ ናብ ሓደ ይሰግር ነይሩ፣ መጨረሻ ከ እንታይ ኣፍርዩ ዝብል ሕቶ ኣብኡ እዩ ሕጂ ዝመጽእ። ስለዚ ኣነ ኢለ UN ሓንቲ ልዕላዊት ኤርትራ ኣይፈጠረን ኣብ 1952። ሓንቲ ዩኒት ፈጢሩ፣ እዛ ዩኒት እዚኣ ከዓኒ ኣብ ትሕቲ ሶቨርኒቲ ናይ ኢትዮጵያ ዝተቆርነት ኤርትራ እዩ ፈጢሩ። ስለዚ እቲ ንዓ ምልክት ዝኸውን ናይ ሶቨርን ኤርትራ፣ ናይ ልዕላዊት ኤርትራ ኣይኮነን። ስለዚ እቲ ባንዴራ ይኹን ዋላ እቲ ኮንስቲቱሽን ሽዑ ዝነበረ ናይ ሶቨርን ኤርትራ ባንዴራ፣ ኮንስቲቱሽን ኣይነበረን። ኩሉ ብፌደሬሽን፣ እቲ ፌደሬሽን ከዓኒ ኢኳል ራይትስ ዘለዎ ክልተ ዝተፈላለዩ ኣሃዱታት ብሓደ ኮይኖም ፌደሬሽን ኣይኮኑን ኣቒሞም። ኣንኢኳል እዩ። ሓደ ክራውን ናጻ ዝኾነ፣ ሓንቲ ከዓኒ ካብ ጥልያን መግዛእቲ፣ ካብ እንግሊዝ መግዛእቲ ኣውፂኦም ብቐጥታ ናብኡ ዘእተውዋ እያ። ስለዚ ሶቨርኒቲ ኣይተፈጥረን። ስለዚ እቲ ባንዴራ ናይ ሶቨርን ኤርትራ ባንዴራ ኣይነበረን። እቲ ምጉት ከመይ ገይሩ እቲ ባንዴራ ተሰሪሑ፣ መን ገይርዎ፣ መን ፕሮፖዝ ገይርዎ፣ መን ዲዛይን ገይርዎ፣ ፓርላማ እንታይ ገይሩ ገለ፣ እሱ ይኮነን እቲ ምጉት ማለት እዩ። ሕጂ እዚ ሕቶ ዝሓውና ዝሓተተኒ ማለት እዩ። ናይ ፈደረሽን ባንዴራ ናይ ኢትዮጵያ እንዲ ነሩ፣ እቲ ናይ ኤርትራ ባንዴራ ሲ ንኤርትራ እንዲ ዝምልከት። ትሩ፣ ትኽክል ኣምፂኻ። ኢንፋክት ፅቡቕ ተኣሽሙ ከማን ኣምፂኻ። ሕጂ ንምሳሌ ኣብ ኢትዮጵያ እንድሕር ከይድካ ስቴትስ ኣለዋ። ናይ ትግራይ ስቴት፣ ናይ ኣምሓራ ስቴት፣ ናይ ኦሮሞ ስቴት ኣሎ። ባንዴራ ኣለወና። ኣብ ኣሜሪካ ኣብዚ ሕጂ ኩለን ዘን ስቴት ባንዴራ ኣለወን። እንድሕር ኣብ መጀመርያ ተኸታቲልካ እንኾንካ ሲ ባንዴራ ሲ ውልቀ ሰባት ከይተረፉ ባንዴራ ኣለዎ፣ ማሕበራት ባንዴራ ኣለዎ። ባንዴራ ምልክት እዩ፣ ካልእ ትርጉም የብሉን ማለት እዩ። በብደረጅኡ ከዓ እንታይ ዓይነት ባንዴራ ኢኻ ትዛረብ ዘለኻ እዩ ትሕቶ። ስለዚ ሃገራዊ ባንዴራ እንድሕር ንዛረብ ኣለና ኮይና ናይ ምንታይ ምልክት እያ ሃገራዊ ባንዴራ? እንታይ እዩ ዘመልክት? ናይ ስቴት ወይ ከዓ ናይ ከባቢ ባንዴራ፣ ናይ ከተማ ባንዴራ እንድሕር ደኣ ኮይኑ ወይ ናይ ማሕበር ባንዴራ እንድሕር ደኣ ኮይኑ እንታይ ምልክት፣ እንታይ እዩ ዝምልክት? ሕጂ ክዛረብ ከለኻ ባንዴራ ኣብኡ ከሎ ብድፉኑ ዘይኮነሲ እንታይ ዓይነት ባንዴራ ትዛረብ ኣለኻ እዩ ሕጂ እቲ ጉዳይ ማለት እዩ። ስለዚ ስቴት ባንዴራ እንድሕር ኣሎ ኮይኑ ነታ ስቴት እያ ትምልከት ማለት እያ። እታ ስቴት ከዓ ናታ ስታተስ እንታይ እዩ? እዚኣ ልዕላዊት ድያ? ኣይኮነትን። ኣብዚ ዘሎ ሕጂ ናይ ኣሜሪካ ስቴትስ 50 ስቴትስ ኣለዋ፣ ልዕላዊት ኣይኮና። ኖ፣ ኣሜሪካ ልዑል ሃገር ኣሜሪካ እዩ። ዘን ስቴትስ ኣብ ትሕቲ ኣሜሪካ ዝነብራ ስቴትስ እየን። ስለዚ ስቴት ባንዴራ ስቴት ባንዴራ እዩ፣ ናይ ልዕላዊት ኖ ስቴት ባንዴራ ኣይኮነን። እዚ ምልክቱ ከዓ ንሱ እዩ። ሓንቲ ቨርጂኒያ ኣብ ትሕቲ ኣሜሪካ ኖ ፌደራል ጋቨርንመንት ኦፍ ኣሜሪካ ትነብር ቨርጂኒያ ባንዴራ እዩ። ናይ ልዕላዊት ቨርጂኒያ ባንዴራ ኣይኮነን። ስለዚ ሰቨርን ኖ ቨርጂኒያ ባንዴራ ክትብሎ ኣይትኽእልን ኢኻ፣ ትሕቶ ማለት እዩ። ሕጂ እቲ ጸገም ዝመጽእ እኮ ጸገም እኮ ኣይንመጸን እኮ። ሕጂ ዋላ ድሓን ንሱ ሲ ናይ ፌደራል ማለት ናይ ኣብ ትሕቲ ፌደሬሽን ናጻ ዘይኮነት ኤርትራ ብፌደሬሽን ምስ ኢትዮጵያ ኣብ ትሕቲ ሶቨርኒቲ ናይ ኢትዮጵያ ዝተቆርነት ኤርትራ ባንዴራ እዩ እንድዩ። ሕጂ ህዝቢ ኤርትራ ከዓ ንሕዝቢ ተቃሊሹ ገለ ክሳብ 91 ከምኡ ኮይኑ ክሳብ 93፣ ኣብ 93 እኮ እቲ ዝነበረ መስርሕ ነዛ ሰማያዊት ባንዴራ እዚኣ ባንዴራ ናህና ኢሉ ንየን እንተዝህባ የን ከዓ ንዓ ረኮግናይዝ ገይሩ እንተዝብላ እኮ ሶቨሪን ኤርትራ ባንዴራ ተለዊጣ ማለት እያ። ስለዚ በብመድረኹ መጀመርያ ናይ ፌደሬሽን ባንዴራ ነራ ድሓር ናብ ሶቨሪን ተለዊጣ ትብል ማለት እዩ። ሕጂ ግን ኣብ ሰዓት እዚ ከምኡ ተገይራ ነራ ተትኸውን ናይ ሶቨሪን ኤርትራ ባንዴራ ትኸውን ማለት እዩ። ሲምፕሊ ዘካትዕ እውን ኣይኮነን ማለት እዩ። ሕጂ ኣብ 93 ግን ከምኡ ኣይተገብረን እዩ። ሕጂ ንዑ ክትወቅሶ ትኽእል ኢኻ። እንታይ ተገይሩ? ስለምንታይ ከምኡ ኮይኑ? ንምንታይ እዚኣ መሪፆም? ካልእ ክትብል ትኽእል ኢኻ። ትሩ፣ ኣይ ኣግሪ። ግን ነቲ ሓቂ ግን ኣይልውጦን፣ ነቲ ፋንዳመንታል ኢሹ ኣይልውጦን። ኣብኡ እዩ ሕጂ እቲ ጸገምና። ከምኡ ስለ ዘይተቐበልናዮ፣ ስለ ዘየበልናዮ፣ ነቲ ፋንዳመንታል ኢሹ፣ ነቲ ፋንዳመንታል ፋክትስ ንዕኡ ተኣሽሙ ንጓነጽ ማለት እዩ። ስለዚ እዚኣ ኸ ሓጋዚት ኣይኮነትን። እሱ እዩ፣ ካብኡ እዩ ዝብገስ። ሕጂ እዚ ኣብ ሳይበር ዝግበር ዝምጉት ብዛዕባ እዚ ካብዚ ስለ ዝብገስ እዩ። እዚ ሕጂ ህዝቢ ክፈልጦ ኣለዎ። ንሕና ክንፈልጦ ኣለና፣ እንታይ ንብል ከም ዘለና ክንፈልጦ ኣለና ኢልና ንዛረበሉ ዘለና ንሱ እዩ ማለት እዩ። ስለዚ እቲ ባንዴራ ሰማያዊ ሲ ናይ ኤርትራ ባንዴራ ኣይነበረን ኣይኮንናን ንብል ዘለና ማለት እዩ። ነቲ ሓታታይ ክሊር ክኾነሉ ናይ ኤርትራ ባንዴራ ኣይነበረን፣ ግን ናይ ኤርትራ እንታይ ዓይነት ኤርትራ እዩ ትሕቶ። ሕጂ እውን ናይ ኤርትራ ባንዴራ ክትብል ከለካ እንታይ ዓይነት ኤርትራ እዩ ትሕቶ። ብዛዕባ ሶቨርኒቲ፣ ሶቨርን ኤርትራ ኢና፣ ብዛዕባ ሃገረ ኤርትራ ኢና ሕጂ ንዛረብ ዘለና። ምኽንያቱ ኤርትራ ሃገረ ኤርትራ ኮይና እያ 93። ስለዚ ብዛዕባ ናይ ሎሚ 2016 ባንዴራ ናይ ኤርትራ ክንዛረብ እንድሕር ኮይና ብዛዕባ ሶቨርን ኤሪትሪያ፣ ሃገረ ኤርትራ ኢና ንዛረብ ዘለና። ኤርትራ ትሕቲ ኢትዮጵያ ኣይኮንና ንዛረብ ዘለና። ስለዚ እዚ ሕጂ ንጹር ክኸውን ኣለዎ። ከምኡ እየ ዝብል ዘለኹ ማለት እዩ። እምበር ነቲ ሓደ ምንኣስ ነቲ ሓደ ምዕባይ ኣይኮነን። It has nothing to do with that actually። ምኽንያቱ ኣብ መጀመርያ እውን ገልጸልኩም እየ። ብስምዒተይ ነርቶ ዝኸውን ናተይ ታሪኸይ ምስቲ ሰማያዊ ዝተኣሳሰረ እዩ። Just as simple as that, no? ግን ከምኣ ስለ ዝኾነት ስምዒት ከምኣ ስለ ዘላኒ ሪያሊቲ ክሒደ ከምኣ እየ ክብል ኣይደልን እየ። ከምኣ ኣይኮነትን። ኦኬ? ስለዚ ሆፕፉሊ ተመሊሽልካ ክኸውን ማለት እዩ። ጋሕቴላይ ዝሓተተኒ ስርዓት ምቅዋም ማለት እዩ። ኣገዳሲ ሕቶ ሓቲቱ ጋሕቴላይ። ኦኬ? እንታይ ኢሉ ሲ ንስርዓት ትቃወም ተኾንካ ሲ ትካላቱ ክተፍርስ ኣለካ ኢሉ። ትኽክል። That's important actually። ሕጂ ናይ ስርዓት ትካላት ዓይነት እዩ ምልላይ ኣገዳሲ እዩ። What are the pillar of support ናይ ሓደ ስርዓት? ኣክቹዋሊ እሱ እቲ ቀንዲ ክነለሊ ክንክእል ኣለና። እቶም ፒላር ኦፍ ሰፖርት ናይ ሓደ ስርዓት እንታይ እዮም? ስለ ስርዓት ክትልውጠ እንድሕር ደኣ ኮንካ ነቶም ፒላር ኦፍ ሰፖርት ናይቲ ስርዓት ክተቆንቁኖም ክተበህብሆም ኣለካ። ኦኬ፣ እዚ ሕጂ እቲ ሰላማዊ ጎነፃዊ ዝበሃል ቃልሲ እዚ እዩ ዝገብር። ነቶም ፒላር ኦፍ ሰፖርት ናይ ስርዓት ኣይደንቲፋይ ገይሩ ንዓኦም ይድሃርም። ሕጂ ምስ ቆንቆኑ ይወድቕ ስርዓት ማለት እዩ። ኦኬ፣ ስለዚ እቲ ትካላት ናይቲ ስርዓት ክትቃወም ከለኻ ኣብዚ ሕጂ እቲ ስርዓት ሕጂ ስርዓት ምሕደራ ኣብኡ እዩ ሕጂ እቲ ምፍላይ ዘገድሰና ማለት እዩ። ከም ኣምር ሕጂ ክርዳኣና ዝግብኦ ኩላና ንሕና እውን እቶም ተቃወምቲ እቶም ነቲ ስርዓት ዝድግፉ እውን ማለት እዩ። ኣብዚ ሕጂ ኣብ መንጎ ምምሕዳር ጋቨርንመንት ማለት እዩ፣ ኣብ መንጎ ስቴት ወይ ከዓ ዳውላ ዘሎ ርክብን ፍልልይን እዩ ሕጂ እዚ ምንፃር ዘድልየና ማለት እዩ። ስለዚ እዚ ክንገብር ከለና መንግስቲ ወይ ከዓ ጋቨርንመንት ዳውላ ከዓ ስቴት እቶም ኣርባዕተ ኣምራት ዝበልና ኣርባዕተ ኣካላት ዝበልናዮም እዩ ዝሕዝ ማለት እዩ። ህዝቢ፣ መሬት፣ ስርዓት ምሕደራ፣ ጋቨርንመንት፣ ሶቨርኒቲ። መንግስቲ ግን ሓደ ወይ ከዓ እቲ ጋቨርንመንት ሓደ ኣካል ናይዚ እዩ። ስትራክቸርስ ከዓ ኣለዎ። እሱ ከዓ ሌጂስሌቲቭ፣ ኖ፣ ኤግዜክቲቭ ኤንድ እቲ ሓጋጊ፣ ፈፃሚ፣ ፈራዲ ተባሂሎም ይኽፈሉ። ነዚ ሕጂ ከገልግሉ ዝኽእሉ ስርዓታት ስትራክቸርስ ከዓ ኣለዎ ማለት እዩ። ሕጂ ነዚ ስርዓት እቲ ፒላር ኦፍ ሰፖርት ክትወስዶ ተኾንካ እቶም ትካላቱ ንዑ ዘቆሙ ትካላት ዓይነት እዮም ኢሎም ክተለለ ክትክእል ኣለካ ማለት እዩ። ኣለሊኻ ኢኻ ንዖም ትሃርም ማለት እዩ። ሕጂ ናይ ዳውላ ናይ ስቴት ትካል እንድሕር ትሃርም እንድሕር ኣለኻ ግን ነቲ ስቴት ኢኻ ሕጂ ኣንደርማይን ትገብር። ኣብኡ እዩ ሕጂ እቲ ፍልልይ። ዛትስ ዋይ ከዓ ንሕጂ እቲ ቀንዲ ዘዛርበኒ ዝነበረ ንሱ እዩ። ሕጂ ምናልባት ሕጂ ባንዴራ ሲ ንህግደፍ እዩ ዝውክል ወይ ንኢሳያስ እዩ ዝውክል። ስለዚ ንኢሳያስ ክንጠቐም ተኮይንና ባንደርኡ ከዓ ረስፐክት ክንህባ የብልናን። ኖ፣ ክነቃፅላ ኣለና፣ ዲስረስፐክት ክንገብራ ኣለና እንድሕር ኢልካ ተጋጊና። ምክንያቱ እታ ባንዴራ ንኢሳያስ ሪፕረዘንት ይትገብርን እያ፣ ንስርዓት ህግደፍ ሪፕረዘንት ይትገብርን እያ። እታ ባንዴራ ንልዕላውነት ኤርትራ እያ ሪፕረዘንት ትገብር። ስለዚ ናይ ስቴት ኢንስቲቱሽን ኢኻ ሕጂ ትሃርም ዘለኻ ማለት እዩ። ስለዚ ንስርዓት ሕጂ ትሃርምካ መሲሉካ ሌጂቲመሲ ናይቲ ስቴት፣ ኔሽን ስቴት፣ ሃገረ ኤርትራ ናቱ ሌጂቲመሲ ኢኻ ትሃርም ዘለኻ። ኣብዚ ሕጂ ጥንቃቐ ዘድሊ እምበር፣ I agree with you። ያ ሓደ ስርዓት ክተፍርሶ እንድሕር ኮንካ ትካላቱ ኢኻ ትሃርም ዘለካ። ኣብኡ ኢና ከዓ ንሕና ክንነቅፍ ክንሰርሕ ዘለና። ዛትስ ዋይ ከዓኒ እቲ ሰላማውን ጎነፃውን ቃልሲ እዩ ዘድሊ ነዚ ስርዓት እዚ ክንልውጥ እንድሕር ደኣ ኮይንና። ነቶም ንዕኡ ዘቆሙ ሰራዊት ኣሎ፣ ፖሊስ ኣሎ፣ ከመይ ጌርካ ሎያሊቲ ሽፍት ከም ዝገብር፣ ንሱ ዝጥቀመሉ፣ ትካላት ኣሎ፣ ንዕኡ ፊት ዝገብሩ ማለት እዩ። ነዚኦም ኣለሊኻ ግን እቲ ስቴት ኢንስቲቱሽን ናይ ዳውላ ኢንስቲቱሽን ኤንድ ናይ ጋቨርንመንት ኢንስቲቱሽን ግን ብንፁር ክንፈልግ ክንክእል ኣለና፣ ኣብኡ ክንገ የብልናን ማለት እዩ። ስለዚ፣ ባንዴራ is not፣ no፣ ጋቨርንመንት ተኣሽሙ ይኮነን ማለት እዩ። እቲ ኮመን ናሽናል ሄሪቴጅ እዩ for that matter ማለት እዩ። ሕጂ፣ እታ ካልኣይቲ ዝበልካያ ማለት ናይ ምቅዋም መሰልካ ብኸመይ ተተግብሮ ዝበልካያ እሱ ማለት እዩ። ነቶም ፒላር ኦፍ ሰፖርት ኣለሊኻ ንዕኦም ክትሃርም ክትክእል፣ ክተበኽቡ ክትክእል ኣለካ ማለት እዩ። ሕጂ እቲ ቃወማ ናይ መንግስቲ እንታይ ድዩ ይሕዋት? መንግስቲ ክበሃል ከሎ ዋላ ስርዓት ማለት እዩ፣ ጋቨርንመንት ክበሃል ከሎ ሲ ገዛኣይ እንድዩ። ሕጂ ገዛኣይ ብዘይ ተገዛኣይ ክነብር ኣይክእልን። ገዛኣይ ከዓ ዝገዝእ ሕራይ ኢሉ ዝግዛእ ህዝቢ እንድሕር ኣለዎ ማለት እዩ። እቲ ሕራይ ግን ከመይ እዩ ዝወሃብ? እቲ ኮንሰንት ሲ ከመይ ዝወሃብ? ብሓይሊ ድዩ ዝወስዶ? ዋላ ፈሪሕካ ዲኻ ትህቦ? ዋላ ፈቲኻዮ ኢኻ ትህቦ? ሕጂ ህዝቢ ኤርትራ እምቢ ከም ዝብል፣ ነዚ ኮንሰንት እዚ ከም ዝሕድጎ፣ ኢና ክንገብር ዘለና። ነዚ ፈሪሑ እንድሕር ደኣ ይድግፎ እንድሕር ኣሎ፣ ካብ ፍርሓት ከም ዝወፅእ። ብወለንታ እንድሕር ደኣ ዝህቦ እንድሕር ኣሎ፣ እንታይ እዩ ዘውህቦ ዘሎ? ስለዚ ዘይተረድኦ ነገር ኣሎ ድዩ? እዚ ስርዓት እዚ፣ ኖ፣ ዲክታተራዊ ስርዓት ምዃኑ፣ ሕማቕ ስርዓት ምዃኑ፣ ድዩ ህዝቢ ኤርትራ ዘይተረድኦ? ንሱ ክነረድኦ ኣለና። ሎያሊቲ ሽፍት ክገብር ክኽእል መጠን። እ? እዚኦም እዮም ሕጂ እቶም ክንገብሮም ዝግባኣና ማለት እዩ። ስለዚ ንሓደ ጋቨርንመንት ኣንጻር ጋቨርንመንት ክትቃለስ መሰልካ እዩ። ኣንጻር ዳውላ ክትቃለስ ግን ኣይትኽእልን። ምኽንያቱ ዳውላ ንዓኻ ኸዓ ኢንክሉድ ትገብር፣ ኣንጻር ኖ ረብሓኻ ኣይትቃለስን ኢኻ። ኣብኡ እዩ ሕጂ እቲ ጌጋ ዝመጽእ፣ ጸገም ዝመጽእ። ኖ፣ ንዓና ነቶም ተቃወምቲ እውን ማለት እዩ ጸልወና፣ ነቶም ደገፍቲ ኸዓ፣ እቶም ደገፍቲ ከዓኒ ኣንጻር እቲ ስርዓት፣ ኣንጻር እቲ መንግስቲ ማለት እዩ፣ እቲ ጋቨርመንት፣ ትዛረብ ትቃለስ ምሽ ኣንጻር ሃገረ ኤርትራ ኢኻ ይብለካ ማለት እዩ። ሕጂ ኣብ መንጎ ሃገረ ኤርትራን እቲ ህግደፍን ዘሎ ፍልልይ ኣነጺሩ ኣይርእን እዩ። ህግደፍ ንሱ ሃገረ ኤርትራ እዩ ኮይኑ ዝስምዖ ማለት እዩ። መንግስቲ ኤርትራ ሃገረ ኤርትራ ኮይኑ ይስምዖ፣ ምኽንያቱ እዞም ፍልልያት እዚኣቶም ስለ ዘይነጽር ማለት እዩ። ስለዚ ብልቦም ከምኡ ዝኣምኑ ኣለዉ ማለት እዩ። ብኣንጻሩ ከዓ ኣብ ደንበ ተቃውሞ ከዓ ከምኡ ይመስለና ኣሎ ማለት እዩ። ትካላት ናይ ሃገር፣ ሃገረ ኤርትራ ናይ ህግደፍ ትካላት እዮም ኢልና ንሓስብ መኒ ንዕኡ ኣንደርማይን ዝገበርና መሲልና ነቲ ሃገረ ኤርትራ as nation state integrity ንዕኡ ንጓነጽ ኢና ማለት እዩ። ካልእ እታ ካልኣይቲ ሕቶ ዝሓተትካ እያ፣ ኢንተረስቲንግ። ኤርትራ ሲ ኣካል ኢትዮጵያ ነይራ እምበር ኤርትራ ሲ ብኢትዮጵያ ትግዛእ ኣይነበረትን። እዚ ሕጂ ናይ ኢትዮጵያውያን ምጉት እዩ። እዚ ምጉት እዚ ከዓኒ ኣብ 70ታት ተሳዒሩ ኣክቹዋሊ። እንታይ ኢኻ ትብሎ? ኣብ 70ታት ተሳዒሩ ማለት እዩ። ብስነ ሓሳብ፣ ብስነ ሓሳባዊ ሞጎት ኣብ 70ታት ተሳዒሩ ማለት እዩ። ኢትዮጵያውያን ሲ ከምኡ እዩ ርእይቶኦም ማለት እዩ። ማለት ሲ፣ ኤርትራ ሲ ኣካል ኢትዮጵያ እያ። ስለዚ ሲ ናይ ቀኝ ግዛት በኣምሓርኛ ማለት እዩ፣ ናይ ባዕዳዊ መግዛእቲ ሕቶ ኣይኮነን ሕቶ ኤርትራ። ስለዚ ጉዳይ ኤርትራ ከዓኒ ኣብ ትሕቲ ኢትዮጵያ እዩ ዝፍታሕ፣ ዲሞክራሲ እዩ ዝፈትሖ። ሕጂ ናይ ኢሃፓ ኣቋም እዚ እዩ ነይሩ ማለት እዩ። ድሓር ወያኔ ምስ ተፈጥሩ 76 ብቐጥታ ሕቶ ኤርትራ ሕቶ መግዛእቲ ሕቶ ኢሎም ተቐቢሎሞ ማለት እዩ። ኢሃፓ ነዚ ኣይተቐበልዎን። ሕጂ፣ ውድባት ኤርትራ ከዓ ነቲ ሕቶ ኤርትራ መግዛእታዊ ሕቶ ኢሉ ዝቕበል ሓይሊ ከዓ ደጊፈን ማለት እዩ። ስለዚ ወያኔ ንኢሃፓ ፂሒፎም ማለት እዩ። ሕጂ ኢትዮጵያውያን ብዙሕ ግዜ ከምኡ ምጉት እዮም ማለት እዩ። ሕጂ እቲ ታሪክ ከመይ ዝኸይድ ማለት እዩ፣ እቲ ድሕሪት ተመሊስካ ማለት እዩ። ስለዚ እቲ ኢትዮጵያውያን ሲ ኤርትራ ኣካል ኢትዮጵያ ኢሎም ክሌም ዝገብርዎ ንድሕሪት ይኸዱ፣ ዘመነ መሳፍንቲ ይኸዱ፣ ካልእ ይኸዱ ማለት እዩ። ስለዚ ጥልያን እዩ ከምኡ ገይሩ እምበሪ፣ ኤርትራውያን ሲ ኣሕዋትና እዮም ይብሉ። ጥልያን፣ ከምኡ ገይሩና፣ እዞም ተጋሩ ከማን ኣሕዋትና እዮም ኤርትራውያን፣ ምለሊክ እዩ ፈሊጡ፣ ምስ ጥልያን ተሰማሚዑ ዶባት ናይ ኤርትራ ሓንፂፁ ንኤርትራ ገዲፍዋ። ምኽንያቱ፣ ዓቕምን ሓይልን ናይ ተጋሩ ንምድካም፣ ምኽንያቱ እቲ ኣብ ኢትዮጵያ ዝግበር ሲ ፓወር ፖለቲክስ ኣብ መንጎ ተጋሩን ኣብ መንጎ ኣምሓሩን እዩ። ስለዚ፣ ዋላ ካብ ቴድሮስ ተጀሚርካ ቴድሮስ ነይሩ፣ ብድሕሪ ቴድሮስ ዮሃንስ መፅዩ፣ ድሕሪ ዮሃንስ ምለሊክ መፅዩ፣ ከምኡ። ስለዚ ፓወር ፖለቲክስ ስለ ዝነበረ፣ ስለዚ ምለሊክ ንዓቕምታት ናይ ተጋሩ ንምድኻም ምስ ጥልያን ተሰማሚዑ ንኤርትራ ሰዲድዋ እምበሪ፣ ኤርትራውያን ኣሕዋትና እዮም፣ ኤርትራ ናህና እያ ይብሉ ነይሮም ማለት እዩ። ዋ፣ ከምኡ እዮም ዝሓስቡ፣ ከምኡ እዮም ዝብሉ ማለት እዩ። ሂስቶሪካሊ ከዓ ኣሎ ማለት እዩ። እዚ ኣቐዲመ እውን ዝገለጽክዎ፣ እዚ ናይ ምውርራስ ባህሊ፣ ወይ ከዓ እቲ ተኣኻ ትብሎ ኣብዚ ሲ፣ ዋላ ብሃይማኖት ደረጃ፣ ዋላ ብናይ ህዝቢ ፍልሰት ደረጃ፣ ዋላ ብሲቪላይዜሽን ደረጃ እንድሕር ርኢኻዮ፣ እቲ ርክባት ዝጸንሐ እዩ ማለት እዩ። ስለዚ ናብ ከምኡ እዮም ዝኸዱ። ዋላ ኢትዮጵያውያን ደኣኒ ናይ 3000 ዓመት፣ ናጽነት ኣለና፣ ታሪክ ኣለና እንድዮም ዝብሉ ማለት እዩ። ስለዚ ዋላ እቲ ኢትዮጵያ ዝብል ሽም ንባዕሉ ረሲጅዋል እዩ። ቀደም እዚ ቢብሊካሊ ነው ኢትዮጵያ ዝበሃል ሲ ካብ ግብፂ ንታሕቲ ዘሎ መሬት ኩሉ ዋላ በዓል ኑብያ ናይ ሱዳን፣ ካልእ ኩሉ ዘጠቓለለ እዩ። ስለዚ ሕጂ እዚ ካልእ በብዝኸዱ እቲ ሽም ረሲጅዋል እንዳኾነ ከይዱ ማለት እዩ። ሕጂ ከምኡ ይብሉ እዮም ማለት እዩ። ስለዚ እቲ ናቶም ክሌም ከምኡ እዩ ማለት እዩ። ድሓር እንታይ እዩ እዚ ኣሕዋት ከጋግየና ዘይብሉ ሕቶ ኤርትራ፣ ኢትዮጵያውያን ኣሕዋትና ኣይኮኑን፣ ዝምድና የብልናን፣ ርክብ የብልናን ኣይኮነን። ክትራኸብ ትኽእል እንዲኻ፣ ሓደ ዓይነት ህዝቢ ክትከውን ትኽእል ኢኻ፣ ሓደ ቋንቋ ክትዛረብ ትኽእል ኢኻ፣ ሓደ ትኾን ኢኻ። ግን ሓደ ሃገር ማለት ኣይኮነን። ኣመጻጽኣ ሃገርነት ኔሽን ስቴት ኣብ ኣፍሪቃ ከመይ እዩ ዝመስል እዩ። ስለዚ ሕቶ ናይ ሃገርና ኤርትራ መበገሲ መግዛእቲ እዩ። ኣብ ኣፍሪቃ ዘሎ ዓድታት ከዓኒ ናይ መግዛእቲ ውፅኢት እዮም። ከም ኩለን ሃገራት ኣፍሪቃ ናይ ኤርትራ ሕቶ ናይ መግዛእቲ ሕቶ እዩ። ስለዚ ኤርትራ ኣብ 40ታት ናጻ ክትከውን ነይርዋ፣ ኣብ 50ታት ከም ካልኦት ዓድታት ናጻ ክትከውን ነይርዋ፣ ኣብ 60ታት ናጻ ክትከውን ነይርዋ። ኩለን ኣፍሪቃ ዓድታት ሽዑ እየን ናጻ ኮይነን ማለት እዩ። ግን ኣይኮነትን። ስለምንታይ? እቲ ክገልጾ ዝወዓልኩ ማለት እዩ። ጉዳይ ናይ ጥልያን፣ ጥልያን ዝተሳዕረ፣ እዘን ናይ ጥልያን ግዝኣታት ከመይ ይኹን ዝብል ነቶም ሰዓርቲ ሓይልታት ንሶም ንክውስንዎ ተገይሩ ማለት እዩ። ምክንያቱ ንሶም ሰዓርቲ ማለት እዩ። ስለዚ ንጥልያን ስዒሮማ፣ ስለዚ ጥልያን ትውንኖ ዝነበረት ናቶም እዩ ማለት እዩ። ብውግእ ዝሓዝዎ ማለት እዩ። ስለዚ እንታይ ይኸውን ነዞም ህዝብታት እዚኣቶም እንታይ ንግበሮ? ዘረባ ተጀሚሩ ማለት እዩ። ሕጂ ክሰማምዑ ይከኣሉን። ሕጂ ዝገበርዎ ነገር እንታይ እዩ? ጥልያን እቲ ናታ ትሕዝቶ ሪናውንስ ከም ትገብር ገይሮም 1947 ኣብ ፌብርዋሪ ጥልያን ንዑ ራቲፋይ ገይራቶ ኣብ ከረምቲ፣ እሶም ከዓ ተቐቢሎሞ። ስለዚ ጥልያን እቲ ዝነበራ ግዝኣት ምስ ሃበት፣ እዘን ግዝኣታት እዚኣተን ሕጂ ከመይ ገይረን ናተን ዕጫ ይወሰን ኢሎም ኣብ ውሽጢ ሓደ ዓመት ምስ ጥልያን ክሰማምዑ ከለዉ፣ እዚ ፒስ ትሪቲ ማለት እዩ፣ ናይ ሰላም ውዕል፣ ኣብ ውሽጢ ዓመት ነዘን ናይ ጥልያን ዝነበራ ግዝኣታት ክንውግነን ኣለና ኢሎም ማለት እዩ። ኣብ ውሽጢ ዓመት ተዘይወገናየን ግን እቲ ጉዳይ ናብ ጀነራል ኣሰምብሊ፣ ናብ ዩናይትድ ኔሽንስ ይምራሕ። ዩናይትድ ኔሽንስ ዝገብሮ ከዓኒ ንቕበሎ ኢሎም እዮም ወሲኖም ማለት እዩ። ዋላ እዚ ናይ ቀውፊ ናይ ገለ ገለ መሰሎም ኩሉ ገይሮም ማለት እዩ። ብኡ መሰረት ከዓኒ እቲ መስርሕ ናብ ፌደሬሽን ኤርትራ ምስ ኢትዮጵያ ምቁራን ዝወሰደ ከምቲ ዝገለጽናዮ ማለት እዩ። ብኡ መሰረት ኣብ ትሕቲ ፌደሬሽን ተቆሪና ኤርትራ፣ ነቲ ፌደሬሽን ከዓኒ ሲስተማቲካሊ ፈሪሹ ከዓ ኤርትራ፣ ኢትዮጵያ ከዓ ኢንኮርፖሬት ገይራታ ማለት እዩ፣ ኣኔክስ ገይራታ ማለት እዩ። 1962 ማለት እዩ። እቲ ቃልሲ ከዓ ቀጺሉ ማለት እዩ። ስለዚ 91 ኢትዮጵያ ተሳዒራ፣ 93 ከዓ ኤርትራ ናጻ ኮይና። ስለዚ እቲ ሕጂ ኢትዮጵያ መግዛእቲ ገዛኢት ኣይነበረትን ዝብልዎ ሙጉት ካብ ቀደም ኣትሒዙ ዝመጸ እዩ። ንሕና ኣሕዋት ኢና፣ ጥልያን እዩ ንኤርትራ ቆሪጩ ወሲድዋ እምበሪ ካብ ቀደም ኣሕዋትና ሓደ ኢና ዝብል ሙጉት እዮም ዘምጽኡ ማለት እዩ። ካልኣይ ከዓኒ ነቲ ፌደሬሽን ከዓ ይቕበልዎ ማለት እዩ። ምክንያቱ ሲ ኤርትራ ሲ ብፌደሬሽን ኣብ ትሕቲ ኢትዮጵያ ሶቨርኒቲ ናይ ኢትዮጵያ ኣትያ እያ። ሕጂ ስለዚ ኣካል ኢትዮጵያ ኮይና፣ እዚ ከዓኒ ኢንተርናሽናል ሎው ቅቡል እዩ። ምክንያቱ ሲ ኢንተርናሽናል ባዲ ዩናይትድ ኔሽን እዩ ወሲኑ ኣካል ናይ ኢትዮጵያ ክትከውን፣ ኣብ ትሕቲ ሶቨርኒቲ ናይ ኢትዮጵያ ንክትነብር ኢንተርናሽናል ባዲ እዩ፣ ኢንተርናሽናል ሎው ቅቡል እዩ። ስለዚ ኤርትራ ኣካል ናይ ኢትዮጵያ እያ። ስለዚ ሲ እቲ ፌደሬሽን ዋላ እንተፈረሰ፣ ከም ሓደ ግዝኣት ዋላ እንተኾነት፣ ከም ሓንቲ ኣውራጃ እንተኾነት፣ ወይ ከዓ እቲ ፕሮቪንስ ናይ ቀደም ዝብልዎ ዝነበሩ እንተኾነት፣ እቲ ኣካል ናይ ኢትዮጵያ ምዃን ሲ ኣይተለወጠን። ስለዚ እቲ ሕቶ ናይ ኤርትራ ግን ናብ ፌደሬሽን ክምለስ ኣለዎ፣ ወይ ከዓ መሰል ኤርትራውያን ኣብ ትሕቲ ኢትዮጵያ ክኽበር ኣለዎ እዩ እቲ ምጉቶም ማለት እዩ። ሕጂ እቲ ቤዝ ናይ ምጉቶም ንሱ እዩ። ንሕና ግን ዋላ እቲ ናይ UN ውሳኔ ቅቡል ኣይኮነን። ምክንያቱ ኤርትራ እቲ ናጻ ከም ካልኦት ዓድታት ናጻ ክትከውን ነይርዋ። ኣብ ብፌደሬሽን ኣብ ትሕቲ ኢትዮጵያ ክትቁረን ኣይነበራን። እቲ ፌደሬሽን ንባዕሉ ፍትሓዊ ኣይነበረን። ምክንያቱ ፌደሬሽን ዝግበር ኣብ ክልተ ነብሰን ዝኸኣላ ዓድታት እንድሕር ተሰማሚዐን ዝገብሮ እዩ። ንሓንቲ ነብሳ ዘይከኣለት ዓዲ፣ ናጻነት ዘይብላ ዓዲ ኣብ ትሕቲ ካልእ ዓዲ ተእትዋን ኢኻ። እዚ ሕጂ ፍትሓዊ ኣይኮነን። UN ዝገበሮ ፍትሓዊ ኣይኮነን ኢና ንብል ማለት እዩ። ስለዚ እቲ ናይ ፌደሬሽን ዝነበረ ኣሬንጅመንት ኣይንቕበሎን ኢና ከም ኤርትራውያን ማለት እዩ። ድሓር ቃልሲ ከዓ ተቃለሽና፣ እቲ ኩነታት ተለዊጡ፣ 91 መንግስቲ ኢትዮጵያ ተሳዒሩ ብኤርትራ፣ ኣብ ኢትዮጵያ እውን ተቐይሩ። ስለዚ እቲ ናይ ጉዳይ ናይ ኤርትራ ሕጂ ሓደ ስቴፕስ ንቅድሚት ከይዱ ማለት እዩ። በቲ ዝነበረ ኩነታት ከዓ ከምቲ ትፈልጥዎ ዝነበረ ስርዓት ምስ ኢትዮጵያ፣ ምስ ዝተተኽለ ናይ ኢትዮጵያ መንግስቲ፣ ምስ ናይ ዓለም መንግስታት ተዘራሪቡ ከዓ ሪፈረንደም ከምዚ ዳሎ ገይሩ፣ UN ስፖንሰር ዝገብሮ ሪፈረንደም ተኸይዱ ከዓኒ ንህዝቢ ኤርትራ ከዓ ናጽነት መሪጩ። ስለዚ ሕጂ ኤርትራ ሓንቲ ልዕላዊት ሃገር እያ ማለት እዩ። ስለዚ ሕጂ እቲ ሕቶ ናይ ኤርትራ ሕቶ መግዛእቲ ይነበረን ዝብል ሕቶ ሲ ብስነ ሓሳብ ኣብ 70ታት ተሳዒሩ እዩ። ብስነ መጎት ኣብ ባይታ ክውንነት ከዓኒ ኣብ 90ታት ተሳዒሩ እዩ ማለት እዩ። ስለዚ ሕጂ ናብኡ ሕጂ ዝምለስ ተኣሽሙ የብሉን ማለት እዩ። ግን እቲ ዝምጉትዎ ምኽንያታት ከምኡ እዩ ዝመስል እየ ክብል ደልየ ማለት እዩ። ከምኡ እዩ ነዚ ሕጂ ዘሎ ኩነታት ጃስቲፋይ ንምግባር፣ ምኽንያቱ ኤርትራ ዘሎ ኩነታት ዘይንቡር ስለ ዝኾነ፣ ስለዚ እዚ ኩሉ እዚ ዝመጽእ ዘሎ እቲ ቃልሲ ዝተኻየደ እውን ቁኑዕ ኣይነበረን ንዝብል ጃስቲፊኬሽን ምሃብ ዘምጽዎ እዩ ማለት እዩ። እዚ ግን ኤርትራውያን ስዒሮሞ እዮም። ስነ ሞጎት ኖ ኣብ 70ታት ስዒሮሞ እዮም። ኣብ ባይታ ብክውንነት ከዓኒ ብደምን ብዕጽምትን ኤርትራውያን ስዒሮሞ እዮም። ተወደአ ነገር እዩ ማለት እዩ። ስለዚ ኤርትራ ሓንቲ ልዕላዊት ሃገር እያ። ሕጂ ተሪፍና ዘሎ ሕቶ ዴሞክራሲ እዩ። ስለዚ እቲ ናይ ዴሞክራሲ ሕቶ ምፍታሕ ከዓ ናህና እዩ፣ ናይ ህዝቢ ኤርትራ እዩ። ስለዚ ኣሕዋት ንሕና ሓቢርና ክንቃለስ ኣለና፣ ሕቶ ዴሞክራሲ ክንፈትሕ ኣለና። ሕቶ ሃገርነት ተፈቲሑ እዩ፣ ተወዲኡ እዩ። ግን ክነኽብሮ ከዓ ኣለና። ንዑ ኣንደርማይን ጌርካ ኣይኮንካን ሕጂ ሕቶ ዴሞክራሲ ክትፈትሕ ትኽእል ማለት እዩ። ኦኬ፣ እቲ ቀጺሉ ዝሓተተ ተወከል ማለት እዩ። እንታይ ኢልካ ነካ? ምኽንያቱ ስለ ዘይወዓልካ ሕጂ ጸገም እዩ እውን እንታይ ከም ዝበልኩ እውን ስለ ዘይሰማዕኻ እቲ ሕቶ ክምልስ ከለኹ ንኹሉ ነቲ ዝበልክዎ ኣይኮንኩን ዝደግም ማለት እዩ። ከምቲ ኩነታት እየ ዝምልስ ማለት እዩ። ስለዚ ምናልባት እቲ ዝተባህለ ግቡእ ርድኢት መታን ክህሉ ዳሽም ክትገብር ትኽእል ኢኻ ማለት እዩ። ኦኬ ዶክተር ገብረ፣ ደሓን እስከ እሞ ሕጂ ዳርጋ እተን ሕቶ ንዓኻ እውን ዳርጋ 6 ሰዓት ዝኸውን ምሳና ጸኒሕካ ኣለኻ፣ ከይንሕዘካ ነዊሕ። ስለዚ ደሓን ሕጽር ሕጽር ኣቢሎም ሕቶ ተለዎም ማለት ኣብሪህካዮ ኢኻ፣ ሕጂ ፍሉይ ነገር ክህሉ ይክእል እዩ። ስለዚ ምናልባት ሓጺር ሓጺር ሕቶ ተለዎም በቃ ሓሓንቲ ሕቶ ክነፍቅደሎም ኢና ነዞም ኣብ ታሕቲ ዘለዉ። ተወከል ሓንቲ ሕቶ፣ ዑቕባዝጊ ሓንቲ ሕቶ፣ ጋሕቴላይ ሓንቲ ሕቶ። ሕቶ ጥራይ፣ ርእይቶ ዘይብለን ማለት እዩ። ብድሕሪኡ ንጋሻና ክነፋንዎ ኢና። 6 ሰዓት እውን ምሳና ስለ ዝጸንሐ ዶክተር ገብረ ብጣዕሚ ነዊሕ ግዜ እዩ ምሳና ጸኒሑ። ስለዚ ናብተን ሕቶ ክንከይድ ኢና። ሓሓንቲ ሕቶ ጥራይ። ተወከል ኣለኻ ዶ? እታ ሕቶ እኳ ርድእቲ እያ ነይራ፣ ግን ኣይወዓለን ስለ ዝኾነ ከዓ ጸገም እሱ እዩ። ኣለኻ ዶ ተወከል? ተወከል። ደሓን ክምልሰሉ። ሓቲቱ እንዲ ተረዲኤ ኣለኹ። ተረዲኤ ኣለኹ። ክምልሰሉ ብሕቱ። ኣራይ፣ ደሓን ጽናሕ፣ ጽናሕ በል። ጽናሕ፣ ጠቕልል ኣቢልካ ክትምልሰን ዶክተር ገብረ። ምኽንያቱ ነዊሕ ግዜ እውን ጸኒሕካ ኣለኻ እሞ፣ ምናልባት ሒዝናካ ከይንኸውን ኢና። እዋ፣ እዋ፣ ደሓነይ። ክምልሰሉ። ሓቲቱ እንዲ እንታይ እየ ዝብሎ ዘለኹ? እቲ ዝብሎ መልሲ ክገልጾ ዝወዓልኩ ምዃኑ ክትርዳእ ኣለካ እየ ዝብሎ ዘለኹ። ግን ትሕቱ ግን ኣለኒ እንድዩ ሰሚዐ ኣለኹ። ሓራይ፣ ጽብቕቲ፣ ደሓን። ደቂ ክንቅጽል። ኣያና ዑቕባዝጊ ኣለኻ ዶ? ሬድ ከየህልወካ እሞ መጀመርያ። ኦኬ። ኦኬ፣ ስለዚ ኣሎ። ኣያና ዑቕባዝጊ ሓንቲ ሕቶ ጥራይ፣ ብድሕሪኡ ጋሕቴላይ ኣሎ፣ ሓንቲ ሕቶ፣ ኩለን ኣጠቓልል ኣቢሉ ክምልሰን፣ ንሕና እውን ንጋሻና ክነፋንዎ ስለ ዝኾንና፣ ሓንቲ ሕቶ ጥራይ። Thank you። ሕቶ ናባኻ። ሰላም፣ ሰላም ገዛ፣ መርሓባ ዶክተር ገብረ፣ ሰላም፣ ጽቡቕ፣ ብዙሕ ትምህርቲ ክትህበና ነመስግነካ። ኣብዛ ናይ ባንዴራ ግን ሕቶታት ይደጋገም እዩ ዘሎ። Anyway፣ ቅድሚ ሕጂ እውን ሰሚዕና ማለት ከም ዝኣመሰለ ናትካ። ኣነ ብወገነይ ዝሓቶ እንታይ እዩ፣ ብፍላይ ኣብታ ናይ ሰማያዊት ባንዴራ ኣመጻጽኣን ናይ ኤርትራ ኣይነበረትን ትብል ፍጹም ክውሓጠለይ ኣይከኣለን። ስለምንታይ ከምኡ ክብል እንድሕር ኢልካ፣ ከም መረዳእታ ኣነ ኣብ ትምህርቲ ኣብ ኤለመንታሪ እንከለኹ ናተይ ሰርቲፊኬት መንግስቲ ኤርትራ ይብል፣ እታ ባንዴራ ካብኡ ኣላ። ምናልባት ኣቦይ ሓያል እዩ ነይሩ፣ ምናልባት ኣብ ዓድና ጥራይ ከይትኸውን ከምኡ ኮይና፣ ኣነ ብዙሕ ዝፈልጦ የብለይን ኣብ ካልእ። ከም ዝርድኣኒ ግን፣ ድሕሪ መግዛእቲ ጥልያን ስርዓት ናይ ምውጻእ፣ ኤርትራ ከም ሃገር ከምቲ ዝበልካዮ ክትቀውም ነይርዋ፣ ኣይቆመትን። ስለምንታይ እንድሕር ኢልና ዓመጽቲ ስለ ዝበዝሕዋ ጥራይ ማለት እዩ። ግዳማውያን ዓመጽቲ ናይ ውሽጢ እውን ገለ ገለ ተሓባበርቲ ማለት እዩ። እቲ ከምተን ካልኦት ሃገራት ነጻ ክትከውን ዝደልዩ ኣቦታት ግን ኩሉ ዝከኣሎም ገይሮም እዮም። ስጋዕ ባንዴራ ከይተረፈ ከማን ገይሮም ማለት እዩ። እዛ ባንዴራ እዚኣ ሕጂ ንዓይ ኮንፊውዝ ኮይና ዘላ ከተብርሃለይ ደልያ ዘለኹ፣ ዋላ ሓደ ምሁር ሓውና ከም ዝሰማዕኹም ከምኡ እዩ ቅድሚ ሕጂ። ስለምንታይ መንግስቲ ኤርትራ ኢሉ ነይሩ እቲ ናተይ ባጅላ? ናትካ ኮና ንዛረብ ዘለና ኢና፣ ሓደ ክገርመካ ከም መረዳእታ ዘምፅኦ ዘለኹ ኣነ እዚ ሕጂ። ስለምንታይ እዩ መንግስቲ ኤርትራ ዝብል ነይሩ ኣብቲ ግዜ እቲ? እቲ መግዛእቲ ናይ ኢትዮጵያ ዘምፅኦ ባንዴራ ናይ ፌደሬሽን ዝበሎ ሚስተር ኢሳያስ ምዃኑ ኣነ ኣጸቢቐ ይርድኣኒ እዩ። ምኽንያት ናቱ ክህልዎ እዩ፣ ደሓን ኣብኡ ንኸይድ ሕጂ። ሕጂ መንግስቲ ኤርትራ ግን ነይሩ እዩ ክቐውም፣ ዋላ ሙሉእ ብሙሉእ እኳ እንተዘይኮነ፣ ብተዛማዲ ክትሪኦ እንከለኻ፣ ምስ ዘለናዮ ዘመን፣ ኣብቲ ግዜ እቲ 1952 ሞር ዴሞክራቲክ ነይሩ ክንብል ንኽእል፣ መዓት ፓርትታት ነይረን፣ መዓት ምንቅስቃሳት ነይሩ። ምስ ኩሉ ተዋሒጦም ግን ባንዴራ ኣቑሞም፣ ትካላት ኣቑሞም፣ ክፍሊ ትምህርቲ፣ ካልእን ካልእን፣ ብዙሕ ትካላት። ነዚ ትካላት ዓነውነው ኣቢሉ፣ እንድሕር ኢትዮጵያ ኮይኖም እታ ባንዴራ እቲኣ ናይ ፌደሬሽን እንድሕር ኮይና፣ ናይ ኔሽን ተኮይና ሂቦምና፣ ኢትዮጵያ ተኮይና ሂባትና፣ ስለምንታይ ኣብ 1958 ኣውሪዶማ ጀነራል ተድላ ዑቕባይ ዝሞተሉ ግዜ? ስለዚ ናይ መንግስቲ ኤርትራ ኢና። መግዛእቲ ወሲድና፣ መግዛእቲ፣ I mean፣ ዓሚፁ፣ ገለገለ፣ ገለገለ ዝበሃል፣ of course፣ ከምኡ ኮይኑ ፈሪሱ ማለት እዩ። ግን እቲ ተበግሶ ስለምንታይ ነቲ ታሪክ ተጠውዮ ኮይኑ ይስማዓኒ ኣሎ ኣነ ማለት እየ። ስለዚ ብልክዕ ድዩ እዚ ባንዴራ ናይ ፌደሬሽን ወይ ዩናይትድ ኔሽን ሰኒዖም ሂቦምና? ወይስ ኤርትራውያን ተማይጦም እዮም እታ ባንዴራ እቲኣ ንሃገር ኤርትራ፣ ንልዑላውነት ኤርትራ ትኸውን ባንዴራ ኣቑሞማ ነይሮም? ኣብዚኣ ክትሃልየ ዝደሊ የቐንየለይ። ኦኬ፣ ታንክ ዩ። ሓራይ፣ ጋሕቴላይ ዓንተቦይ እኳ ሓቲትካ ነይርካ ኢኻ፣ ግን ደሓን ናይ መጨረሻ ሕቶ፣ ሕጂ ከማን ሓንቲ ሕቶ ብኣኻ ክንወድእ ኢና፣ ናይ መወዳእታ ማለት እዩ። ኣለኻ ዶ ጋሕቴላይ? ጋሕቴላይ ኣለኻ ዶ? ኖ፣ ተወከል፣ ክልተ ግዜ ሓቲትካ ስለ ዝኾንካ ወዲእና ኢና፣ ክቡር ሓው ተወከል፣ ኣውርዶ ኢልካ። ጋሕቴላይ ኣለኻ ዶ? ሕረ፣ ስማዕ ዶ ኣለኹ? ስማዕ ኣለኻ። ሕጂ ሓንቲ ሕቶ ጥራይ ስለ ትፍቀድ፣ ሰለስተ ሕቶ ክኾና እየን፣ ሰለስቲአን ኣጠቓሊሉ ክምልስ፣ ምኽንያቱ ነዊሕ ሰዓት ኢና ሒዝናዮ ጋሻና። ሓንቲ ሕቶ ጥራይ። እወ። ታንክ ዩ። ሕራይ፣ ሕራይ፣ ታንክ ዩ። መጀመርያ፣ ናይ ብሓቂ ሰፊሕ ኣስተምህሮ እዩ፣ ሰፊሕ ኣጀንዳ እዩ፣ ሰፊሕ ቶፒክ ስለ ዝኾነ ግን፣ ዘይዕግበታት ክረኣየና ይኽእል እዩ። ምኽንያቱ ወሰንቲ ሕቶታት ስለ ዝኾኑ። ሕጂ ኣነ ጸጊምኒ ዘሎ ዋላ ብርግጽ፣ እዚ ኣስተምህሮ እዚ ንሰማምዓሉ ኣይንሰማምዓሉ፣ ዓሚቕ ፍልጠት ከም ዘለዎ ከምቲ ትምህርቱ ይርዳእካ። ኣብቲ ኣረዳድኣና ግን፣ ነንበይኑ ክኸውን ይኽእል እዩ። ስለዚ እንታይ ክብል ደሊ ግን፣ እዚ ደንበ ተቃውሞ ሕጂ፣ ንብዙሕ ዓመታት ተቃሊሱ፣ ጎድኒ ጎድኒ ህዝባዊ ግንባር ይኸይድ ነይሩ። ጎድኒ ጎድኒ ህግደፍ እዩ ዝኸይድ ነይሩ። ዝተፈላለየ ገለጻታት ንሃቦ፣ ነቲ ጸላኢና ኢሉ ኣየነጸረን። ስርዓት ጸላኢና ምዃኑ ኣየነጸረን። እቲ ተቃዋሚ ደንበ ዝበሃል፣ ደላይ ፍትሒ ዝበሃል፣ መን ጸላኢ ምዃኑ ኣየነጸረን፣ ኣይወሰነን። ወሲና ንቃለስ የለናን። ጸላኢና ክሳብ ዘይፈለጥና፣ ክሳብ ዘይወሰንና፣ ዲፋይን ክሳብ ዘይገበርናዮ ከኣ፣ ክንስዕር ኣይንኽእል ኢና ዝብል ኣረኣእያ እዩ ዘለኒ እሞ፣ ናትካ ወገን ብኸመይ ክንገጥሞ ንኽእል? ነዚ ስርዓት እዚ፣ እዚ ሓድሽ መጺኡ ዘሎ፣ ብመንእሰያት ዝመጽእ ዘሎ ሓሳብ፣ ሕጂ እቶም ደገፍቲ ህግደፍ ዘይኮኑ፣ እቶም ተቃወምቲ ኢና ነንሕድሕድና ንፈናጨል ዘለና፣ ንቃለስ ዘለና እሞ፣ ብኸመይ ኢና ክንስዕሮ? መወዳእትኡ ሲ ብኸመይ ክንስዕሮ ንኽእል ነዚ ስርዓት እዚ? ከምዚ ሕጂ ገለና ተኸላኸልቲ ናይ ስርዓት፣ ገለና ኸኣ ነቐፍቲ ዓይነት ኮይኑ ይስማዕ ኣሎ እሞ፣ ምሉእ ንምሉእ ክንስዕሮ ንኽእልሲ ብኸመይ ኢና? እንተተብርሃልና ካብ ዘለካ ተመክሮን ፍልጠትን የቐንየለይ። ዝተረፈ ዝሃብካና ኣስተምህሮ ብጣዕሚ ጽቡቕ እዩ። ንከታተለካ ኢና። Thank you። ማይክ ፍሪ። ኦኬ፣ ኦኬ። ኣገደስቲ ሕቶታት ሓቲቶም፣ የቐንየለይ ንኹልኹም ማለት እዩ። ምናልባት ኣስማትኩም እንተዘይሓዝክዎ፣ በታ ናይ ተወከል ክጅምር ማለት እዩ። ተወከል እንታይ ሓቲቱ ሲ፣ ህዝባዊ ግንባር ሲ፣ ማለት ሲ፣ እቲ ህግደፍ ደሓን ንበሎ ማለት እዩ። ካብ 1997 ኣትሒዙ እንድሓር ዘሎ ሲ ሕጋዊ ኣይኮነን ኢልካ፣ ከምኡ ቅድሚኡ ኸኒ ሕጋዊ ድዩ ነይሩ? እሞ ሕጋዊ ዘብሎ ነገር ስታይ እዩ? ዓንቀጻት ደን ገለጽካለይ ኢልኒ ማለት እዩ። Well፣ ከመይ መስለካ ሕጂ፣ ምልስ ንበል ማለት እዩ። ሕጂ፣ ኣጸጋሚ እንዲ ኣበይ ከም ዝነበርካ ኣይዝክርን ማለት ስለ ዘይንፋለጥ ማለት እዩ። ደሓን፣ ኣብ ዝነበርና ነበርና ኤርትራውያን ሲ 91 እንታይ ተፈጢሩ እንታይ ኮይኑ ሲ፣ ተዘክሮና ማለት ናተይ ዕድመ ዘለኩም ሰባት፣ ትዝክርዎ ትፈልጥዎ እዩ ማለት እዩ። እንታይ እዩ ኮይኑ፣ እንታይ ተገይሩ፣ ከመይ ነይሩ ዝብል ማለት እዩ። 91፣ ኤርትራ ናጻ ኮይና መንግስቲ ደርጊ ተሳዒሩ ኣብ ኤርትራ ማለት እዩ። ኣነ ኣብ ቤት ማእሰርቲ ነይረ ሽዑ። ኣክቹዋሊ ኣነ ቤት ማእሰርቲ ከለኹ እያ ኤርትራ ናጻ ኮይና ምሉእ ብምሉእ ማለት እዩ። ዋላ እቲ ቃልሲ እውን ኤርትራ ናጻ ኮይና ከማ ንቕጽሎ ነይረ ማለት እዩ። ሕጂ፣ well፣ ማለት እንታይ ክኸውን ነይርዎ ካልእ እዩ። ማለት ሕጂ ሓሳብ ክህልወና ይኽእል እዩ። ከምዚ ክግበር ነይርዎ፣ ከምተ ዝኸውን ነይሩ ገለ ክንብል ንኽእል ኢና። ግን እንታይ ተገይሩ ንርአ ማለት እዩ። ሕጂ ደርጊ ምስ ተሳዕረ ኤርትራ፣ እቲ ነቲ ደርጊ ዝሰዓረ ሓይሊ መሪሑ ዝመፀ ኣካል ነይሩ እዩ። ማለት ስቕ ኢሉ ኣይኮነን ደርጊ ተሳዒሩ ወይ ካብ ቫኪዩም ስቕ ኢሉ ዝመፀ ኣይኮነን። ኣሕዋት፣ እዚኣ ሕጂ ክንውሕጣ ኣለና። እቲ ከምኡ ዝገበረ ሓይሊ ዘይክንፈትዎ ንኽእል ኢና። ዘይነበርናዮ ክንከውን ንኽእል ኢና። ክንጸልኦ ክንከውን ንኽእል ኢና። ግን እቲ ሓቂ ንሳ። ስለዚ ህዝባዊ ግንባር ን10 ዓመት ዝኣክል ሜዳ ኤርትራ ብሒቱ ነቲ ገድሊ መሪሑ ንደርጊ ስዒሩ ንኤርትራ ናጻ ገይሩ። ናይ ህዝቢ ኤርትራ ሳፖርት ነይርዎ። ህዝቢ ዝቃለስ። እቲ ኣብ 90 ዝነበረ ኩነታት፣ ሽዑ ዝተፈጥረ ኩነታት፣ ዋላ ቅድሚኡ፣ ክንደይ ካብ ህዝቢ ኤርትራ እዩ ህዝባዊ ግንባር ዝድግፍ ነይሩ፣ ገለ ማለት ክተምፅኦ ትኽእል ኢኻ። ግን፣ ንሪኦ ነበርና ነገር ስለ ዝኾነ ማለት እዩ። ስለዚ ሕጂ ባህርያዊ እዩ ማለት እዩ። ስለዚ ነዚ ጉዳይ እዚ ሕጂ ኣብ ኤርትራ ዝነበረ ማለት ዋላ ቦታስ ክትቆጻጸር ትኽእል እንዲኻ፣ እቲ ገድሊ ዝቆጻጸሮ ነይሩ፣ ስርዓት ዝቆጻጸሮ ነይሩ፣ ግን፣ ብኦፊሻል ኤርትራ ክሳብ ሽዑ ኢንተርናሽናሊ ኣብ ትሕቲ ኢትዮጵያ ትነብር እዩ ዝፈልጥ ማለት እዩ። ኢንተርናሽናል ሲ እቲ ኩነታት ኣብ ኤርትራ ዝካየድ ነበረ ዋላ እንተፈለጠ ሲ ኦፊሻሊ ኣብ ትሕቲ ኢትዮጵያ ኤርትራ እዩ ዝፈልጥ ማለት እዩ። ስለዚ እዚ ሕጂ ኢትዮጵያ ምስ ተሳዕረ ወይ ደርጊ ምስ ተሳዕረ ቫኪዩም ናይ ስልጣን ሃጓፍ ከይፍጠር እቲ ሰዓራይ ሓይሊ መንግስቲ ከቕውም ናይ ህዝቢ ሰፖርት ነይርዎ እዩ። ሜይቢ ኩላህና ብዛዕባ እዚ እንድሕር ሓሲብና ዋላ ውድባት ናይ ኤርትራ ማለት እንተ ዋላ እተን ዝቃወማ ዝነበራ ውድባት ናይ ኤርትራ ማለት እዩ ህዝባዊ ግንባር መንግስቲ ከቕውም፣ ናይ ስልጣን ሃጓፍ ከይፍጠር ማለት ወለንታሪ እየን ማለት እዩ። ክገብሮ ዝኽእላ ነይረን ድየን ዋላ እንተዘይፈተዋ ኸኒ ቅይሮ ዝኽእላ ነገር ነይረን ካልእ እዩ። ግን እቲ ጽቡቕ ድሌት ከ? ስለዚ ኦኬ መንግስቲ የቑም፣ ግን መንግስቲ ምስ ኣቖመ ብድሕሪኡ እቲ መስርሕ ናይ ዕርቂ፣ መስርሕ ናይ ሪኮንሲሌሽን፣ ክገብር ኣለዎ። ማልቲ ፓርቲ ሲስተም ኣብ ኤርትራ ክተኣታቱ ኣለዎ። ካልእ እዚ ክገብር ኣለዎ ኩሉ ትጽቢታት ነይሩ ክኸውን ነይሩና ከዓ ማለት እዩ። ከምኡ እዩ ነይሩ ትጽቢተይ ናተይ ማለት እዩ። ግን መንግስቲ ከቑም ግን ማለት እቲ ወለንታ ግን ሂበ እየ ኣነ። ሕጂ ቀልዓለም የብላን። ሕጂ ተጣዓሲ እውን ኣይኮነትን። ንስኹም እውን እዞም ኣብዚ ዘለኹም ሕጂ ማለት ዕድመኹም ፈቒዱ ሰዓት ከምኡ ተኣሽሙ እንድሕር ነይርኩም ከምኡ ጌርኩም ክትኮኑ ትኽእሉ እዮም። ብዙሓት እተን ውድባት ከምኡ ከም ዝገብራ እፈልጥ እየ ማለት እዩ። ብዙሓት ሰባት ከማን፣ ብውልቂ፣ ምኽንያቱ ናይ ውድባት ሓሸወየ ምስ ተባህለ፣ ኢሳያስ ምስ በለ ብውልቂ ዝኣተዉ ብዙሓት እዮም። ኖ፣ እንድሕር ደኣ ብውልቂ ኮይኑስ ኣይንኣቱን ኢና፣ ብውድብ ክንኣቱ ኣለና ዝበሉ እውን ነይሮም ማለት እዩ፣ ዘይኣተዉ ማለት እዩ። ኦኬ፣ ሕጂ እዚ መንግስቲ እዚ ቆይሙ። ሕጂ ዓንቀጽ ኣሎ ድዩ ዝበልካ? እወ፣ ኣሎ። ሕጂ የብለይን እምበር፣ ናይ 91 እቲ ነጋሪት ጋዜጣ ናይ ኤርትራ መንግስቲ፣ እዚ ግዜያዊ፣ እዚ ፕሮቪዥናል ጋቨርንመንት ናይ ኤርትራ፣ ፕሮክሌምድ ኮይኑ እዩ። እዚ ህዝባዊ ግንባር መንግስቲ ቁይሙ ማለት እዩ፣ ብኣዋጅ ከዓ ቁይሙ ማለት እዩ። ሕጂ ምስ ዓለም ተዘራሪቡ፣ ምስ መንግስቲ ኢትዮጵያ፣ እቲ ሽዑ እተመስረተ መንግስቲ ኢትዮጵያ ተዘራሪቡ፣ ከዓኒ ጉዳይ ኤርትራ ብኸመይ ከም እትሓዝ ከዓ ወሲኑ ማለት እዩ። ስለዚ ድሕሪ 2 ዓመት ሪፈረንደም ክግበር፣ ናይ ህዝቢ ተኣሽሙ ኩነታት ማለት ህዝቢ እንታይ ይብል ብዛዕባ እዚ ነቲ ብሓይሊ ዝመፀ ናፅነት ብድምፂ ህዝቢ ከዓኒ ሰፖርት ክገብሮ፣ ዓለም ከዓ ኣፍልጦ ክህቦ ድሌት ዊንታ ናይ ህዝቢ ኤርትራ ምዃኑ ንምርግጋፅ ከዓ ሪፈረንደም ወዲቡ፣ ኩሉ መስርሕ ማለት እዩ ወዲቡ፣ UN ስፖንሰር ዝገብሮ፣ UN ሞኒተር ዝገብሮ ሪፈረንደም ተኻይዱ። ህዝቢ ኤርትራ ከዓኒ 98.8% ድዩ፣ 8% ወ 98.8% ንናፅነት ኣድሚፁ ማለት እዩ። ኦኬ፣ ሕጂ ኤርትራ ከዓ ብወግዒ ልዕላዊት ሃገር ምዃና ብኣዋጅ ተኣዊጁ ማለት እዩ። ኦኬ፣ ዓለም ከዓ ነቲ ዝተገብረ መስርሕ ተቐቢሉ ንኤርትራ ከም ልዕላዊት ሃገር፣ ከም ናፃ ሃገር ኣፍልጦ ሂብዋ ማለት እዩ። ኦኬ፣ በዚ መሰረት እዚ ከዓኒ መሰጋገሪ እቲ ዝነበረ ፕሮቪዥናል ጋቨርንመንት ብኣዋጅ ዝቆመ እዚ ወዲቡ ካይዱ ውፅኢት ናይዚ ምስ ተረጋገፀ ከዓኒ ብኣዋጅ ከዓኒ ናይ መሰጋገሪ መንግስቲ ትራንዚሽናል ኤሪትሪያን ጋቨርንመንት ከዓ ኣቑሙ ማለት እዩ። ናይ 4 ዓመት ዕድመ ዘለዎ ናይ መሰጋገሪ መንግስቲ ኣቑሙ ማለት እዩ። ሕጂ እቲ መካኒክስ፣ እቲ ቴክኒክስ ገለ ብዛዕባ እንድሕር ኣድልዩ ክዝረብ ይከኣል እዩ ማለት እዩ። 4 ዓመት ዕድመ ዘለዎ፣ ኣብ ውሽጢ 4 ዓመት ግን ኮንስቲቱሽን ተሃኒፁ፣ ህዝቢ ዲቤት ገይሩሉ፣ ራቲፋይድ ኮይኑ ምርጫ ክግበር፣ ማልቲ ፓርቲ ሲስተም ናይ ሕጊ ማለት እዩ። ሸሪፎ ዘዳለዎ ነሩ ሕጊ ናይ ሰልፍታት ሕጊ ተዳልዩ፣ እቲ ኮንስቲቱሽን ራቲፋይድ ኮይኑ፣ ስለዚ ንትግባረ ይፅበ ነይሩ ማለት እዩ። ዋው፣ እዚ እናተፀበየ ከሎ ህዝቢ ኤርትራ ኢሳያስ ከዓ ጎነፅ ናይ ዶብ ውግእ ኣዊጁ ማለት እዩ። ከምኡ እዩ ናተይ ርድኢት ማለት እዩ። ውግእ ደሓን ተኣሽሙ ከይኸውን ውግእ ኣብ መንጎ ኤርትራን ኢትዮጵያን ናይ ቦርደር ተላዒሉ ነናና ትርጉም ክህልወና ክእል እዩ። ኦኬ፣ ሕጂ ነቲ ኮንስቲቱሽን ኣብ ክንዲ ዝትግብር ንዑ ሳስፐንድ ገይሩ፣ እታ ናይ 4 ዓመት ማንዴት ተዋህበቶ ንዓ ሰጊሩ ምንም ማንዴት ዘይብሉ ሕጂ ካብ ሕጊ ወፃኢ ኖ ሓደ ዲክታቶራዊ ስርዓት ኮይኑ ንኤርትራ ይገዝእ ኣሎ። ስለዚ ካብ 97 እታ ማንዴት ምስ ተወደአት ምርጫ ከካየድ ዝግብኦ ነቲ ምርጫ ግሂሱ ንዕኡ ሰጊሩ ይቕፅል ኣሎ። እዚ ሕጂ ንዓይ ሕጋዊ ኣይኮነን። ስለዚ ካብ 97 እንድሓር ዘሎ ሕጋዊ ኣይኮነን፣ ማንዴት የብሉን። ክሳብ 97 ግን እቲ ዝፈጥሮ ኣሎ። 91 እንድሕር ግዜያዊ ፕሮቪዥናል ጋቨርንመንት ግዜያዊ መንግስቲ ተቋቁሙ እንድሕር ከዓኒ ሓላፍነት ተዋሂቡ ማለት እዩ። ስለዚ ንሱ ዝፈጠሮ ዳይናሚክስ ከዓ ናብቲ ትራንዚሽናል ጋቨርንመንት እዚ ኩሉ ንዓይ ሕጋዊ እዩ። ዘይሕጋዊ ክትብሉ ትኽእል ሰብ ክህሉ ይኽእል እዩ። ካብ 97 እንድሓር እቲ ማንዴት ምስ ተወደአ ግን ብድሕሪኡ ዘሎ ሕጋዊ ኣይኮነን ዝብል ማለት እዩ። ስለዚ እዚ እቲ ሕጋውነትን ዘይሕጋውነትን ዝብል ኣብዚ ብኸምዚ ክሕዞ ይደሊ ማለት እዩ። ካልእ ዝበልካዮ ብዛዕባ ናይ ባንዴራ እዩ። ግን ከምቲ ዘብረሃልካ ባንዴራ እዚ ክንብል ከለና ስለ ዘይነበርካ እምበር ባንዴራ ብዙሕ ዓይነት እዩ። ግን ሕጂ ነዛርበና ዘሎ ብዛዕባ ሃገራዊ ባንዴራ ናይ ኤርትራ እዩ። ናይ ሃገረ ኤርትራ ባንዴራ ኣብቲ ኣናውንስመንት ዝሰደድክዎ ከማን ሓቲተ ነይረ ማለት እዩ። ናይ ሶቨርን ኤርትራ ባንዴራስ ኣየናይ እዩ ዝብል ማለት እዩ። ምርጫታት ኣብኡ ኣሎ፣ እንታይ ትመርፁ ንዓኹም ግደፍ ማለት እዩ። ሕጂ ስለዚ ባንዴራ ምልክት ናይ ሶቨርኒቲ እዩ፣ ናተይ ርድኢት ማለት እዩ። ኖ፣ ባንዴራስ ምልክት ናይ ካሊእ ዝብል እንድሕር ኣሎ ኮይኑ ኣብኡ ክትዛረብ ንኽእል ኢና ማለት እዩ። ሕጂ ኣብ መጀመርያ እዚ ኣስተምህሮ ክጅምር ከለኹ ብኸምኡ እየ ጀሚረ። ሓደ ካብቶም ሽዱሽተ መቆምያታት ዘቐመጥክዎም መጀመርያ ማለት እዩ። እዚ እዩ ባንዴራ ኖ ምልክት ናይ ሶቨርኒቲ እዩ። ሶቨርኒቲ ከዓ ሓደ ካብቶም ኣርባዕተ ኖ የዕኑድ ናይ ሃገር ወይ ከዓ ናይ ሃገር ኔሽን ስቴት እዩ፣ ናይ ዳውላ እዩ ኢለ ነረ ማለት እዩ። ሕጂ በዚ መሰረት እዚ ናይ ሶቨርን ኤሪትሪያ፣ ስለዚ ሶቨርኒቲ ናይ ኤሪትሪያ ከምኡ ኢልካ እውን መስለኒ 93 እዩ ተረጋጊፁ። ብቅድሚኡ ግን ሶቨርን ኤርትራ ኣይነበረትን ኢልካ፣ I agree. That's why ከዓኒ ኣብ 93 ሶቨርኒቲ ምስ ተረጋገፀ እቲ ዓለም ኖ ረኮግናይዝ ዝገበሮ፣ ዲፕሎማቲክ ረኮግናይዝ ዝሃቦ ምልክት ናቱ ዝኾነ እዚ ሕጂ ኖ ባንዴራ ዘሎ ናይ ኤርትራ ማለት እዩ። እሱ እዩ ሕጂ ናይ ሶቨርን ኤርትራ ባንዴራ የብል ነይረ ማለት እዩ። ሕጂ ብሙጉት እዩ ከዓ፣ ሕጂ ብስምዒት ኣይኮነን። እዚ ሕጂ እቲ መስርሕ ከመይ ገይሩ እዩ ዝህነፅ፣ ከመይ እዩ ዝግበር፣ እሱ እዩ ሕጂ እምበር ማለት ነዚ ባንዴራ እዚ ሕጂ ጃስፋይ ክትገብር ወይ ንዕጣሽም ይኮነን። It has nothing to do with that. እቲ ፋክት እዚ ከም ደንበ ተቃውሞኻ ከም ተቃዋማይ ነዚ ሪያሊቲ እዚ ነዚ ፋክት እዚ እንድሕር ክሒድካ ከመይ ጌርካ ኢኻ ኣብ ኤርትራ ፍትሒ ዲሞክራሲ ክተምፅእ ከማን ኣፀጋሚ እዩ። ስለዚ ነቲ ንገብሮ ቃልሲ ንፍትሒ ንዲሞክራሲ ንገብሮ ቃልሲ ንዕኡ ዘዳኽም እዩ። ግቡእ ርድኢት ክህልወና ሓቂ ከዓ ክንውሕጥ ኣለና። ክመረና ክእል እዩ፣ ሓቂ መሪር ስለ ዝኾነ ዘይክትፈትዎ ትኽእል ኢኻ፣ ግን ሓቂ ግን ሓቂ እዩ። ስለዚ ንሳ ኢኻ እቲ ሓቂ። ስለዚ ብመንፅር እዚ ክንሪኦ ኣለና ኣብ መንጎ ስርዓትን ኣብ መንጎ ዳውላ ወይ ከዓ ስቴትን ዘሎ ፍልልይ እንድሕር ኣነፂርና እንድሕር ኣቢልና ባንዴራ ንመንግስቲ ኣይምልከትን እዩ፣ ንስርዓት ኣይምልከትን እዩ፣ ንሃገር እዩ ዝምልከት። ስለዚ ባንዴራ ናይ ኤርትራ ናይ ሃገር ኤርትራ ባንዴራ እምበር ናይ ኢሳያስ ባንዴራ ኣይኮነ። ኢንፋክት ናቱ ባንዴራ ኣለዎ፣ ታሽሙ ዘለዎ እዛ ገመል ገላላ ዘላታ ፕሬዚደንሻል ባንዴራ ዝበሃል ኣላ ናይቲ ፕሬዚደንት ማለት እዩ። ስለዚ እታ ካልእ ግን ናይ ሃገር ኤርትራ ባንዴራ እያ። ስለዚ እሱ ይብል ነረ። ስለዚ ምስ ልዕላውነት እዩ ዝተኣሳሰረ ይብል ነረ ማለት እዩ። ኦኬ፣ ባንዴራ ሲ ምልክት ናይ ፍትሒ፣ ናይ ዲሞክራሲ፣ ናይ ምዕብልና ገለመለ ክትብል ትኽእል ኢኻ። ምክንያቱስ ኣብኡ ምልክታት ትገብር ምሽ? እዚ ምልክት እዚ፣ እዚ ሕብሪ እዚ፣ ሕጂ ንምሳሌ እዚ ናይ ኤርትራ ባንዴራ ዘሎ ማለት እዩ። ሕጂ እቲ ትርጉም ዝህብዎ እቲ ግሪን እንታይ እዩ? ናይ ኤርትራ ፈርቲሊቲ፣ ፈርታይል ዝኾነ ልሙዕ ዝኾነ ምልክት እዩ። እቲ ብሉ ቀይሕ ባሕሪ፣ ባሕሪ የመልክት። እቲ ቀይሕ ዝኸፈልናዮ ደም ኤርትራ ናፃ ንምግባር የመልክት። እተን ኣውሊዕ ኣብኡ ዘለዋ እቲ ቢጫ ከለር ናይ ኤርትራ ናይ ወርቂ ናይ መዓድን ምልክት እዩ። እተን ኣውሊዕ ዘለዋ እተን ቆፅሊ 30 እየን። እተን 30 ከዓኒ ምልክት ናይ 30 ዓመት ብረታዊ ቃልሲ ይብሉኻ ማለት እዩ። ኦኬ፣ ግን እቲ ምልክት ከም ስምምዕኻ እዩ ማለት እዩ። እዚስ የመልክት ዶ የመልክት ካልእ እዩ። ግን ባንዴራ ፍትሒ ዲሞክራሲ ኣይኮነን። ዋላ ንጉስ ባንዴራ ኣለዎ፣ ዋላ ዓማፂ ባንዴራ ኣለዎ፣ ዋላ ሃፀይ ባንዴራ ኣለዎ፣ ኩሉ ባንዴራ ኣለዎ። ግን እቲ ምልክቱ ሶቨርኒቲ ጥራይ እዩ ዘመልክት ኢለ ማለት እዩ። እቲ ቀፂሉ ዝሓተተ ዕቑባዝጊ ማለት እዩ። ኦኬ፣ እንታይ መስለካ ዕቑባዝጊ ኣብዚኣ፣ I hope ክትህሉ ክትሰምዓኒ ከዓ ማለት እዩ። ምክንያቱ ክሊር መታን ክኾነልካ ማለት እዩ። ሕጂ እዚ ሰማያዊ ባንዴራ ናይ ኤርትራ ባንዴራ ኣይኮነን ኣይኮንኩን ኢለ ማለት እዩ። ክትርዳዓኒ ማለት እዩ። መንግስቲ ኤርትራ ይበሃል ኣይነበረን ኣይኮንኩን ኢለ ማለት እዩ። መንግስቲ ኤርትራ እዩ ዝበሃል ነይሩ ማለት እዩ። እቶም ትካላት ዝበልካዮም ኩሎም ነይሮም እዮም ማለት እዩ። ኦኬ፣ ግን እንታይ ዓይነት መንግስቲ ኤርትራ እዩ? እቲ ሕቶ ዝመፅእ እንታይ ዓይነት ኤርትራ እዩ? ሕጂ ዋል ኣብ 50ታት ተምሃራይ ነርካ፣ ሰርቲፊኬት ናይ ኤርትራ ባንዴራ ሰማያዊ ባንዴራ ዘላቶ እዚ ታሪክ እዩ። ስለዚ ሓዞ እንታይ ሽሙ ሜይቢ ውሑዳት ሰባት እዮም ኣብ 50ታት ምናልባት ትምህርቲ ኣትዮም ሰርቲፊኬት ከምኡ ዘለዎም። ስለዚ ሲ ኣገዳሲ ኣይኮኒክ ክኸውን ይኽእል እዩ ማለት እዩ። ግን እንታይ እዩ ኣነ ሕጂ ዝብል ዘለኹ? እቲ ባንዴራ ሰማያዊ ባንዴራ እኮ ናይ ኤርትራ ባንዴራ ኣይኮነ እዩ። ናይ ኤርትራ ግን እንታይ ዓይነት ኤርትራ እዩ? ኣብኣ ሓዝን እሞ እንታይ ዓይነት ኤርትራ እዩ? ሕጂ እቲ ምስቲ ዓንታዊ ዝበልኮ እቲ ኤርትራ ሲ ብሽሙ ጥሩ እንድሕር ወሲድካዮ እንታይ እዩ ዘመልክት? ኤርትራ ክትብል ከለኻስ ንመን ኢኻ? ንህዝቢ ኤርትራ ዲኻ ተመልክት ዘለኻ? ንመሬት ኤርትራ ዲኻ ተመልክት ዘለኻ? ንስርዓት ኤርትራ ዲኻ ተመልክት ዘለኻ? ነየናይ ኢኻ? እንታይ ኢኻ ትብል ዘለኻ? ሕጂ፣ እዛ ሰብኣይ ከዓኒ ማለት ክንሪኦ ኣለና እንታይ ማለት እዩ? ብሕልፊ፣ እዚ ዓይነት እዚ ጸገም ኣለና ኤርትራውያን ማለት እዩ። ኣብ መንጎ ስርዓትን ኣብ መንጎ ሃገር ኤርትራን ዘሎ ፍልልይን ርክብን ስለ ዘጸግመና ምፍላዩ እሞ ብክልቲኡ ሸነኽካ ማለት እዩ። ክልቲኡ ኢኻ ዘየርብሕ ማለት እዩ። እቶም ነቲ ስርዓት ዝድግፉ መንግስቲ ኤርትራን ማለት ስርዓት ኤርትራን እሞ እቲ ሃገረ ኤርትራን ሓደ እዩ እዮም ዝሓስብዎ። ስለዚ ነቲ መንግስቲ እንድሕር ነቲ ስርዓት እንድሕር ተቃዊምካ ንሃገረ ኤርትራ ትቃወም ኣለኻ እዮም ዝብሉ ማለት እዩ። ኣንጻር ናይ ኤርትራ ረብሓ፣ ናይ ሃገረ ኤርትራ ረብሓ፣ ኣንጻር ናይ ህዝቢ ኤርትራ ረብሓ ትኸይድ ኣለኻ እዮም ዝብሉ ማለት እዩ። በቲ ሓደ ሸነኹ ከዓ በቲ ተቃዋማይ ከዓኒ ነዚ ፈልዩ ስለ ዘይርአ ከዓ መንግስቲ ኤርትራ ስርዓትን እቲ ሃገርን፣ ስለ ዘይፈሊ ከዓኒ ነቲ መንግስቲ ዝሃረመ መሲልዎ ወይ ንዑ ኣንደርማይን ዝገበረ መሲልዎ ነቲ ኢንቴግሪቲ ኦፍ ናይ ሃገር ኤርትራ ከዓ ይሃርም ማለት እዩ። ከምዚ ሕጂ ሕቶ ባንዴራ ገለ ንብሎ ዘለና። ስለዚ ሃገረ ኤርትራ ኢልና እሞ ነቐምጦ፣ ሃገረ ኤርትራ ኣርባዕተ ነገር እዩ ዝሕዝ። ህዝቢ ኤርትራ፣ መሬት ኤርትራ፣ እቲ መሬት ዝበሃል ከዓ በዚ ናይ ጣልያን ዝሓንፀፆ ምስ ቦርደር ማለት እዩ። ኣብ ትሕቲ ግዝኣት ጣልያን ዝነበረት ኤርትራ እዩ ዘመልክት ማለት እዩ እቲ መሬት። ስርዓት ከዓ ስርዓት ኤርትራ ሕጂ ሃገረ ኤርትራ እንድሕር ኮይኑ ሶቨርኒቲ ከዓ ልዕላውነት ይሕዝ ማለት እዩ። ሕጂ ኣብ 50ታት ዝነበረ ሕጂ ዕቑባዝጊ እተን ሰለስተ ነይረን እየን። መሬት ኤርትራ ነይሩ፣ ህዝቢ ኤርትራ ነይሩ እዩ፣ መንግስቲ ኤርትራ ከዓ ነይሩ። እታ ራብዓይቲ ግን ኣይነበረትን። ኣብኣ ሕጂ እታ ምጉት ናተይ እታ ራብዓይቲ ኣይነበረትን። እታ ሶቨርኒቲ ትበሃል፣ እታ ልዕላውነት ትበሃል ኣይነበረትን። ስለዚ እንታይ ማለት እዩ? እቲ ልዕላውነት ንስኻ ከም ልዑል ህዝቢ ናጻ ኾንካ ምስ ካልኦት ዓድታት ሃገራት ማዕረ ክትዋሳእ ትኽእል፣ ውዕል ክትኣቱ ትኽእል ኢለን ካልኦት ሃገራት ኣፍልጦ ዝህባኻ፣ ናይ ዲፕሎማስያዊ ኣፍልጦ ዝህባኻ እዩ ልዕላውነት። እዚኣ ኸዓ ኣብ 50ታት ኣይነበረትን። እታ ፌደሬሽን ንሳ እያ ትሓቶ። እታ ፌደሬሽን ንኤርትራ ሓንቲ ልዕላዊት ሃገር ፈጢሩ ኣይኮነን ምስ ኢትዮጵያ ፌደሬት ክትከውን ገይሩ እቲ ናይ UN ውሳኔ። እቲ ናይ UN ውሳኔ እኮ እቲ ሸውዓተ ፌደራል ኣክት ዝበሃል፣ ሲ፣ ክሊር እዩ እኳ። ረብሓ ናይ ህዝብን መንግስትን ኢትዮጵያ ኣብ ግምት ዘእተወ ንዕኡ ዘይጻባእ ኮይኑ ኮንስቲቱሽን ናይ ኤርትራ ክህነጽ ኣለዎ እኳ እዩ ዝብል። ስለዚ ብኡ መሰረት ከዓኒ ካልኣይ ዓንቀጽ ናይ ኮንስቲቱሽን ናይ ኤርትራ ናይ ፌደሬሽን ማለት እዩ እንታይ እዩ ዝብል? ኤርትራ ኣብ ትሕቲ ልዕላውነት ናይ ንግስነት ኢትዮጵያ እዩ ዝብል ማለት እዩ። ስለዚ ሓንቲ ልዕላዊት ኣካል ኣይተፈጥረትን። ስለዚ እቶም ሰለስተ ኣካላት ዝበልናዮ ጥራሕ እዮም ነይሮም። እታ ራብዓይቲ ነበረትን። ስለ ዝኾነ ከዓኒ እቲ ሽዑ ዝነበረ ባንዴራ ኹን እቲ ሽዑ ዝነበረ ኮት ኦፍ ኣርምስ፣ ሲልስ፣ እቲ ዝበልካዮ እቲ ካልእ ትካላት ንመን እዩ ዘመልክት? ነቲ ፌደሬሽን እዩ ዘመልክት። ልዕላዊት ዘይኮነት ኤርትራ፣ ልዕላውነት ዘይነበራ ኤርትራ፣ ኣብ ትሕቲ ልዕላውነት ናይ ኢትዮጵያ ተቆርነት ኤርትራ እዩ ዘመልክት ማለት እዩ። እሳ ሕጂ እምበር ናይ ኤርትራ ኣይነበረን ዝበለ የለን። ናይ ኤርትራ ነይሩ። እቲ ፓርላማ ነቲ ኮንስቲቱሽን ኣጽዲቕዎ። እቲ ፓርላማ ነቲ ባንዴራ ተቐቢልዎ፣ ኣጽዲቕዎ፣ ቮት ገይሩሉ፣ ኤቭሪቲንግ። ግን እቲ ስልጣን ካብ ኢድ መንግስቲ እንግሊዝ ብቐጥታ በዚ ዝተሃንጸ መንግስቲ ኤርትራ እዩ ተረኪቡ ማለት እዩ። ኣብ ተድላባይሩ ማለት እዩ። ሕጂ ንሱ ንምግባር ከዓ እቲ ኮንስቲቱሽን ንባዕሉ ሃይለ ስላሴ ከጽድቆ ነይርዎ፣ ፈደራል ኣክት ንባዕሉ ከጽድቆ ነይርዎ፣ ኤቭሪቲንግ። ስለዚ ነቲ ፈደሬሽን ዝቋጻጸር ሶቨርን ዝኾነ ልዑል ዝኾነ ንግስነት ኢትዮጵያ እዩ ነይሩ። ብመሰረት ኖ ውዕል፣ ባ ኮንስቲቱሽን ናይ ኢትዮጵያ ናይ 1931 እዩ ከዓ ኣርቲክል ኖ 6 ማለት እዩ። ሻድሻይ ኣርቲክል ናይ ኮንስቲቱሽን ናይ ኢትዮጵያ ናይ 1931 እንታይ እዩ ዝብል? እቲ ንጉስ ርእሱ ኩሉ እዩ። ኣብ ትሕቲኡ ንዘለዉ ንኹሉ ንሱ ይውስን፣ ንሱ ልዑል እዩ ዝብል ማለት እዩ። ስለዚ ብቐጥታ ሕጂ ኤርትራ ኣብ ትሕቲ እዚ ኣትያ ማለት እዩ። ብሻድሻይ ዓንቀጽ ናይ 1931 ኮንስቲቱሽን ናይ ኢትዮጵያ ትግዛእ ኤሪትራ እያ ነይራ። ስለዚ ናጻ ኤርትራ ኣይተፈጥረትን። ስለዚ እቲ ኮንስቲቱሽን ይኹን እቲ ባንዴራ ንልዕላዊት ኤርትራ ዝውክል ኣይነበረን። ናይ ኤርትራ ኣይነበረን ኣይኮንኩን ዝብል ዘለኹ። ኣብዚ ንፍለዮ ይሕዋት። ንልዕላዊት ክልተ ኤርትራ ንሕሰብ። ኤርትራ ኣብ ትሕቲ ፌደሬሽን፣ ኣብ ትሕቲ ሶቨርኒቲ ናይ ኢትዮጵያን ኤርትራ ናጻ ልዕላዊት ኤርትራ። እዚአን ክልቲአን ሓደ ኣይኮናን። ኤርትራ ኤርትራ ግን እንታይ ዓይነት ኤርትራ ዝብል ሕቶ ክንምልስ ኣለና ማለት እዩ። ስለዚ እቲ ናይ ኤርትራ ኣይነበረን ኣይኮንኩን ዝብል ዘለኹ፣ ናይ ኤርትራ ነይሩ፣ ግን እታ ዝነበረት ኤርትራ ሽዑ ልዕላዊት ኤርትራ ኣይኮነትን። እቲ ምጉት እሱ ኢኻ ክኸውን ዘለዎ ማለት እዩ። እንታ ናይ መጨረሻ ሕቶ ናይ ጋሕቴላይ እያ። ናይ ጋሕቴላይ ፍልይ ዝበለት እያ እታ ኮይና ትስምዓኒ ማለት እዩ። ብዛዕባ ባንዴራ ኣይኮነትን። እንታይ እዩ ደንበ ተቃውሞ ሲ መን ጸላኢ ምዃኑ ሲ ኣይገልጽን እዩ። ሕጅስ እቲ ተቃውሞ ሲ፣ ተቃውሞስ ኣንጻር ተቃውሞ ይኸውን። ምኽንያቱስ ጸላኢና፣ እንታይ ኢና ክንገብር ስለ ዘየለለና ሲ ኩሉ ግዜ ኣብ ነንሕዴና እዩ እቲ ቃልሲ ኮይኑ ዘሎ። ስለዚ ሲ ከመይ ጌርና ኢና ነዚ ስርዓት ክንስዕሮ ንኽእል እዩ ዝብል ሕቶ እዩ ሓቲቱ ማለት እዩ። ኣገዳሲ ሕቶ እዩ። ኣክቹዋሊ መሰረት እዩ ጽሒፍ። ክነስተብሃለሉ ዝግብኣና መሰረታዊ ሕቶ እዩ። ኖ? ሕጂ እንታይ ኢኻ ክትፈትሕ ትደሊ ዘለኻ? እንታይ ኢኻ ክትገብር ትደሊ ዘለኻ እዩ እኮ እቲ ሕቶ። እንታይ ጸገምና ኤርትራውያን? እንታይ ኢና ክንገብር ንደሊ ዘለና? ጸላኢና መን እዩ? ጸላኢና ምልኪ እዩ። ምልኪ ኣተሓሳስባ እዩ። ስለዚ ኣብ ኤርትራ ምልካዊ ስርዓት ኣሎ። ኣብ ኤርትራ ሓደ ገባትን ጨቋንን ኣግላልን ዝኾነ ናይ ፖለቲካ ስርዓት ኣሎ። እዚ ገባትን ኣግላልን ዝኾነ ናይ ፖለቲካ ስርዓት ከዓኒ መዝማዝን በዝባዝን ዝኾነ ናይ ቁጠባ ስርዓታት ተኺሉ ንህዝቢ ኤርትራ እንዳሃደነ ዝነብር ሓደ ናይ ስርዓት ኣብ ኤርትራ ኣሎ። ስለዚ ሕቶ እንታይ እዩ? እዚ ሕቶ ዲሞክራሲያ እዩ። ሕቶ ዲሞክራሲያ ንምፍታሕ ፍትሕን ዲሞክራሲን ኣብ ኤርትራ ንክመጽእ ኢና ንቃለስ ዘለና። ስለዚ ንሱ እንድሕር ደኣ ኮይኑ ክንፈትሖ ደሊና ዘለና ከመይ ጌርና ኢና እዚ ክንገብር ክንብል ክእል ኣለና። እንታይ እዩ? ብኸመይ ኢና ክንገብሮ ንኽእል ማለት? ግን ጸላኢና ግን ንሱ እዩ። ጸላኢና ኖ ምልኪ እዩ። ስርዓት የለን ኣብ ኤርትራ። እምቧ የሕዋት ኤርትራውያን እኮ ከም ኤርትራውያን ከማን ሲ ክንሓስር ከማን ይግብኣና እዩ። ኖ ግደፎ፣ ኢድካ ምውጥዋጥ ትርጉም የብሉን። እሳያስ ከም ተገበረ፣ ህግደፍ ከም ተገበረ፣ ሃሎ ከም ተገበረ እንታይ ትርጉም ኣሎ? እንታይ ባቑጠልካ? ዓድኻ ትደሃኽ ኣላ። መንእሰይ ይስደድ ኣሎ፣ ይጠፍእ ኣሎ። እንታይ ይገብረልካ? ጽባሕ ኢሳያስ ዋላ ሓዲግካ ተጥፋእካዮ እንታይ ይገብረልካ? ዓድኻ ምስ ጠፍአት። ከም ኤርትራዊ ትጠፍእ ኣለኻ። ስለዚ ኢድካ ምውጥዋጥ እንታይ ይገብረልካ? ስለዚ ሕጂ እቲ ጉዳይ ጉዳይ ናህና እዩ። ኣክቹዋሊ ከም ዝበልካዮ ጉዳይ ናህና እዩ። ናይ ኢሳያስ ዋላ ናይ ህግደፍ ጉዳይ ኣይኮነን። ህግደፍ እንታይ ኢሳያስ እንታይ እኮ ፈሊጥና ኣለና። ንሕና እንታይ ንገብር ኢና ዘይፈለጥና? ከመይ ጌርና ኢና ሕቶ ዲሞክራስያ ንፈትሕ ኢና ዘይፈለጥና? ኢማጂን ኣሕዋት፣ ኢማጂን እሞ ቁሩብ እሞ ንሕሰቦ። ኤርትራዊ ሲ ኖ ኣንጻር ዝኹሉ ተጻብኦታት፣ ዝኹሉ ጸገም መከራ ሰብ ኤርትራዊ እኮ እዩ። ኤርትራዊ ኒሕ እኮ እዩ። ነዚ ኩሉ እዚ በዲሁ ዓርሞሽሽ ሰራዊት ስዒሩ፣ እዚ ኩሉ ተጻብኦታት፣ እዚ ኩሉ በዲሁ ኤርትራዊ ኒሕ ሞራል እኮ እዩ። ኣብ ጥራሕ ከብዱ፣ ኣብ ጥራሕ ዝባኑ፣ ኖ ኣብ ጥራሕ እግሩ፣ ኖ የሕዋትና፣ ኖ ደቂ ኣንስትዮ፣ ኖ ሞዴስ የብለን፣ ብታንት የብለን። Can you imagine? እዚ እኮ እዩ ነሩ ተቃለሲ እኮ። እዚ ገይሩ ተቃሊሱ ሃገራዊ ናጽነት ዘምጸ፣ ሃገራዊ ኖ እስቲ ክብሪ ኖ ዘምጸ ህዝቢ፣ ተቃላሳይ ህዝቢ ሲ ኢማጂን ሕጂ ንዕስራን ገለን ዓመት ሲ ሕጊ ህንጻ ዘይብሉ፣ ኮንስቲቱሽን ዘይብሉ ሓደ ጉጅለ ከም ውንትኡ ድላዩ ዝገብር ገለ ኖ ከመይ እዩ ህዝቢ ደይኮንና? ከመይ ገይሩ ከምዚ ይኸውን? ከመይ ገይሩ ህዝቢ ኤርትራ ነዚ ይቕበል? እሞ እሱ ጥራይ ዘይኮነ ኣሎ እኮ ዲክቴተር ከዓ እኮ ዓይነት ኣለዎ እኮ። ቦነ መለንቲ እንድሕር ኮይኑ ሲ ምዕባለ የብል፣ ጨቋኒ እዩ ኖ ዓማፃይ ገለ ገለ። ኣትሊስት ግን ነቲ ቁጠባ የማዕብሎ፣ ሰብ ይበልዕ ገለ። እዚ እኮ ንህዝቢ ድኽዩ ኣድኪ ዝገዝእ ስርዓት እኮ እዩ። ስራሕ የለ፣ ክሰርሕ ኣይትኽእል ኖ በቃ ንህዝቢ ዝፀናፀን ስርዓት እዩ ኖ። ሕጂ ሲ ሕቶ ናህና እዩ። ከምዚ ዓይነት ስርዓት ከመይ ገይሩ እዩ ዝገዝኣና? ከመይ ገይሩ እዩ ኖ ተራእዩ ከማን ኣይፍለጥን እዩ ኖ። ዕስራን ገለን ዓመት ሲ ሕጊ ኖ እሞ እቲ ህዝቢ ከዓ ብሕግን ብስርዓትን ዝመሓደር ኖ ሕጊ ዝፈልጥ ኖ ከምዚ እዩ ኖ። ከመይ እዩ፣ ከመይ ኮይኑ እዚ ሕጂ ኖ? ኣወል ትሕቶ ተመሊሻ ከመይ ጌርና ኢና እዚ ተቐቢልና ንነብር ዘለና እያ ትሕቶ ትመጽእ ማለት እዩ። እዚኣ ከዓ ንዝኾነ ሰብ ብውልቂ ትምልከት፣ ንኩላና ብማዕረ ትምልከተና እያ። ካብ ነስና ክንጅምር እዩ ዘለና። ኩሉ ግዜ ከምዚ ዝብሎ ወል ካበይ እየ ዝጅምር፣ ከመይ ገይረ ኣነ ነዚ ሕቶ እዚ ክፈትሕ ዝኽእል? ሕጂ እዚ ናተይ ጥራይ ኣይኮነን፣ ሕቶ ኤርትራ እዩ። ስለዚ ናይ ህዝቢ ሕቶ እዩ። ናይ ህዝቢ ሕቶ ተኮይኑ ከዓ ንበይንኻ ክትገብሮ ኣይኮነን። ሕጂ ንበይነ እንተተዛረብኩ፣ ንበይነ እንተበልኩ ክገብሮ ኣይኮንኩን፣ ዝፈትሖ ኣይኮንኩን። እንታይ ደኣ ምስ ካልኦት። ስለዚ ከመይ ገይረ ምስ ካልኦት ክሰርሕ ዝኽእል ዝብል ሕቶ ሕጂ እቲ ማእከል ሕቶ እዚ እዩ። ስለዚ እታ ምቅላስ ትበሃል ሕጂ እንታይ እያ? ሕቶ ኤርትራ ንበይነይ ክፈትሖ ዝኽእል ኣይኮነን። ናይ ህዝቢ ሕቶ እዩ፣ ሕቶ ዲሞክራሲያ እዩ። ስለዚ ሕቶ ዲሞክራሲያ ከዓ ናይ ህዝቢ ሕቶ እዩ። ስለዚ ንበይነይ ክገብሮ ኣይኽእልን እዩ። ስለዚ ምስ መን ደኣ? ምስ ካልኦት። በዓል መን ክተለሊ እሞ ከመይ ጌርካ ምስኦም ክሰርሕ ትኽእል? ምስኦም ከስርሓካ ዝኽእል ኩነታት ሕጂ ኮምፕሮማይዝ ክትገብር ከዓ ክትክእል ኣለካ። እንታይ እዮም ዝሓስቡ ንሳቶም? እንታይ እዮም ዝብሉ? ንስኻ እንታይ ትብል? እዚአን ሓዊስካ ኢኻ ተኣሽሙ ትገብራ። ካብኣ ግን ክትወፅኦ ክትክእል ኣለካ። እዚኣ ከዓ ክትቅበል ኣለካ። ሕጂ ከምኡ ምስ በልካ ምሳኻ ዝቃለስ ሰብ ክተለሊ ትኽእል ኢኻ። ስለዚ ምስ ዘቃልሰካ፣ ምሳኻ ክቃለስ ዝኽእል ካብ ሓደ ከቃልሰካ ዝኽእል ባይታ ክትፈጥር ትኽእል ኢኻ። ሕጂ ንሱ እዩ እቲ ሰብ ሕጂ ክገብሮ ብውልቂ ማለት እዩ። ብእኩብ ከዓኒ ዋል ከም እኩብ ሓይሊ ምስ ካልኦት እኩባት ሓይልታት ከመይ ገይረ ክሰርሕ ይኽእል ክትብል ኣለካ ማለት እዩ። ሕጂ ከምቲ ዝበልካዮ ጸላኢና እንታይ እዩ ክተለሊ፣ እንታይ ኢና ክንፈትሕ ንደሊ ዘለና ካብኡ እዩ ዝጅምር ማለት እዩ። የሕዋት ግን ዋል ዝኩሉ ዓመታት ሓሊፉ፣ ስለዚ ሲ እቲ ቃልሲ እንዳነፍሐ እንዳተርንዐ ኣይኮነን ዝኸይድ ዘሎ። ስለምንታይ እዩ ከምኡ ኮይኑ ዘሎ? ስለምንታይ እዩ ፋሕ ዝብል? ሕጂ ስለምንታይ ኢና ንንሕዴና ንቃናጸል? ማለት ሲ ዋል ሜይቢ ንስኻ ዝመንግስቶም ሰባት ክህልዉ ይኽእሉ እዮም ማለት ሲ ኣንጻርካ ይቃለሱ ማለት እዩ። እቲ ሓደ ከዓ ኣንጻርካ ይቃለስ። ስለምንታይ ከምኡ ዝኸውን ዘሎ? ሓደ ብዙሕ ከምቲ ብኣሞ ዝገለጽክዎ ብዙሓት ነገራት ኣለዉ ዝፈልዩና ማለት እዩ። ሕጂ ቀዳምነታት ምስራዕ ኣገዳሲ እዩ። ግን እቲ ማጣጣዕና ንባዕሉ ሓደ ምኽንያት እዩ። ምኽንያቱስ እዚ ሕጂ ሓይሊ ንብሎ ዘለና ሲ ንምሳሌ ውድባት እንድሕር ወሲድካ ሲ እዘን ውድባት እሞ ንርኣየን ማለት እዩ። ሕጂ ኣናሊቲካሊ እንድሕር ርኢኻ እቲ ውድብ ሲ ሕሰቡ ማለት እዩ። እዞም ውድባት እኮ ኣት ዋን ታይም ብሓደ ዝነበሩ እዮም። ሕጂ ነቶም ውድባት ዝመርሑ ሰባት ከዓ ብውልቀ ሰብ ደረጃ እንድሕር ርኢኻ ከዓ እዞም ውልቀ ሰባት እዚኣቶም ሲ ኣት ዋን ታይም ኣብ ሓደ ዝነበሩ፣ ብሓደ ዝቃለሱ፣ ብሓደ ዝበልዑ፣ ብሓደ ዝሰትዩ ዝነበሩ እዮም። ግን ኣብ መድረኽ ተፈላልዮም ሕጂ ፋሕ ኢሎም ማለት እዩ። ሕጂ ክፈላለዩ ከለዉ ከዓኒ ምፍላይ ከዓኒ ውርዙን ምፍላይ ጽባሕ ንግሆ እኮ ክንራኸብ ንኽእል ኢና። ስለዚ ሕጂ ተፈላሊና ኣለና፣ ነቲ ፍልልና እስኪ ነጻብቦ ካባና ኣይኮነን። ከኩርባኻ ትሕዝ፣ ከኩርባኻ ሒዝካ ደናጉላ ትዛረበ ምሽ ድሓር እቲ ፍልልይ ካብ ፖለቲካዊ ውልቃዊ ይኸውን ማለት እዩ። ዋላ ሕጂ እቲ ፖለቲካዊ ኩነታት ተፈትሐ፣ እቲ ውልቃዊ ጽልኢ፣ እቲ ውልቃዊ ቅርሕንቲ ኣብኡ ይኽሕን ምሽ፣ ሕጂ ንዑ እባ ተኣከቡ ኢልካ ክትእክብ ኣይትኽእልን ኢኻ። ሓደ ምኽንያት እዚ ማለት እዩ። እንታይ ማለት እዩ? ሕጂ እቲ ፍልልይ ውልቃዊ እውን እዩ። ለምሳሌ ነዘን ውድባት ኣኪብካሲ ብፕሪንሲፕልሲ እንታይ ኢኹም ዝፈልየኩም? እስኪ ተልዓል እስኪ እንታይ እዩ? ብሓደ ከቀራርበኩም ዘይኽእል፣ ብሓደ ኮፍ ኢልኩም ከማንሲ ክትኣልይዎ ዘይትኽእሉ፣ ክተቀራርብዎ ዘይትኽእሉ ፍልልይሲ መሰረታዊ ፍልልይ እንታይ እዩ? እንድሕር ሓቲትካ መብዛሕትኦም ኣነ ኣብ ሰለስተ ጉጅለ ክትጉጅለ ትኽእል ኢኻ። እዚ ናይ ኤርትራ ውድባት ሰለስተ፣ ሓደ ሃገራዊ ሕቶ ዘለዎ፣ ሃገራዊ መልክዕ ዘለዎ፣ ገለ ማለት ብሄራዊ መልክዕ ዝሓዘ፣ ገለ ሃይማኖታዊ መልክዕ ዝሓዘ ክኸውን ይኽእል እዩ። ንኹሉ ኣብዚ ክተእትዎ ትኽእል ኢኻ ማለት። እዚ ሕጂ እቲ ብሄራዊ መልክዕን እቲ ሃገራውን መሰረታዊ ፍልልይ ኣለዎ። እቲ ሃይማኖታውን እቲ ብሄራውን መሰረታዊ ፍልልይ ኣለዎ። እቲ ኣሎ ማለት እዩ። እዚ ሕጂ ዘይክቀራረብ ይኽእል ይኸውን፣ ግን ሓንቲ ሃገር ስለ ዘለሃና ኸዓ ነዞም ፍልልያት እዚኣቶም ከመይ ጌርና ኢና ክነመሓድሮም ንኽእል ኢልካ ክትሓስብ ትኽእል ኢኻ። እቲ ካልእ ግን እንታይ ሽሙ ቅቡል ኣይኮነን። ግን ንሪኦ ኸዓ ኣለና ማለት እዩ። ክንደይ፣ is there anyone who knows ክንደይ ውድባት ከም ዘለዋና፣ ክንደይ ማሕበራት ከም ዘለዋና? ኣይፈልጦን ኣነ ሕጂ ክንደይ ከም ዘሎ ማለት እዩ። ሕጂ እዚ ሲ ክውንነት ድዩ እንድሕር ኢልካ ብመንጽር ጸገምና ኣይኮነን። ግን እቲ ሪያሊቲ ኸዓ ከምኡ እዩ ማለት እዩ። ከምኡ ዝፈጠሮ ነገር ኣሎ ማለት እዩ። እቲ ታሪኻዊ ማጻጽኣ ንባዕሉ ሲ ሕድገታት እዩ። ሕላገት ናይ ታሪኽ ሓደ ምኽንያት እዩ ማለት እዩ። ካልኣይ ኩነታት ዝፈጠሮ ነገር ኣሎ። ሰርቫይቫል። ኣሕዋት፣ ኣብ ሰርቫይቫል ህሞት እንድሕር ኣለኻ ሲ፣ ካብ ሎሚ ንጽባሕ እዚ ከመይ ገይረ ሰርቫይቭ፣ ከመይ ገይረ ዝነብር ኢኻ ትብል እምበሪ፣ ብዛዕባ ነዊሕ ክትሓስብ ኣይትኽእልን ኢኻ። ስለዚ ህዝቢ ኤርትራ ዋላ ኣብ ውሽጢ ዋላ ኣብ ደገ ናይ ኣብ ሰርቫይቫል ኣትዩ ኣሎ ማለት እዩ። ስለዚ እቶም ውድባት ዋላ መራሕቲ እቶም ውድባት እውን ካብዚ ዝተፈልየ ኣይኮነን። ስለዚ ንጽባሕ ከንብረካ ዝኽእል ነገር ኢኻ ክትገብር። እዚ እቲ ምክፍፋል ንባዕሉ ውድብ ምህላው ከም ስራሕ፣ ውድብ ምህላው ከም ናይ ሰርቫይቫል ስትራተጂ እንድሕር ተወሲዱ፣ ነተን ውድባት ሕጂ ክትእክበን ኣይትኽእልን ኢኻ። ዋላ ዝገበርካ ተገበርካ፣ ሕጂ እቲ ናይ ሰርቫይቫል ሕቶ ክሳብ ዘይመለስካ፣ ክሳብ ዘይፈታሕካ፣ ክትእክቦ ኣይትኽእልን ኢኻ። ንዓ ተኣከብ ኢልካዮ ኣይእከብን። ምኽንያቱ ዝፈልዮ ዘሎ ናይ ፕሪንሲፕል ኣይኮነን፣ ዝፈልዮ ዘሎ ኢዲዮሎጂ ኣይኮነን፣ ናይ ሰርቫይቫል ሕቶ እዩ። እቲ ናይ ሰርቫይቫል ሕቶ ክምለሰሉ ክኽእል ኣለዎ። እቲ ናይ ሰርቫይቫል ሕቶ ከመሊሽና ዲና? ንሕና ዘይተኣከብና እንተንእከብ፣ ምናልባት እቲ ናይ ሰርቫይቫል ሕቶ ናይ ከምዚኦም ዓይነት ሓይልታት ክትፈትሕ እንተትኽእል፣ ምናልባት ሕጂ ክጥርነፉ ንኽኣሉ ማለት እዩ። ሳልሳይ፣ እቲ ጂኦፖለቲክስ ከኣ፣ እዚ ዘሎ ናይ ኣፍሪቃ፣ ማለት እዚ ኤርትራ ትርከቦ ከባቢ፣ እዚ ሆርን ኦፍ ኣፍሪካ ሲ ተኣፋፊ እዩ። ስቴቢሊቲ ረኺቡ ይፈልጥን እዩ። እዚ ስፒል ኦቨር ኢፌክት ንብሎ ማለት እዩ። እዚ ማለት ካብ ሓደ ናብ ሓደ ዝፈስስ፣ ኖ? ካብ ሓደ ሃገር ናብቲ ጎረቤት ሃገር ዝፈስስ ናዕቢ ድዩ፣ ዝፈስስ ግርጭት ድዩ፣ ብቐሊል ስለ ዝኾነ፣ እዚ ከባቢ እዚ ሰላም ረኺቡ ይፈልጥን እዩ። ስለዚ ናይ ወጻኢት ሓይልታት ምትእትታው ኣሎ ማለት እዩ። ስለዚ እዚ ይጸላሎ እዩ ማለት እዩ። ኣብ ኤርትራ ዘሎ ኩነታት፣ ኣብ ኢትዮጵያ ዘሎ፣ ኣብ ሱዳን፣ ኣብ የመን ዘሎ ኩነታት ሕጂ ነቲ ውሽጣዊ ዳይናሚክስ ይጸልዎ እዩ ማለት እዩ። ስለዚ ሕጂ ናይዞም ሓይልታት እዚኣቶም ኣገዳስ ማለት ታራ ከዓ ኣብ ናይ ውሽጢ ዳይናሚክስ ከዓ ይጸሉ እዩ ማለት እዩ። ስለዚ ታራ ኢትዮጵያ ኣብዚ ዘለናዮ ህሞት ከመይ ይመስል? ኣብ ዝሓለፈ ግዜ፣ ኣብ ዝሓለፈ 20 ዓመት፣ 25 ዓመት ድሕሪ ናጽነት ጥራይ እንድሕር ርኢና እንታይ ይመስል ነይሩ? ናይ ኢትዮጵያ ዝምድና ምስ ውድባት ኤርትራ ከመይ እዩ ዝመስል? እንታይ እንታይ እዩ ተገይሩ? ከመይ እዩ? ስለዚ ንሓድነት ውድባት ከመይ ጸልይዎ ዝብል ሕቶ ክረአ ይከኣል እዩ። ሪቪዚት ክትገብሮ ትኽእል ኢኻ። ታራ ኣለዎ እዩ ማለት እዩ። እቲ ኣብ ኢትዮጵያ ዘሎ ሕጂ እቲ ማለት እቲ ቀራጻ ናይ መንግስቲ፣ ኤትኒክ ፌደራሊዝም ንባዕሉ ማለት እዩ። ሕጂ ጽልዋ ኣለዎ እዩ። እሶም ንባዕሎም ተመሳሳሊ ዓይነት ኣብ ኤርትራ ክህሉ ይደልዩ። ኣብ ኤርትራ ከዓ ንሱ ይኮነን መፍትሒ ዝብል ተኣሽሙ ኣሎ። ስለዚ ነዚ ተሓሳስባ እዚ ንምጽላው ኣብ ውድባት ኤርትራ ናቶም ጽልዋ ከሕድሩ ዝገብርዎ ነገራት ኣሎ ማለት እዩ። ዋላ ማለት ብዓሌት፣ ብወገን፣ ብከባቢ ሰብ ክውደብ እሞ ተወዲቡ ክቃለስ ኢንከሬጅ ምግባር፣ ፋይናንስ ምግባር ዝመሰሉ ማለት እዩ። እዚ ከዓ ሕጂ ነቲ ሓድነት ናይቲ ውድባት ኣየረጋግጽን እዩ ማለት እዩ። እዚ ሕጂ ምስቲ ናይ ሰርቫይቫል ስትራቴጂ ተተሓሒዙ፣ ስለዚ ሰባት ኢንተረስት ማለት ኢንሰንቲቭ ኣለዎም ማለት መተባብዒ ኣለዎም ማለት እዩ። እንድሕር ደኣ ከምኡ ኮይኑ ውድብ እንድሕር ጌርካ እሞ ፋይናንስ ዝገብሩኻ እንድሕር ደኣ ኮይኖም፣ እሞ ናይ ሰርቫይቫል ሕቶ እንድሕር ኣለካ፣ ናይ ምቅጻል ሕቶ እንድሕር ኣለካ፣ ምውዳብ ማለት ተወዲብካ ኣርባዕተ ዲኻ ሓሙሽተ ሰብ ብዘየገድስ ውድብ የልካ፣ ውድብ ኣሎ ተባሂሉ መብዛሕትኡ ማለት ብዙሕ ሳይበር ክኸውን ይኽእል እዩ። ኣብ ሳይበር ዘሎ ውድብ ክኸውን ይኽእል እዩ። ክንደይ ሰብ ኣለዎ፣ ክንደይ ዓቕሚ ኣለዎ፣ እንታይ እዩ ዝገብር፣ እንታይ እዩ ዝሰርሕ፣ መዕቀኒ ከማን ውድብ ዘብሎ ኣሎ ድዩ? እንታይ እቲ መዕቀኒ? ብኸመይ ኢና ንመዝኖ? እዚ ብምሉእ ጸገም ኣለና። እንታይ ኢና ንብል? ሳሕ። ሕጂ እዚ ነዚ ዘበኣስ ከዓ ቴክኖሎጂ ኣሎ። እዚ ዘለና ኢንፎርሜሽን ቴክኖሎጂ ሓደ እቲ ቴክኖሎጂ ኣይኮነን ጸገም። ቴክኖሎጂ ሕማቕ ወይ ጽቡቕ ኣይኮነን። ከመይ ትጥቀመሉ እዩ። እንድሕር ደኣ ንጽቡቕ ተጠቕምካሉ ጽቡቕ እዩ፣ ንሕማቕ ተጠቕምካሉ ሕማቕ እዩ ማለት እዩ። ሕጂ ዝተፈጢሩ ዘሎ ቴክኖሎጂ ከዓኒ ነገራት ብቐሊሉ ማለት ክዘዝቡ ይኽእሉ እዮም ማለት እዩ። ስለዚ እቲ ክልተ ሰብ ኮይኑ ኣነ ውድብ ኣለኹ ኢሉ መግለጺ ክህብ ይኽእል እዩ። ኣብ ባይታ እንታይ እዩ ዝሰርሕ፣ እንታይ ኣለዎ ሕጂ ዘይክትፈልጥ ትኽእል ኢኻ። ስለዚ እቲ ዝንገር፣ 10፣ 20 ውድባት ኣለዋ ወይ 30 ውድባት፣ 40 ውድባት ኣለዋ ክበሃል ይኽእል እዩ። ብክውንነት ክትሪኦ ከለኻ ግን ከምኡ ዘይክኸውን ይኽእል እዩ። እዚ ሕጂ እንታይ ይፈጥር? ናይ ምብታን ኖ። ሕጂ እቲ ምብታን ከዓ ማለት ዝተበተነ ሓይሊ እዩ። እንድሕር ፐርሰፕሽን እንድሕር ፈጢሩ እንታይ ዝኸውን? እዚ ከዓ ደዋኒ እዩ ማለት እዩ። ሕጂ ነቲ ዝተረፈ ክእከብ ዕድል ማለት ዕድል ኣይህብን እዩ፣ ዋላ ከዓ ኣየተባብዕን እዩ ማለት እዩ። ስለዚ ብቱን እዩ እዚ ቁም ነገር ክሰርሕ ኣይኽእልን እዩ፣ ክዕወት ኣይኽእልን እዩ ኢሉ ሕጂ እቲ ሰብ ስለ ዘይሳተፎ ሕጂ ብርሑቕ ኮይኑ ሕጂ፣ ዘይምዕዋቱ ጥራይ እዩ ዝዛረብ ማለት እዩ። እምበር እዚ ሓይሊ እዚ ክዕወት ይኽእል እዩ፣ እዚ ቁም ነገር ክገብር ይኽእል እዩ እንድሕር ኢልካ ትስዕቦ ኢኻ። እንድሕር ስዒብካዮ ከዓኒ ዓቕሚ ይረክብ። ዓቕሚ ምስ ረኸባ ካልኦት ይስዕብዎ፣ ካልኦት ምስ ሰዓብዎ ከዓ ዓቕሚ ይረክብ። ዓቕሚ ምስ ረኸባ ካልኦት ይስዕብዎ። ከምኡ ኢሉ እዩ ዝኸይድ ማለት እዩ። ንሕና ግን ብግልባጥ እዩ ዘሎ። እዚ ስቕ ኢሉ ድኹም እዩ፣ ኣይሰርሕን እዩ። ስለዚ እቶም ኣብኡ ዝነበሩ ከማን ይወፁ ማለት እዩ። እቲ ካልእ ሰብ ከዓኒ ንዕኦም ርኢኻ፣ ኦ፣ በዓል ክሰብኡ ነይሮም ድዮም ገዲፎሞ። ስለዚ እዚ ኣይረብሕን እዩ። ሕጂ እንታይ ደኣ ተበቲንካ በቃ እስኪ ንቃለስ። ደሓር ኣብ ፓልቶክ ትመጽእ፣ ደሓር ትዛረብ። ሕጂ ትዝርብ ትውዕል እሞ በቃ፣ እሱ እውን ቁም ነገር እንድዩ፣ ንዕኡ ምንዕዓስ ኣይኮንኩን። ግን ኣብ ግብሪ ነቲ ስርዓት እንታይ ስምብራት የሕድርካሉ ዝብል ሕቶ ከኣ ኣሎ። ስለዚ፣ እታ ምቅላስ ከምኣ ትኸውን ማለት እያ። ግን እቲ ቀንዲ ምቅላስ ኣብ ባይታ ክውንነት ክትልውጥ እንድሕር ክኢልካ ጥራይ። ኦኬ፣ ዶክተር ገብረ፣ ስለዚ፣ ሕጂ እታ እዋ፣ ሕቶ እዋ፣ ዳርጋ እዋ፣ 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 ስለዚ እቲ ከመይ ጌርና ኢና ክንዕወት ንኽእል ትብል እያ እታ ሕቶ ናይ ታሕቴላይ። ስለዚ እዚ ኩሉ እዚ ዝሓዘ ስለ ዝኾነ ብዙሕ ነገር እዩ እሞ ምናልባት ግዜ ነዊሕ ስለ ዘሎ ኣብዚኣ ክውድእ እመኒ ብዛዕባ እዚ ጉዳይ እዚ ዶክተር ገብረ ነዊሕ እውን ሓንሳብ ዶክተር ተዛረብኩ ገብረ ክትሰምዕ ትኽእል ኢኻ ማለት እዩ። ኣብ ቪድዮ ቴፕስ ማለት እዩ፣ ቪድዮ ዝዝርጋሕ ኣብ ብዙሕ ቦታታት ኣሎ። ኣነ ዝሃብክዎ ሰሚናራት ብዛዕባ እዚ ጉዳይ እዚ ንሰፊሕ መግለፂ ብዛዕባ እዚ ጉዳይ እዚ ክትርእዩ ትኽእሉ ኢኹም፣ ክትከታተሉ ትኽእሉ ኢኹም ይብል ማለት እዩ። ዝተረፈ፣ ናባኹም ክመልሳ። ቅድሚ ምዕጻውካ እሞ ሓንሳብ ዶክተር ገብረ ትሰምዓኒ ኣለኻ ዶ? እወ፣ እወ፣ እወ። ሕጂ ሓንቲ ሓደ ካብዞም ብጽሕፉ ዘሎ ኣብ ስራሕ ግዲ ዘሎ ኮይኑሲ ሓንቲ ሕቶ ሕተተለይ ኢልኒ እሞ ምናልባት ካብታ ኣርእስቲ እኳ ውጽእ ዝበለት እያ። ምናልባት ተደሊኻ ትምልሳ፣ ተደይኮነ ትገድፋ እሞ እንታይ ድብል ዘሎ ኣብ ግዜ ረፈረንደም ሲ፣ እንታይ ካ ትብሎ ነይሩ? ክልተ ምርጫ ማለት እዩ። እወ ንነጻነት ወይ ከዓ ኣይፋል ድብል ነይሩ እሞ ሳልሳይ ሕቶስ ክህሉ ነይርዎ ዶ ትብል? ሳልሳይ ምርጫ ማለት እዩ ድብል ዘሎ እሞ ሓጻር ጌርካ እወ ወይ ኖኖ ክህሉ ነይርዎ ወይ ከዓ የብሉን ዓይነት ሕቶ ደስ ጌርካ መልሳ እሞ ብድሕሪኡ ክንውድእ ክንፋነወካ ኢና። ብድሕሪኡ ነቶም ኣብ ሪጋ ዘለዉ ናብ ርእይቶ ጥራይና ክንከይድ ሽዑ ኮፍ ኢልካ ትሰምዕ ምስ ወዳእና ማለት እዩ። ነዚኣ ግን ክትምልሳ ተደሊኻ ትምልሳ። እወ፣ ኣገዳሲት ሕቶ እያ። ኦኬ። እቲ ኣይስሙ ዳ ይመልስ ኣሎ እምበሪ ኣገዳሲት ሕቶ እያ ዝሓውና ዝሓተታ። ነቲ ሕቱ ከመስግን ይደሊ። ወል፣ ማለት ብዙሕ ክግበር ይከኣል ነይሩ እንዲ ሕጂ፣ ከምዚ ሕጂ ዝበሎ ንሱ ንምሳሌ ሓደ እዩ ማለት እዩ። ማለት ሰለስተ ምርጫ ክትገብር ትኽእል፣ ካልእ እውን ክትገብር ትኽእል ኢኻ። ግን እቶም ነዚ ዝተሰማምዑ፣ ነዚ ዝገበሩ ሰባት ሲ ብክልተ ደረጃ እዮም ሪኦሞ ማለት እዩ። እንታይ ነይሩ እቲ ርድኢት ሽዑ? መጀመርያ፣ ህዝቢ ኤርትራ ናጽነት ይደሊ ዶ ኣይደልን ዝብል ሕቶ እንድሕር መሊሹ፣ ብድሕሪኡ ንምሳሌ ኖ ናጽነት ኣይንደልን ኢና ኢሉ እንድሕር መሊሹ ካልኣይ ነይሩ እዩ ማለት እዩ። እቲ ሓሳብ ማለት እዩ። ማለት ስለምንታይ ከምኡ ኮይኑ ካልእ እውን ዘይግበር ክትብለን ትኽእል ኢኻ፣ ኣይፈልጥን እየ ማለት እዩ። ግን ከምዚ ዝክሮ እንታይ እዩ ህዝቢ ኤርትራ ኖ ናጽነት እንድሕር ዳ ኢሉ ብድሕሪኡ ሰዋት ዝብል ሕቶ እንታይ እሞ ኖ? ስለዚ ኤርትራ እንታይ ናጽነት እንድሕር ደኣ ዘይትመርጽ ኮንካስ እንታይ ክትከውን ኢኻ ትደሊ ዝብል ሕቶ፣ ምስ ኢትዮጵያ ንምሳሌ ምሕባር፣ ምሉእ ምሕባር፣ ማለት ፌደሬሽን፣ ካልኦት ካልኦት ምርጫታት እውን ክመፁ ይኽእሉ ነይሮም ማለት እዩ። ከምኡ ዓይነት ርድኢት ነይሩ ኮይኑ ዝስምዓኒ ማለት እዩ። እቲ ሽዑ ግዜ ክርድኦ ከለኹ ማለት እዩ። እንተዘየሎ ፅቡቅ ኣለኻ ማለት እቲ ባይታ ዝነበረ እንታይ ሽሙ ሲ ንፎርማሊቲ ማለት ህዝቢ ኤርትራ እንታይ ይመስለኩም ኣሕዋት? ክዝክሮ ከለኹ ማለት እዩ፣ ኖ? እቲ ዝነበረ ህሞት ሲ፣ ዋትኤቨር ምርጫ ገለ ጌርካሉ ሲ፣ ካብቲ ዝተገብረ ውፅኢት ዝተፈለየ ክኸውን ኣይኽእልን ነይሩ ማለት እዩ። ሕጂ ከም ፕሮሲጀር፣ ኦፍ ኮርስ፣ ኖ፣ ብሕጊ ሌጋሊቲ ካልእ፣ ካልእ፣ ካልእ ክተምፅእ ትኽእል ዲኻ? ግን እቲ ዝነበረ ህሞት ሽዑ ሲ፣ ሓደ ንሱ እዩ። ካልኣይ ነገር ከዓኒ ናብኡ ዘብፅሐ ማለት ነው። 30 ዓመት ሲ ህዝቢ ኤርትራ ደምዩ እኳ እዩ። ኖ? ማለት ሲ ዓድታት ኖ ቤተሰባት ኮ ነፂሑ እዩ። ኩሉ እኮ ዘይተተንከፈ ህዝቢ ኤርትራ የለን ማለት እዩ። ድሓር መግዛእቲ ናይ ኢትዮጵያ ተመራፂ እውን እኳ ኣይነበረን። ምክንያቱ ሲ እቲ ገድሊ ናፅነት ናይ ኤርትራ ምድላይ ጥራይ ዘይኮነ ሲ ደፋዕ እውን ነይሩ እኳ እዩ። መንግስቲ ኢትዮጵያ ዝገብሮ፣ ደርግ ዝገብሮ ዝነበረ፣ ሃይለ ስላሴ ዝገብሮ ዝነበረ ሲ ደፋዕ እውን እኳ እዩ። ማለት ስለዚ ምስ ኢትዮጵያ ክንነብር ኢና ማለት ሲ ኣቦታት ናይ 40 ዝነበሩ ኤርትራውያን ሲ፣ እቲ ዝነበረ ኩነታት ሽዑ ማለት እዩ። መንግስቲ እንግሊዝ ንባዕሉ ገዛኢ ከፋፋላይ እዩ፣ ኖ? መንግስቲ እንግሊዝ፣ ብዓሌት፣ ህዝቢ ኤርትራ፣ ብሃይማኖት ከፊሉ፣ ኣብ መንጎ ምስልምናን ክርስትናን እኮ፣ ከምኡ እዩ ከዓ፣ ዲቫይድ ኤንድ ሩል እዩ ናይ እንግሊዝ ሲስተም ከዓ። ስለዚ ኣብ ግዜ 40ታት ዝነበረ ምጥፍናን፣ ንሱ ዝፈጠሮ እዩ እምበር ህዝቢ ኤርትራ ኣብ ሓደ ዝነብር ዝነበረ ህዝቢ እዩ፣ ኖ? ኣብቲ ሽዑ ግዜ ግን እዛ ክፍተት እዚኣ ተፈጢራ ኣብ ምጥርጣር ዝበፅሓሉ፣ እቲ ክርስትያን ምስ ክርስትያን ኢትዮጵያ ይሕሸኒ፣ እቲ ምስልምና ምስ ሱዳን ይሕሸኒ ዝበለሉ ኩነታት እኳ ነይሩ እዩ። እቲ ተፈጢሩ ዝነበረ ኩነታት ማለት እዩ። ሕጂ ሲ፣ ግን ብድሕሪ እንታይ ኮይኑ? እቲ ፌደሬሽን ንባዕሉ ኣፍሪሶሞ ማለት እዩ፣ ከምዚ ዘዕለልናዮ ማለት እዩ። ብድሕሪ እንታይ ኮይኑ? ኣብ 50ታት ዝተገብረ ማለት እዩ። ንባዕሉ ኖ እቲ ዝተገብረ ፌደሬሽን ንክተፍርስ እኮ እቲ ኣይኮኒክ ዝኾነ፣ ንምሳሌ ንባዕሉ እቲ ትግርኛ፣ ኣራቢክ ኖ ኦፊሻል ላንጉጅ፣ በኣምሓርኛ ምልዋጥ፣ እሱ ጥራይ ዘይኮነስ ኣብ ቤት ትምህርቲ ሲ ዝክሩ ኢኹም ሽዑ ተምሃሮ ዝነበርኩም ማለት እዩ። ኣምሓርኛ እንተዘይሓሊፍካ ሲ ንዩኒቨርሲቲ ክትሓልፍ ኣይትኽእልን ኢኻ። ምኽንያቱ ካብተን ሰለስተ ማለት ናይ ግድን ዝኾና ኣምሓርኛ፣ ቁፅርን እንግሊዘኛን ስለ ዝነበረት በኣምሓርኛ እንድሕር ተሪፍካ፣ ክትሓልፍ ኣይትኽእልን ኢኻ። ሕጂ እዚ ሕጂ ዲስክሪሚኔተሪ እዩ ነይሩ ማለት ሲ የወስን እዩ ነይሩ፣ ኖ? ስለዚ ስምብራት ናይዚ እዩ ነይሩ ከዓ። ስለዚ ደፋዓይ ዝኾነ ነገራት እኳ እዮም ይገብሩ ነይሮም። ድሓር እቲ ናይ 40ታት ዝነበረ ስምዒታት ምስ ኢትዮጵያ ሕሸና ዶ ገለ ዝብል ቶታሊ ተለዊጡ ማለት እዩ። ኣብ 60ታት ምስ ኣተወ ግደፎ ዓድታታስ ኮይኑ፣ ሃይለ ስላሴ ኣብ ቆላታት ናይ ኤርትራ ኮይኑ ዓድታት ከንድድ ከሎ፣ ንእስላም፣ ከጥፍእ ክፍትን ከሎ፣ ክንደይ ዓድታት፣ ክንደይ ዓበይቲ ዓድታት፣ ኣብ ባርካ ክሳብ ዋላ ኣብ ሃዘሞ፣ ኣብቲ ኩሉ ዓድታት፣ ኖ፣ ሰራዊት ከንድዱ ከለዉ፣ ኖ፣ እቲ ካልእ ሕብረተሰብ ናይ ኤርትራ እንታይ ኢሉ? ኖ፣ እቲ ዋላ እቲ ክርስትያን ዝበሃል ሕጂ እስላም ፈልዩ ተዓሽሙ ሃይለ ስላሴ ከምኡ ክገብር ከሎ፣ እቲ ክርስትያን እኮ ንኣሕዋት እስላም የዕቂቡ እኳ እዩ እኮ ተዓሽሙ ገይሩ ማለት እዩ። እዚ ሕጂ እቲ ዳይናሚክስ ቶታሊ ተለዊጡ ማለት እዩ። ኣብ 70ታት ግደፍዎ ማለት እዩ። መሰረቱ ኣብ ከተማታት ኤርትራ ምጭዋይ ተጀሚሩ፣ ሰብ ምቕታል፣ ምእሳር፣ ምባል። ሕጂ እዚ ኩሉ እዚ ደፋኢ እዩ ነይሩ፣ ኖ? ስለዚ ሕጂ ሲ ኣብ 91 ሲ፣ ህዝቢ ኤርትራ ናጽነት ዲኻ ትመርጽ፣ ወይስ፣ ካልእ፣ ኖ፣ ኖ፣ ኣይፋል፣ እሞ ካልእ ምርጫታት ገለ እንድሕር ኢልካዮ ሲ፣ ዋላ እተን ሰለስተ ሕጂ፣ ናጽነት ዶ፣ ምስ ኢትዮጵያ ብፈደሬሽን ወይ ምሕዋስ ምስ ኢትዮጵያ ዋላ ዘን ሰለስተ ምርጫ እዚአን እንተዝቐርባ ማለት እዩ። ወል ካውንተር ፋክቹዋል እንድዩ፣ እንታይ ክኸውን ይኽእል ነይሩ ዝብል ኣጸጋሚ እንዲ ሕጂ፣ ማለት ከምዚ እንተዝኸውን ክበሃል ስለ ዘይከኣል ጸገም እንድዩ። ዋላ ግን ክርዶ ከለኹ ሕጂ እታ ናጽነት ትብል ምርጫ ሲ ህዝቢ ኤርትራ ሲ ከምኣ እያ ምርጭኡ ትኸውን ነይራ። ብድላይ መልክዕ እቲ ሕቶ ተቐረበስ ብዙሕ ለውጢ የምጽእ ኢለ ኣይሓስብን እየ። ግን ነቲ ሕቶ ዲዛይን ክገብሩ ከለዉ እንታይ ተረዲኡኒ፣ ክልተ ስቴጅ፣ ክልተ ደረጃ ሕቶ ዓይነት እዩ ነይሩ። ስለዚ ህዝቢ ኤርትራ እዋ ኣይፋል እንድሕር ኢሉ፣ ኣይፋል እንድሕር ኢሉ፣ ብድሕሪኡ እቲ ዝቕጽል ዋት ዝብል ሕቶ እሞ እንታይ ዝብል ሕቶ ይቕጽል እዩ ዝብል ከምኡ ሽዑ ማለት እየ ክዝክሮ ከለኹ ሕጂ ሽዑ ከምኡ እዩ፣ እቲ ርድኢት ናተይ ከምኡ ነይሩ ሽዑ ማለት እየ። ግን ጽቡቕ ኣለኻ ማለት ብኻልእ መልክዕ እቲ ሕቶስ ክቐርብ ይኽእል ነይሩ እዩ። ከምኡ ኢሎም ዝምጉቱ ሓይልታት እውን ኣይሰኣኑን እዮም ማለት እዩ። ግን እቲ ዘለኒ ርድኢት ዝነበረ ህሞት፣ እቲ ፎርያ ዝነበረ ኣብ 91 ሲ፣ ዋ፣ ህዝቢ ኤርትራ ማለት ጻት ብጻት ወፂኡ ይብለካስ፣ ሓቂ ኢኻ፣ for a reason። 30 ዓመት ደሚኻ ሰብ ጠፊኡ፣ ነዚ ኩሉ ሽግር፣ እዚ ኩሉ መከራ፣ ናጽነት፣ ኖ፣ ጃስት እኮ ሽዑ እኮ ናጽነት ክትበሃል ከላ እኮ በቃ ምቅርቲ፣ ጥዕምቲ። ሜይቢ ሕጂ ናጽነት እንታይ ትርጉም ኣለዋ? እንታይ እሞ እንጀራ ኣብሊዓትና ክንብል ንኽእል ንኸውን ማለት እዩ። ሽዑ ግን ናጽነት ክበሃል ከሎ ሲ ፍሉይ ማለት ፍሉይ መቐረት ዝነበሮ እኳ እዩ። For a reason ከዓኒ ብዙሕ ተደሚሉ፣ ብዙሕ መይትሉ፣ ብዙሕ ተሰዊእሉ። ኣቱም ሰባት፣ ዋ፣ ስማዕ፣ ዝነጸታ ቤተሰባት እኳ ኣለዋ እኮ። ቀሊል እኳ ኣይነበረን እኮ። ኖ? ዝኹሉ ጸገም፣ ዝኹሉ መከራ ሲ መደምደምታ ወሲዱ ንህዝቢ ኤርትራ ከዓ ንናጽነት ኢሉ ተቃሊሱ ሲ፣ እዚ ምርጫ እዚ ተዋሂቦ ሲ ካልእ ይመርጽ ኢልካ ኣይትሓስብን ኢኻ። ከምኡ ኣይብለኒ። ንለጋሊቲ፣ ንካልእ ካልእ ምናልባት ከዛርቡ ይኽእሉ ይኸውን፣ ግን ብፕራክቲካሊቲ እንድሕር ርኢኻዮ ዲፈረንት ክኸውን ይኽእል እዩ ኢለ ግን ኣይግምትን እየ ማለት። እቲ ሕቶ ግን ኣገዳሲ ሕቶ እዩ። ሪፍሌክት ምግባሩ እውን ኣገዳሲ እዩ በሃላይ እየ። ምኽንያቱ ሽዑ ትዝክርዎ በቃ ኣብ ፎርያ ከለና እንዲ ኢሳያስ ዳ ጨዊና ንሄልኩም ሪኢኹም ስርሑ ይሰርሕ ነይሩ። ህዝቢ ኤርትራ በቃ ኣብ ሕጽኖት ከሎ ስርሑ ይሰርሕ ነይሩ። ሕጂ ጨዊና፣ ሕጂ ፋሕ ኣቢሉና፣ በይን ገርና ክንእከብ፣ ሕጂ ክንቃለሶ ከማን ኣይከኣልናን፣ ከም ትሪእዎ ዘለኹም ማለት እዩ። ዝኾነ እቲ ሓታታይ ከመስግን ይደሊ፣ የቐንየለይ። ኦኬ፣ ታንክ ዩ፣ ታንክ ዩ ዶክተር ገብረ መስቀል፣ ብጣዕሚ ኢና ነመስግነካ። ኦልሞስት ሎማዓንቲ ን7 ሰዓታት ዝኣክል ኢኻ ምሳና ጸኒሕካ፣ ብጣዕሚ ነዊሕ ሰዓታት። ስለዚ ንዝሃብካና ሰፊሕ ዝኾነ ኣስተምህሮ ካብ ልቢ ኢና ነመስግነካ ዶክተር ገብረ መስቀል። ሕጂ እውን ምናልባሽ ኣብ መወዳእታ ነቲ ኩሉ ዝሃብካዮ መግለጽን ዝረኸብካዮ ሕቶታትን ኣብ መደምደምታ ንእሽተይ እዚ ደላይ ፍትሒ ክትላወቦ ትኽእል ሎባ እንድሕር ኣለካ፣ ምናልባሽ ዕድል ክበካ እሞ ካብኡ ድሕሪ እቲ ሎባኻ ክነፋንወካ ኢና። ብድሕሪኡ ኣብ ርእሶታት ክንከይድ ኢና። ኮፍ ኢልካ ግዜ ተረኺብካ ክትሰምዖ ምናልባሽ ከምኡ ክንገብር ኢና። ስለዚ ዕድል ክበካ፣ መጨረሻ ሎባ ንዓኻ ቅድሚ ምፍናውካ ማለት እዩ። ታንክ ዩ ዶክተር ገብረ። ያ፣ ወል፣ መጀመርያ መስ ደጊመ ከመስግነኩም እደሊ። ነቲ ከዓ ክንድዚ ግዜ ሰዓት ወሲዱ ኣብዚ ዝሰምዕ ዘሎ ሰብ ብጣዕሚ ኣኽብሮተይን ምስጋናይን ወሰን ከም ዘይብሉ ክገልጽ እደሊ። ንስኹም ከዓ ግዜኹም ኣጥፊእኹም ነዚ ወዲብኩም ስነ ስርዓት ብዘለዎ መንገዲ ክትኣልይዎ ምኽኣልኩም። እዚ ጉዳይ እዚ እፈልጥ እየ ማለት እዩ። ኢሞሽናል እዩ። ኣብ መጀመርያ እውን ኢለየ ማለት ስምዒት ዘለዎ፣ ማለት ብዙሕ ተኣሽሙ ኣብ ግምት ዘእቱ እዩ። ስለዚ ነዚ ክትኣልዩ ምኽኣልኩም ከማን ከመስግን ይደሊ ማለት እዩ። ኣብ መጨረሻ ክብሎ ዝደሊ እንታይ እዩ? ትሕዝቶ ወይ ከዓ ኣገዳስነት ናይዚ ኣስተምህሮ እዚ ክተስተባህልሉ ይደሊ ማለት እዩ። ሕጂ በዚ ተወዲኡ ማለት ኣይኮነን። ኣነ እንታይ ገይረ ነዚ ጉዳይ እዚ ኣልዒለ ኣብዚ መፅአ ክዛረብ ከለኹ እቲ ዝኸይድ ዘሎ ኣብ ባይታ ነቲ ንዲሞክራሲ ንገብሮ ቃልሲ ሓጋዛይ ኣይኮነን ዝብል እምነት ስለ ዘለኒ እየ ማለት እዩ። ጉዳይ ባንዴራ ማለት ከም ኣገዳሲ፣ ህዝቢ ኤርትራ ኣብ ዝኾነ ሰዓት መድረኽ እንድሕር ተፈጢሩሉስ ጉዳይ ባንዴራ ክፈትሖ ዝኽእል ምዃኑ እፈልጥ እየ ማለት እዩ። ስለዚ ዓብዪ ጉዳይ ብዛዕባ ተን ባንዴራ ዘሎ እንድሕር ደኣ ኮይኑ ብዛዕባ ኣይኮነን እቲ ዘረባ ማለት እዩ። እቲ ዘረባ እንታይ እዩ? ብሰንኩ ዝተላዕለ፣ ዝለዓል ምጉታት፣ ዝለዓል ኖ፣ ኣብቲ ባይታ ዝኸይድ ነገራት ናብ ዘይምርዳእን ናብ ምጥፍናን ስለ ዝወስድ እሞ ብዛዕባ እዚ ጉዳይ ዘሎ ርድኢት እንታይ እዩ ኣፍልጦና? ብዙሓት ማለት ግደፈቱ መንእሰይ ማለት እዩ፣ ኖ? ዋላ ኣብ ሰውራ ዝተሳተፉ ሰባት፣ ኖ? ዝተቃለሱ ሰባት ብዛዕባ እዚ ዘሎ ርድኢት ከመይ እዩ ዝመስል ዝብል፣ ስለ ዝሪኦ ማለት እዩ፣ ስለ ዝገጥመኒ ዋላ ከምዚ ዝብልካ ዘለኹ ሰባት ብኣካል ዝተሳተፎ ዝነበርዎ ሰባት እንታይ እዩ ርድኢቶም ብዛዕባ እዚ ጉዳይ እዚ ክብል ከለኹ ምናልባት፣ እቲ ርድኢት ሲ ዕሙቕ ዝበለ ወይ ከዓ ዕምቆት ዘለዎ ከም ዘይኮነ ስለ ዝተረዳእኹ እየ ሕጂ እቲ ዘለኒ ሓሳብ ከካፍለኩም መፂአ ማለት እዩ። ስለዚ መጀመርያ ነገር፣ ሓደ ብዛዕባ እዚ ጉዳይ እዚ ክንካታዕ ክንማጎት ከለና ካብ ስምዒት ውፅእ ኢልና ማለት ክውንነት እስኪ ሓቂ ኖ ውሕጥ ኣቢልና ነቲ ስምዒትና ውሕጥ ኣቢልና ሲ እስኪ እንታይ እዩ ዝብል ዘሎ እቲ ሓደ ሳይድ እስኪ ንስማዓዮ እስኪ እንታይ ሓቅታት ከ እንታይ እዩ ተገይሩ ከመይ እዩ ነይሩ እቲ ኩነታት ሕጂ እቲ ትብሎ ክዝረበካ ዝነበረ ዝነገረካ ዝነበረ ኣይኮነን። ሕጂ ምናልባት ዝነገረካ ሰብ ሲ ብገይጋ ነጊርካ ክኸውን ይኽእል እዩ፣ መሲልዎ ነጊርካ ክኸውን ይኽእል እዩ። ይንገረካ ስለ ዝነበረ ሓቂ ገርካ ክትወስዶ ትኽእል ኢኻ። ሕጂ ምልስ ኢልካ ሽዑ እንታይ እዩ ተገይሩ? ኣነ ሕጂ እዚ ሓቅታት እዚ ክነግረኩም ከለኹ ሕጂ ካብ ሰብ ሰማዕክዎ ተረዳእ ማለት ሰብ ዝነገረኒ ኣይኮነን፣ ሪሰርች ገይረ እየ። ሕጂ ሽዑ ተጻሕፈ ምስ ሕጂ ብድሕሪት ተመሊስካ እንታይ መስል ነይሩ ኢሎም ዝጸሓፉ ዘይኮነ ሽዑ ሕጂ ናተይ ሪፈረንስ 1949 ዝተጻሕፈ፣ 1953 ዝተጻሕፈ ሽዑ ብውዕዩ ከሎ ሰባት ኖ ክኢላታት ዝጸሓፍዎ እዩ እሞ ሓደ ከይኮነ ከዓኒ ካብ ዝተፈላለየ ኖ ምንጭታት ኖ ርእየ ሕጂ እቲ እዚ ይመስል ነይሩ እቲ ጉዳይ። ስለዚ እቲ ሓቅታት እዚ እዩ ዝመስል ነይሩ ዝብል ዘለኹ ማለት እዩ። ሕጂ፣ እቲ ክትወስድዎ ዝደሊ ንሱ እዩ ማለት እዩ። ስለዚ ብዛዕባኡ ኢና ክንዛረብ። ሕጂ እተን ቀንዲ መመጎቲ ወይ ከዓኒ እተን ክተሓዛ ዝግብአን ማለት እዩ። ሕጂ ኣየናይ ክልተ ሕቶ ኣቕሪበ ነይረ ኖ ኤርትራ መዓስ እያ ናጻ ሶቨርን ማለት ልዑላዊት ሃገር ኮይና ዝብል ሕቶ ኣብቲ ንምሳሌ ኣብ ኣሳና እንድሕር ከይድኩም ኣሎ ኣብቲ ዝወፀ፣ ተኣኻ ትብሎ እቲ ኣናውንስመንት ናይዚ ፕሮግራም እዚ ኣብኡ ኣሎ እቲ ሕቶ ማለት እዩ። ኣገደስቲ እየን። ሕጂ ማለት ሲ ነቲ ፍልጠት ናይቲ ሰብ ኣይኮንካን ትሕቶ። እንታይ እዩ ዝረኣዮ? ማለት እንታይ እዩ ዝሓስብ እዩ። ኤርትራስ መዓስ እያ ናጻ ኮይና? ልዕላዊትስ መዓስ እያ ኮይና ዝብል ሕቶ ማለት እዩ። ሕጂ እቲ ሕቶ እንታይ እዩ ዝብል? ሓደ 1941። ሕጂ ስቕ ኢለ ኣይኮንኩን ኣቐሚጠዮ። ብ41 ጥልያን ተሳዒሩ ሲ መንግስቲ እንግሊዝ ሕጂ ወታደራዊ መንግስቲ የቆይሙ ማለት እዩ። ስለዚ ኤርትራ ካብ ጥልያን ናብ መንግስቲ እንግሊዝ እያ ተመሓላሊፋ። ኣብ መንጎ ዝተፈጥረ ነገር የለን። ሕጂ ሰባት ምናልባት ኣብ መንጎ ዝተፈጥረ ነገር ዝነበረ ኮይኑ ክስምዖም ስለ ዝኽእል ብዛዕባኡ ክሓስቡ መታን እዩ። እታ ካልኣይቲ 1952። 1952 ከዓኒ ፌደሬሽን ዝተተግበረሉ እዩ ማለት እዩ። ሕጂ ፌደሬሽን ክትግበር ከሎ ከመይ እዩ ዝመስል ነይሩ? እንታይ እዩ ነይሩ እቲ መስርሕ? ካበይ ናበይ እዩ ዝኸይድ? እንታይ እዩ እቲ መሰረቱ ኸኒ? ስለዚ ከመይ እዩ ነይሩ እቲ ጉዕዞ? ብምሉእ ሕጂ ካብ 45 ካልኣይ ውግእ ዓለም ዝተደምደመ እቶም ዓበይቲ ሓይልታት ዝበሃሉ ንጥልያን ዘሸነፉ ማለት እዩ፣ ብዛዕባ ኤርትራ ንዛረብ ስለ ዘለና፣ ዘሸነፉ ሓይልታት መሰል ናቶም እዩ። ናይ ጥልያን ዝነበረ ግዝኣት ንሶም ተረኪቦም ከመሓድርዎ መሰል ናይ ዕዉታት እዩ ነይሩ ማለት እዩ። ስለዚ ነዚ ጉዳይ እዚ ንምእላይ ዝገበርዎ ስጉምቲ እንታይ እዩ ዝመስል? እንታይ እንታይ ተገብረ? ምኽንያቱ ንሱ እዩ እቲ ውሳኔታት ዝወሰንዎ ሲ ንዓና ህይወት ሲ ወሲንዎ እዩ ማለት እዩ። የን ሕጂ ኤርትራ ምስ ኢትዮጵያ ፌደሬት ክትከውን ስለ ዝበላ ኮይኑ እቲ ፌደሬሽን ከዓ በዚ ዝረኣናዮ ከዓ ተተግቢሩ ነቲ ዝቐጸለ ኖ ደማዊ ቃልሲ፣ ናብኡ መሪሑ። ስለዚ ብድሕሪ እዚ ኩሉ ዝኾነ ሕጂ ዝወሰንዎ ሽዑ እዩ። እቲ ውሳነ እቲ ሕጂ ውሳነ ጥራይ ኣይኮነን ተሪፉ። ኣብ ባይታ ክውንነት ፈጢሩ ሲ ንህይወትና ንዓና ከማን ንወለዶታት ዝቐጸለ ከማን ጸልዩና ማለት እዩ። ስለዚ እንታይ ነይሩ እቲ ውሳነ? እንታይ ማለት እዩ? ካበይ ናበይ እዩ ኸይዱ? ብመንጽር ግዜ ክትሪኦ ከለኻ ኣየናይ ነየናይ መሪሑ? ኣየናይ ነየናይ ወሊዱ? ኣየናይ ነየናይ ፈጢሩ ዝብሉ ጉዳያት ብምሉኡ ምርኣይ ኣገዳሲ ስለ ዝኾነ እየ ሕጂ ሎሚ ብዚ መፅአ ሕጂ ምሳኹም ክማየጥ ዝደለኹ ማለት እዩ። ስለዚ ከም ዝረኣናዮ እቲ መስርሕ ከዓኒ መስርሕ ናይ 1952 ናይ ፌደሬሽን ዝወሰደ እንታይ እዩ እቲ መደምደምታ? ኤርትራ ምስ ኢትዮጵያ ፌደሬትድ ክትኮን ከላሲ ሓንቲ እቲ ኣገዳሲ ማለት እዩ። እዚኣ ከዓ ክትወስድዋ ዝደሊ ማለት እዩ። እቲ መስርሕ እቲ ሓንቲ ልዑላዊት ሃገር ኤርትራ ትበሃል ልዑላዊት ሃገር ኣይፈጠረን እዩ። ሕቶ ሓንቲ ዩኒት ፈጢሩ፣ እታ ዩኒት እቲኣ ግን ኣብ ትሕቲ ንግስነት ኢትዮጵያ ዝተቆርነት ሶቨርኒቲ። ሕጂ ርኢኻ ልዕላውነት ማለት ኢንተርናሽናል ተኣሽሙ ዘለዎ እዩ። ሶቨርኒቲ ዘየብላ ሓንቲ ዩኒት ኣብ ትሕቲ ሶቨርኒቲ ናይ ኢትዮጵያ ዝተቆርነት ኤርትራ እያ ተፈጢራ። ስለዚ ኤርትራ ዝብል ኣምር ናይ 1950ታትን እቲ ኤርትራ ዝብል ኣምር ነየናይ እዩ ዘመልክት ዝብል ሕቶ ክንምልስ ክንክእል ኣለና። እቲ ኤርትራ ዝብል ሕጂ ነዘን ሰለስተ ህዝቢ ኤርትራ ነይሩ፣ መሬት ኤርትራ ነይሩ፣ መንግስቲ ኤርትራ ነይሩ፣ ሶቨርኒቲ ወይ ከዓ ልዕላውነት ግን ኣይነበረን። ያ ሕጂ እታ መልእኽቲ ክትወስድዋ ደልየ ዘለኹ ማለት እዩ። ሕጂ ከምኡ ስለ ዝኾነ ጉዕዞ ቀፂሉ ናይ ፌደሬሽን ከመይ ገይሩ ከም ዝፈረሰ ርኢና። ፌደሬሽን ምስ ፈረሰ ሰውራ ኤርትራ ከመይ ከም ዝቐፀለ፣ ናይ ሓረካ ምስራት፣ ናይ TLF ምስራት ኣብ ካይሮ፣ ብድሕሪኡ ብረታዊ ቃልሲ ሓምዳ ዓወተ ከመይ ከም ዝጀመረ 61 ከመይ ገይሩ ከም ዝቐፀለ ሕጂ ዲቴይል ታሪክ ኣይኣተናን። ግን እቲ ነዚ ጉዳይ እዚ ኣገዳሲ ዝኾነ ነገራት ኢና ቀፂልና። እቲ ሰውራ ከዓ መቸም ታሪክና ስለ ዝኾነ ምክፍፋል ምባል እዩ። ሰውራ ኤርትራ ካብ ሓደ ውድብ ላዕሊ የልዕል እንተባሂሉ ድሓር ኣብ 71 ህዝባዊ ግንባር ተፈጢሩ ካልእ ትፈልጥዎ ማለት እዩ። ብድሕሪኡ ከመይ ከይዱ ኣብ 81 82 ጀብሃ ተሳዒራ ካብ ሜዳ ወፂኣ። ብድሕሪኡ ህዝባዊ ግንባር ንሜዳ ኤርትራ ነብሒቱ እንታይ ገይሩ? ኣብ 91 እንታይ ኮይኑ? ሰራዊት ኢትዮጵያ ተሳዒሩ ኤርትራ ናፃ ኮይና። ብድሕሪኡ እንታይ ተፈጢሩ ዝብል ሕጂ ኣብቲ ጉዕዞ እቲ ኩሉ እዚ ክትርኢ ከለኻ እቲ ነቲ ጉዳይ እዚ እቲ ቀንዲ ዘዛርብ ዘሎ ናይ ሎም ውዕሎ እንታይ እዩ? እዚ መስርሕ እዚ ኤርትራ ንምሕራር፣ ኤርትራ ናፃ ንምግባር፣ ኤርትራ ልዕላዊት ንምግባር ዝተገብረ ቃልሲ እዩ። ንኤርትራ ናብ ፌደሬሽን ንምምላስ ዝተገብረ ቃልሲ ይኮነን። ንሕና ሲ ፌደሬሽንና ፈሪሱ፣ ስለዚ ፌደሬሽን ክምለስ ኣለዎ ኣይኮነን። ከምኡ ኢሉ ዝተቃለሰ የለን። From the very beginning እቶም ዝጀመሩ ሰባት ብመሰረቱ እቲ ፌደሬሽን ንባዕሉ ሲ ኣብ ርእሲ ኤርትራ ኢምፖዝድ ዝኾነ እዩ ነይሩ to begin with ማለት እዩ። ስለዚ እቲ ቃልሲ ደው ኣይበለን፣ መልክዑ ጥራይ እንዳለወጠ እዩ ከይዱ ማለት እዩ። ስለዚ ካብ ፖለቲካዊ ቃልሲ ናብ ዕጥቃዊ ቃልሲ ከይዱ፣ ድሓር መጨረሻ እቲ ዕጥቃዊ ቃልሲ ከዓኒ ናብ 30 ዓመት ብረታዊ ደማዊ ዝኾነ ቃልሲ ተኻይዱ፣ 91 ወታደራዊ ስዕረት ናይ መንግስቲ ኢትዮጵያ ናይ ደርጊ ተደምዲሙ ማለት እዩ። ሓደ ምዕራፍ እዩ እዚ ሕጂ። ስለዚ ኤርትራ ካብ ባዕዳዊ መግዛእቲ ናፃ ኮይና፣ ልዕላዊት ግን ኣይኮነን ኢሚድየትሊ። ሕጂ እቲ መስርሕ ንሱ ክርዳኣና ኣለዎ። ኤርትራ ሽዑ እውን ተፈጢራ እያ። 91 ልክዕ ከምቲ ናይ ፌደሬሽን እኳ እዩ። 91 ሕጂ እቲ መንግስቲ እዩ ተለዊጡ። ደርጊ ነይሩ፣ ሕጂ ከዓ ናይ ህዝባዊ ግንባር ዝመርሖ መንግስቲ ከዓ ተመስሪቱ ማለት እዩ። ስለዚ እቲ መንግስቲ ነይሩ፣ እቲ ህዝቢ ነይሩ፣ እቲ መሬት ነይሩ። ልዕላውነት ግን ኣይነበረን። ኣብ 91፣ 92፣ 93፣ 93 ጥራይ እዩ ልዕላውነት ተረጋጊጹ። ኦኬ? እቲ ዲፋክቶ ኢንዲፐንደንስ ንብሎ 91፣ እቲ ደጁር ብሕጊ ግን 93 እዩ። ንስኻ ውፅኢት ናይ ሬፈረንደም እዩ። ስለዚ እዚ ሬፈረንደም ህዝቢ ኤርትራ ንናፅነት ኣድሚፁ፣ ብኡ መሰረት ከዓ ዓለም ፈሊጥዎ። ዓለም እኮ 91 ዝተገብረ ኣይኮነን ፈሊጡ። 91 ኤርትራ ናፃ ምስ ኮነት ወታደራዊ ሲ፣ እንኳዕ ኣገናዕ ኤርትራ ብወታደራዊ ተኣሽሙ ንደርጊ ስዒራ ናፃ ገራቶላ። ስለዚ እቲ ናፃ ዓዲ ፈሊጥና ኣለና እኮ ይበለን ዓለም። እቲ መስርሕ ከመይ ከም ዝነበረ ይርድኦ ነይሩ ማለት እዩ። ግን ዝኾነት ዓዲ ንኤርትራ ከም ናፃ ዓዲ ኣይፈለጠታ ሽዑ። ስለዚ እቲ መስርሕ ክካየድ ነርዎ፣ እቲ መስርሕ ከዓ ተኻይዱ ኣብ 93 ዓለም ከም ናፃ ዓዲ ንኤርትራ ፍለጣታ ኣፍልጦ ተሂባት፣ እቲ ሕጂ እቲ ልዕላውነት ዝበሃል ተረጋጊጹ። ስለዚ 93 ከዓ ሓደ ስጉምቲ ወይ ከዓ ሓደ ኖ ደረጃ ኖ፣ ኣብ ጉዕዞ ናይ ኤርትራ ሃገርነት ሓደ ዓቢ እሞ ናይ መጨረሻ መደምደምታ ነቲ ነዊሕ ዘመናት ካብ ወለዶ ናብ ወለዶ ዝኸደ ቃልሲ ንዕኡ ናይ መደምደምታ ናይ መጨረሻ ዘረጋገጸ ቃልሲ፣ ወይ ከዓ ተረክቦ እዩ ነይሩ። ስለዚ፣ እሱ ዝፈጠሮ ዳይናሚክስ ኣሎ ማለት እዩ። ስለዚ እታ ብመንፅር ሕጂ ኣየናይ እቲ ባንዴራ ናይ ኤርትራ ገለገለ ዝብል ሕቶ ብመንፅር እዚ ክትርእይዎ ልዕላውነት 93፣ 52 ዘይኮነሲ 93 ከምቲ 91 እውን ኣይኮነን። ስለዚ 93 እዩ ተረጋጊፁ። ምስኡ ዝኸይድ ከዓኒ እቲ ዝተፈጥረ መስርሕ ነቲ ዝፈጠሮ ኩነታት ከዓ ዓለም ረኮግናይዝ ክትገብረካ ምልክትካ ከዓ ስለ ዘድሊ እቲ ምልክት ዝተዋህበ ከዓ እዚ ሕጂ ዘሎ ባንዴራ ስለ ዝኾነ እዚ ናይ ሕጂ ባንዴራ ንሶቨርኒቲ ናይ ኤርትራ ልዕላውነት ናይ ኤርትራ ምልክት እሱ እዩ። ስለዚ ካብ 93 ንደሓር ሕጂ ሰማያዊ ባንዴራ ናይ ኤርትራ ናይ ልዕላዊት ኤርትራ ባንዴራ እዩ ምባል ጌጋ እዩ። እቲ ናተይ መልእኽቲ ማለት እዩ። ሕጂ ናይ ኤርትራ ባንዴራ ኮይኑ ይፈልጥን ኣይኮነን። ናይ ልዕላዊት ኤርትራ ናይ ሃገረ ኤርትራ ባንዴራ እዩ ምባል ግን ጌጋ እዩ። እቲ መስርሑ ዘይንቅበሎ ክንከውን ንኽእል ኢና፣ እቲ መስርሑ ዘይንክፈትዎ ንኽእል ኢና። እቲ ሪያሊቲ ግን ንሱ እዩ። ኣብ ኤርትራ ከዓ ፍትሕን ዲሞክራስን